خنا أملاكنا خنودسم زي مقراط كل ساعة كنا مسجن برهان هبنا حزب والنعخاي ودس اللو سابول علو كل نزخون كايس ودي جابير مسنا جلال منقص غاز مزقانا زن سالسا قزيه كابافنا نقرب لنا كل فترة دما بمرعاد منفس فرحاتنا مسقنا كالو قلن سرو كلهم نتصار كان باخا صنع منبرو منافسهم صحو ما حسم عبالات كابانا زداخا كاب طفات وربي وزخون كان ننسخا خنابتنا جلالم تسفى مدحان زلو تقي ميقوي زخون كان ننسخا خنطوان باريج نقو تدخنا نتوان بدربدا زلوخا تسقخات تحونا تماصر ما سلسلوخا مساتهم تنبر كم ما سرت مزفتها خانا مساكين زوخين مزنازم نتوم صامود ما بمسكل زوجهم نتوم توكلنا كل معات كابانا زملسن زرق النسخا خا غويتا نبياتنا حواريات مخون زمزغن خان اخان ودسن مسكن كلالنا اما هدري وتمنت خان عرب اخا اميننا فاركنا غورنا تزازكا كمن ملالس غورنا غويتان كلنا عيشنا عبيتن محضرن حزبون نغواسان مغواسين بمرت كحل غويتنا املاخنا برخ منكسنات كاي مقدم عالم مسغانا ابن ولدن منفس قدسني يغبا لمن كل سعن ودودودن زي ودا انزل عالم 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 ولا تولد تولد سياها لك عالم مثل كل كم لا أملك إلنا لبك بسماعات أبونا بسماعات إدران زيو وسماء يا بير أب وهب برهاني نخل زهون حيل زلو نخل نفسه نحلو كم تثني جميل زنبر برهان على مزفتر يعلنا في وزمر يعلفها وزهب كم عنك فسأل ما زوج أخانا زير كبرهان كذا خانا نتم بخانا من كم أسرت يتخبى من تقدر خانا
كل ساعة وكبروا زي رمزاتهم زنبنا تاب من فرحة من برعاد نتلمنا نفس زي سنين كرم حساب كل زفلت كرم حلنا هذا من كي لما نزل لنا فريد فغالبنا زي مترتار كنسوا قالنا سمعنا زي مرمر بهان وكسراوي سمعتي ونيتم حاجرهم زرب بدك أنا ملاخ مسكنا مال سمعي أوقيتا لما نكلنا سمعنا نعخانا مسكنا نعخانا ودس نعخانا بارخنا لنا بخبنا تيك بارس قالها بنا وقيتا نحنا بارد كان مسكنا كلنا جيا سمعنا نعباسات قال نسورات مركوس نعورات برهان نحنكاسات اغري لمصامات منصح بحمام تدحز محوي نصمامات وسخون كيوم وزلفون صلمات كاسخ برهان زفتر زي عرب صحي زي طف مبراتي كل سعب للقدسان زبر صحي بمدفوتاون كل سلمات عالم زفتر يسبن مرحان توريد كان كل تغلصكا نفس زملس كان سخاخان كل دما ببزل قدم كحلخان ملأ زفتر كاب كل جيس عالم مدري فتر كان السغاخا كابتن طوبنا يمرون كاب ابنا بزعلم تلاخه هلاوي زي برسن زي مرمرني زي منفس زبسر كان نسخا مسغني قاسم كان مسنكري وقويتا ما انت زنحنا بارت كان ود سكالونا قيتا نتقدس مسكانا سالسا جزينا بخانا قرب على زي لوطنا تكامنا تابكانا وغا ما صرت موسم زعر قبركانا كابسا مراحة تخونو تنباخا زامنو قن حلنا زهاب كان سخايا خان كل حي سلام منفس كن رق سلطان هابكانا زي فتح كن فتح المام صابخا فقر قبركانا ما خلنا خون كاد معركانا او قيتا نتمزر من خاسا معي يوم او قيتا إذا من اللي من كوانا ينكسر ساب زي خساب العلز لاينا دعوة هابنا كم التلال سلاخن حلو زي قبر صلوت هابنا وزل عالما ونقص سماع عن مبلتها سنان عن زخدمات تقبل بحاتيات نزل خصم هلت كان سهنا عايش شوالب من طفات ملس أبيت ما صرت نزلونا دحين وقيتنا ناملخنا نبرخ من قسنات كايمان وخلنا تقوحنا نام ولو كلنا كنت ونسم لك اكزيو أملاكنا من قست برود سقاه لكزي أبير يحلو مثلك مثل منفسك أملاك رتو مسرتباتنا عقاب البابنا نعلبنا نزبرها غالنا علمات حلنا ونرحي كابنات كامرو زغلل كنا نسغاغا نتنتفاتو فينا تنسى مسكلو داد حنكايو زي تبك عدس كابت زاز كارما سطتات فينا تتفر لخيب موت ودخون تبجي خيو قويتا ما انت زن احنا بارد كان مسقنا كالنا وقيتان ودسك لنا ذلك انا مال ملاغ بزي قال كان مالت كل ساعه مسكون خازي باغاستي اغاز باكوت تم مالت كل ساعه مسكون خانا يكور مسكانا وقيتا قدم مسخاز نبرنات قلنات كمخرنات طببنات كمصحن زلعك يا علم كي تفتر مسخه هل وزخونه وتبهر سبن مدحان بس غاز تغلزه قال كبرعت حاتيات حراد وطانا ودخان فورهان قيتانا يسكر سلسلة قيتان احنا برد كان ودسك لنا نوير
መቅደስ ነቅርበልካ ኣለና ነፍሲ ተዕታት ዝርን መንፈይሰለ ዘይበለ ቶም ተሰዱ ዝቕበሎም መንዝረደሞ ነቶም ረግረግ ሓጢአት ተዋሒጦም ሰቃይ መድሓኒ መያዝ ዝሓልን ግፋዕ ዝብቀለሎም ዓርክ መመናን ጻድቃን ዝመስክረሎም ንንጽሓን ማሕደሪኦም ብጽድቅን ዝጽውዕዎ ሰማዒ መበለት ከዳን ዘኽታማ ዝኣልነታ ምዕራብ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትኮን ተኸለ ቤተ ክርስቲያን ቁን መራዝብ ወጎይታ ከየረፍና ኩሉ ሰዓና ኻድና ወደስና ብኣምሳል መንግሥትኻ ብልባትና ንምስል ኣለና ብኣኻን ብፍቕሪ ወድኻን ጎይታና ኢየሱስን ብምስጋናን ጽንዓቱን ዘለካ ንዘለዓለም ዓለም እቱለክ ስብሃት ወኢዝ ለዓለም ስብሃት ለአብ ለዛንቃና ስብሃት ለወልድ ወሰነ እምጽንዕ ህማም ስብሃት ለመንፈስ ቅዱስ ስለዝሃወፀነ እምአርያም አሜን ይበሉ መላእክተ ሰማይ ዳነቃሉ በአካሉ በአማኑኤል ስሙ ማርያም ወላዲት ለመነና አረ አምላክ መሐረና ረባህላ አምላክ ረበለልና አንጌና ቤትካ ተርኺብና መጽና ለና መቅዱስ እግዚአብሔር አምላክና ጸሎትና ተቀበል ለመናና ስማ አና ስመር አና ሐረ መስዋዕትና ድማ ስመር ድማን ክብርኻ አና ድማ ገጽካን መርአይ ወዳእም ገጽካን ወዳእታና መጸበቅ ግበረልና መዓታ ቁረልና ረታ ውርደልና ማማርሒካ ወሰምሕረትካ ለአኸልና ግእን ወረው ግእን የትን ግርን መከራን ተትን ስደትን عنوتن برستن زخلو نري زلدما እግዚአብሔር አምላክና ታቀይረልና ይጸልመተ ብርሃልና ወበጠቅና አልና خفأ ጸበቀልና እግዚአብሔር አምላክና አበበና አብና አረጋው ጻድቅ በረከት ረድኤት ክፈለና ነፍሳተ አግብርቲከ አይማቲከ ገብረ ማርያም ማህሪ እግዚ ወልደ ኪሮስ ወለተ ብርሃን ወለተ ቅዱሳን ጽጌ ወይን ወለተ መድህን ንግስተ አዝየብ ነፍስ ሁሉም ሰማዕታት ኤርትራ ናይ ነፍስ ዕረፍት ሃበልና ኣብ ሓዘን ዘለው ሁሉም ድማ ጸናናዓልና ከምትና ሐዋርያት ዝመሃድካዮም ኣብ ሰማያት ትነብር አቦና እንዳበልና እንጽዋዕካ ኣለና ስምካይ ቅዱስ መንግሥትኻ ትምጻእ ወአትካም ኣብ ሰማይ ከምኡ ዕለት እንጀራና ረሃብና ንዝበደልና በደሎም ከም ዝሓደግናሎም በደልና ኣብሳና ሓደገልና ካብ ኳልሕና እምበር ፈተና ይተትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን። ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክሎ አላህ ድንግል ይኸብ ስጋሁን ድንግል ይኸብ እግዚአብሔር ጎይታ ሰራዊት ሰላም ለክሎ ፍሬኻ በነፍስ ብርክቲ ፍሬ ማህፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ፈሰሲ ደስ ይበልኪ ሓጢአትና ሓጢአትና ሰሪልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። እግዚኦ እግዚኦ ወነ ኮንከነ ወነ ኮንከነ ትውልደ ትውልድ ወይሰር ለነ ተግባረ እደዊ
አድባረ እንበላይ ቆመ አድባረ ይትፈጠር ወይትፈጠር ዓለም ወምድር ዓለም ወምድር ቅድመ ዓለም ወእምቅድመ ዓለም እስከ ለዓለም እስከ ለዓለም አንተ ክመ አንተ ክመ ወመንፈስ ቅዱስ ዘለዓለም ወለዓለመ አንተ ክመ እግዚኦ ኮነኔ ከሃቦ ኮነኔ ከሃቦ ንጉስ ለንጉስ ኩነኔ ከሃቦ ስብሐቲሁ ኩሎ ምድረ ለይኩን ይትባረክ ይትባረክ እግዚአብሔር እግዚአብሔር
አምላከ እስራኤል አምላከ እስራኤል ዘገብረ አብየ ዘገብረ አብየ ወመንክረ ባህቲቱ ወመንክረ ባህቲቱ ለዓለም ለአብ ወወልድ ወመንፈስ ቅዱስ ለዓለም ወለዓለመ ይትባረክ እግዚአብሔር አምላከ እስራኤል ዘገብረ አብየ ወመንክረ ባህቲቱ ለእግዚአብሔር ለእግዚአብሔር እስመ እስመ ገነ ለእግዚአብሔር እስመ በስመ እግዚአብሔር በስመ እግዚአብሔር ባረክናክሙ እምቤተ እግዚአብሔር ባረክናክሙ እምቤተ እግዚአብሔር እግዚአብሔር እግዚአብሔር
لاب وولد ومنفس قدوس العالم والعالم በስመ እግዚአብሔር ባረክናክሙ እምቤተ ናይሶኒ ሊጦን ከም በሐድሽ ኩልን ዝሕግዚአብሔር አብ ጎይታናን መድሐናን ኢየሱስ ክርስቶስ ንልምና ኣለና ውሓት ለይቲ ዝሓለወና ነመስግኖ ኣለና ካብ ጸልማት ናብ ብርሃን ካብ ጥፋት ናብ ህይወት ካብ ድንቁርና ናብ ፍጹም ፍልጠት ኣብፅሕና እዩ ኩሉ መዓልቲ ድማ ብኩሉ ሰላምን ጥዕናን ክሕልወና ንህዝቡ ከዓ ብሓይሊ መላእክቲ ሓፅር ንልምኖ ኣለና ለኩሉ ግብረ በረከት ስልጣን በቱ እግዚአብሔር አምላክነ ልዩ ልዩ ኣብ ሰማያት ነበር አቦና ስምካ ይቀደስ መንግሥትካ ትምጻ ፈቃድካ ከምታ ብሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደልና በደሎም ከም ዝሓደግና ኣሎ በደልናና በሳና ሓደገና ካብ እኳ ድሕነና እምበር ፈተና ይተትወና መንግሥትን ሓይልን ክብርን ንዘለዓለም ናትካ እዩ አሜን ኣዴና ቅድስት ድንግል ማርያም መልአክ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ከድንግል ስጋኸን ድንግል ኢኻ ደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ወነፍሲ ብርክቲ ኢኺ ብረማሕፀንኩም ርኽዩ ምልተጸጋ እግዚአብሔር ምሳኺ ብዝት ደስ ይበልካ ሓጢአትና ሃርገና ነፍቶ ወዲ ኢየሱስ ክርስቶስ ምንታና ምሕረት ለምንልና አሜን ንኩሉ ትሕዝ ጎይታን ውሓት ለይተሓለኻና ንስኻ ካብ መምሉ መዓልቲ ድማ ብኩሉ ሰላምን ብድሓንን ከም እንውዕል ግበረና ንኩሉ ትሕዝ ጎይታ ርሩሕ መርሓ መልአካ ስደደልና ከም ቤት ፍቅርኻ ቅረበለልና ከም ብዝምሕረትካ ድማ ኣበሳና ደምስስ ካባና ናሓደግካ ካብ ፀጋ ውፅም ፍሉይ ናይ ትግበር ምእንቲ እቲ ኣብ ልዕልና ተሰሚዕ ዓብይ ስምካ ኢልካ ቅረበለና ናይ ትሕደገናን ኣብ ቅድሚኻ ናብ ቅድሚ ክርስቶስ ወድኻን መጎስ ክንረክብ ሃበና ንስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓት ንዘለዓለም ዓለም ይእዝዮን ወዘልፈኒ ወለዓለም ዓለም እግዚአብሔር ሀበ እግዚአብሔር ሰራይኩ እግዚአብሔር
ጸለይኩ በደም ሙሴ በደም ሙሴ አሮን አህብረህ አሮን ርዩከ ማያት ርዩከ ማያት እግዚኦ ርዩከ ማያት ወፈርሁ ማያት ወፈርሁ ደንገጹ ማያተ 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 ወደምፀ ማያትሆ ወደምፀ ማያትሆ አብ ወወልድ ወመንፈስ ቅዱስ ዓለም ወለዓለመ ማያት ወበርሁ ደንገጹ ቀባያተ ማያት ወደምፀ ማያትሆሙ ስምካ ዘይመውት ሕያው ዘይድቅስ ትጉህ እዩ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ጎይታ ዘይትስወር ኣምላኽ ኢኻ ንስምካ ከመስግኑን ክውድስን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻ የንቃዕርሩ ኣለዉ ዓለም ዝሓስካ እግዚኣብሔር አንተ ሃዘለም እግዚአብሔር አምላክነ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለትን ጌራና ሎም ሃበና ንሕና ንዝበደልና በደለን ከም ዝሓረግና በደልናና ወሰና ሕደገልና ካብ እኳ ድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘላለም ናትካ እዩ ኣሜን ወዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ምለክ ኣለኹ ሕልናኺ ድንግል ኢኺ ስጋሆን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ምለክ ኣለዉ ንስኺ ካብ ኣነስቲ ብርኽቲ ኢኺ ብረማፀንኩም ብርኺ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስሕቲ ደስ ይበልኪ ኃጢአትና ንኻድገልና ናብ ፍትወ ወድኺ ኢየሱስ ክርስቶስ መንታና ምሕረት ለመነልና አሜን ኦ ኣምላኽና ኣምላኽ ሓጎስና ኣምላኽ ደስታን ኢኻ ነዞም ሓይሊ ምስጋናኻ ኣብ ዝሓደሮ ቤት መቕደስካ ካባኻ ስርየትን ህይወትን ክልሙኑ ጻምዮም ዝመፁ
ሰቡትን አንስትን ባረትካ ጸሎቶም ተቀበል አበሳኦም ሕደገሎም ናብ ግብረ ኃጢአቶምን አይትጠምእ ንስሖም ተቀበል ጸሎቶም ከም ጥዑም መዓዛ ኣብ ቅድሜኻ ይብጻሕ እወ ጎይታናን አምላኽናን ትርኢ እምበር ኣይትርአን ኢኻ ኦ መሓሪ ጠምተና ተመለሰና ኸ ኣብዚ ዓለም እዚ ናብ ዝመፅን ክንሰግደልካን ስምካ ብሕብረት ከነኽብርን ከነመስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ምስኡንስ መንፈስ ቅዱስን ለምን ኩሉ ሰዓን ንዘላለም ዓለም ይእዜን ወዘልፈኒ ወለዓለመ ዓለም ተባሃሉ ጻድቃን በበይናቲ ኦሙ እንዘ ይብሉ ቦኑ ዘርኢክምዎ ለልዑል ኢሳይያስኒ ይቤ ርኢክዎ ለልዑል ርኢክዎ ለልዑል ርያ ወስነ ጠይቆቶ ሙሴኒ ይቤ ዘርእዮ በአምደ ደመና ርኢክዎ ለልዑል ርያ ወስነ ጠይቆቶ ማርያምኒ ትቤ እንተ ጾረቶ በከርሳ ርኢክዎ ለልዑል ርእየት ወስነት ጠይቆቶ ዮሐንስኒ ይቤ ዘአጥመቆ በዮርዳኖስ ርኢክዎ ለልዑል ርያ ወስነ ጠይቆቶ አሃውየ በትፍስሕት ንግበር በዓለነ እስመ አስተርአየ ዘኢያስተርኢ ክርስቶስ ፀሐየ ጽድቅ አስተርአየ ተባሃሉ ጻድቃን በበይናቲሆሙ እንዘ ይብሉ ቦኑ ዘርኢክምዎ ለልዑል ኢሳይያስኒ ይቤ ርኢክዎ ለልዑል ርያ ወስነ ጠይቆቶ
ዘዮ አምደ ደመና ሪክዎ ለልዑል ወሲነ ጠይቆቶ ማርያም ንቤ ጾረቶ በከርሳ ሪክዎ ለልዑል ወሲነት ጠይቆቶ ዮሐንስኒ ዘአጥምቆ በዮርዳኖስ ሪክዎ ለልዑል ወሲነ ጠይቆቶ አዊየ በትዝት ንክበር በዓለነ እስማ ሰራይ ዘኢያስተሪ ክርስቶስ ሰራየ ጽድቅ ሰራይ ሃሌሉያ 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 ተባሃሉ ተባሃሉ ጻድቃን በበይናቲሆሙ እንዘይብሉ በበይናቲሆሙ እንዘይብሉ
هاوية
Hallelujah.
Christos Zaya
ዘያስር ክርስቶስ ፀሐየ ጽድቅ አስተርአየ ክርስቶስ ፀሐየ ጽድቅ አስተርአየ እስመ ዘኢያስተርይ እስመ ዘኢያስተርይ ፀሐየ ጽድቅ ክርስቶስ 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 ፀሐየ ጽድቅ እስመ
Christos نجبر بعلنا اسمع الزرايا زي استري كريستوس صايا صدق عالسرايا يوحنسني بيردانوس ريكوا لا لأولي ريا وسينا أي قطع ماريا مني करसा रे एक वो लैल उले रे वसीना موسياني زي
በደመና ሬክዎ ለልዑል ርየ ወስነ ጠይቆቶ ኢሳይያስኒ ይቤ ለልዑል ርክዎ ለልዑል ርየ ወስነ ጠይቆቶ ሃሌሉያ ተባሃሎ ጻድቃነ እንዘ ይብሉ ተባሃሉ ጻድቃነ እንዘ ይብሉ ቦኖ ዘርኢክምዎ ለልዑል ኢሳይያስኒ ይቤ
ለልዑል ወሰነ ጠይቆቶ ሙሴኒ ይቤ ዘርዮ በአምደ ደመና ርከቦ ለልዑል ረየ ወሰነ ጠይቆቶ ማርያም ትቤ ተጸረቶ ከርሳ ርኢክዎ ለልዑል ረየ ወሰነ ጠይቆቶ ዮሐንስኒ ይቤ ዘአጥምቆ በአምደ ደመና ርኢክ በዮርዳኖስ ርኢክዎ ለልዑል ረየ ወሰነ ጠይቆቶ ባለነ እስማ አስተራየ ዘኢያስተር ክርስቶስ ጽድቅ ማህሌትና ማህሌት መላእክት ተቀበልካ ተቀበለልና መዝሙርና መዝሙር መላእክት ተቀበልካ ንዓና ድማ ቅዱስ እግዚአብሔር አምላክና ተቀበለልና ጸሎትና መስዋዕትና ጣና ኩሉ ቅድሜኻ ዓሪጉ ንዓኻ ንኽብሪ ንዓና ድማ ገጽካ ንመርአይ ይግበረልና መዓት አቁረልና ምሕረት አውርደልና ወዲ ሰብ
موداتو انت تصبق اي ما موداتا كلنا تصبقلنا آمين كل نجار قير كادما نتاخا خبلو هذا غينا نعغنا مدخلو غزي يحصرلنا آمين كاببنا ابنا ارغاو صادق بركات رديت كفلنا نبساتا اغبرتي كو ايماتيك جبر مريم مهار اغزي ولد چروس ولد مدهن ولد برهان نجس ازيب ولد قدسان صقي وين نفس كلهم سماعات ارترا اي نفس عرفتها بلنا حزنا عندما تصنعنا علنا كم تنهوري الزمهر كايوم اب سمايات نبرابنا سمكاي قدس ساعات مصاف ادكام تاب سمايكم دم نالت انجرانا لمحبنا نحن نزودلنا بدلونكم زحدقنا بدلنا ابسانا نحدقلنا كاب فادنا نمبر حيلن كبر نزل عالمنا تكايما يا قدوس جبريل ملاك سلامتا سلام لك له يا خون دنگلي خادجا سوات كويتا سراوي سلام اي كاب انس بر يا بير مساقي اوفست الدس بل اتيات ناصر يلنا نفت ودخي يسوس انا حرت لمن لنا امين በስመ አብ ወወልድ ወመንፈስ ቅዱስ አሐዱ አምላክ ስሙ እነገረኩም ሀዊየ ፍቁራን ውሉደ ክርስቲያን እግዚአብሔር ይባርኩም ወይብራሂም ተአልባቢኩም ለሰማያት አመር ያለ ግዝነ ማርያም ወላዲተ አምላክ ዘይክሉ ሰማያውያን ወምድራውያን ፈጥሞ ውዳሴያ ጸሎታ በረከታ ያሉም ለዓለመ ዓለም አሜን። ቅድመ ተአምር ይትነበብ ወይስሙ ሕዝብ በዝነ ልቦና ስሙ ባይዛን ደግሞ አንበር በለብኩም ወያወክብራ ውዳሴያ ለግዝነ ማርያም ዘበብራይስጥ ማርያም ማርያም ብሂል መሪ ለመንግስተ ሰማያት ማርያም ነበረት ቅድመ ዓለም በልና አምላክ በእንተ እግዝእትነ ማርያም ተገብረ ኩሉ ዓለም በእንተ እግዝእትነ ማርያም ተፈጥሮ አዳም ሔዋን በሕይወቴ በላ አዳም ለብእሲቱ አእምሮ ከመ ትወፅእ እግዝእትነ ማርያም ሀቂሁ እምከርሰ ብእሲቱ ሚክርሳት ዘይጠውሮ ለእበ እግዝእትነ ማርያም ሶበ ተጽሕፈ ኩሎ አይ እዝን ዘይክል ሰሚዖቶ ወአይ ልብ ዘይክል አግምሮቶ ወአይ ህልና ዘይክል ሀልዮቶ ወአብጽሖቶ ወባቱን ሲተን ነገረኩም ወጠነ ተክለ እግዝእትነ ማርያም ተነግረተ ማዳም ወእስከ አብርሃም ወእምአብርሃም እስከ ሙሴ ወሙሴ እስከ ዳዊት ወልደ እሴይ ወብዛ አምሳል ወአስተርአያት ወስል ወለታ ለእግዝእትነ ማርያም ቤተ ዳዊት ንጉሥ መንገለ አቡሃ ወእምቤተ አሮን ካህን መንገለ እማ እስመ አቡሃ ኢያቄም እስመ ወላዲተ ሐና ለመኑ ተውህቦተ ደንግሎ ህሊና እምውልደ ሰብ ለመላእክት ኢተክህሎሙ ድንጋሊ ህሊና እስመ አቦሱ በፍትወት ወረዱ ምድረ በመዋዕል ዘቀዳሚ ወመኑ ከመ እግዝእትነ ማርያም ዘኮነ ምዕራፋ ወመኑ ከመ እግዝእትነ ማርያም ዘኮነ ማኅደረ ወልድ ወመኑ ከመ እግዝእትነ ማርያም ዘኮነ ቤተ ለመንፈስ ቅዱስ ይትካህኑ ለሰብእ ነቢይ እንበለ ኃጢአት አልቦ ዘጦረ እሳት ወአልቦ ዘይገብረ ኃጢአተ ዘእንበለ እግዝእትነ ማርያም ባሕቲተ እግዝእትነ ማርያም ትነጽእ መላእክት እግዝእትነ ማርያም ተአቢም ኩለነ ንስት ህሊናሃ ለእግዝእትነ ማርያም ህሊና አምላክ ወኩሎ መልክዓ ለእግዝእትነ ማርያም መልክዓ አምላክ እግዝእትነ ማርያም ቀጽበቶ ለአምላክ በንጽሕና እግዝእትነ ማርያም ኮነቶ ለአምላክ ማኅደረ ፍስሐ እግዝእትነ ማርያም
ወለደቶ ለአምላክ በድንግልና እግዝእትነ ማርያም ንግሥት በነቢያት እግዝእትነ ማርያም ስብዕት ሐዋርያት እግዝእትነ ማርያም ውድስት በልሳነ ኩሉ ፍጥረት አኩርባ ወልደ ቤተ ክርስቲያን እስመ ይእቲ ቤዛኩመ ለኃጥኣን ወሀቢተ ጸጋ ይእቲ ለዘይትለአካ ሰናየ መልእክት ታመኑዋ በኩሉ ልብክሙ እንዘ ኢትናፍቁ እስመ ይእቲ መድኃኒትክሙ ወስመ በቅድመ ስእላ ስግዱ እሰግድ ለኪ ወወድሰኪ እግዝእትየ ማርያም በከመ ወደሰኪ ዮሐንስ አፈወርቅ በድርሳኑን ዘይብል ተፈሥሒ እግዝእትየ ማርያም ቅድስት ድንግል ዘተሰገወ እምኔኪ እግዚአብሔር ቃል ዘወፃ እምኔኪ ተፈሥሒ እግዝእትየ ማርያም ዘወፃ እምኔኪ ነላዊ ኄር ዘበአማን ዘሐሰሶ ለበግዕ ግዱፍ ወሰወረከቦ ጦሎ ዲበ ከብቱ ተፈሥሒ እግዝእትየ ማርያም ድንግል እንተ ብእች የተበት ከመ ማእሰረ ሔዋን መሐመሜ እንተ ገደፋ እግዚአብሔር ውእተ ተፈሥሒ እግዝእትየ ማርያም ድንግል ማርያም ምድር ቅድስት እንተ በጻሕኪ እግዚአብሔር እንዘ ይጻኒ በደመና ብሎ በአውስቴትኪ ተፈሥሒ እግዝእትየ ማርያም ድንግል ታስተርያ እምኔኪ እግዚአብሔር ቃል ዘያዕርግ በቅዱሳን ተፈሥሒ እግዝእትየ ማርያም ድንግል ዘሰምረብኪ እግዚአብሔር ቃል ሌትከ ይትወለድ እምኔኪ ቃል ዘንሰግድ ምስለ አብ ወመንፈስ ቅዱስ ተፈሥሒ እግዝእትየ ማርያም እሙዋንት ለዘሐዋርያሁ አነ ተፈሥሒ እግዝእትየ ማርያም ድንግል ዘወለድኪዮ ለአማኑኤል ዘአቀበ ማኅተመ ድንግልናኪ እንበለ ሙስና እምድኅረ ልደቱ ሰላም ለኪ እግዝእትየ ማርያም ድንግል እንተ ወለድኪ አምላከ እንዘ ይትነሣእ መሰረተ ማኅፀንኪ ሰላም ለኪ እግዝእትየ ማርያም ድንግል እንተ ወለድኪ ንጉሠ እንዘ ይትረኃብ ወእንዘ ይትወለድ አንቀጸ ማኅተመ ድንግልናኪ ወተሰመይኪ እመ ወአመተ በልደተ መድኃኒነ ቅዱስ ሰላም ለኪ እግዝእትየ ማርያም ድንግል መረከብኪ ሞገሰ እግዚአብሔር ምስለኪ ጸልዪ ወሰአሊ ምህረተ ፍቁር ወልድኪ ከመ ይስረይ ለነ ኃጣውኢነ ለዓለመ ዓለም አሜን። መሪሃ ለድንግል በክልኤ በረከታ ይሃሉ ምስለ ኩልነ ህዝበ ክርስቲያን ለዓለም ዓለም አሜን። ወኮነ ተፈጸመ በመዋዕለ ጽንሳ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወፃ ትእዛዝ እምኀበ አጉስጦስ ቄሳር ንጉሥ ከመ ይጽሐፍ ኩሎ ዓለም ወፃ ዮሴፍ እምሀገረ ናዝሬት ምስለ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ከመ ይጽሐፍ ምስሊሃን ዘጽንስት ወእንዘ ሀለው ህየ በጽሐ ለተወሊደታ ወአሚሃ መዋዕለ ቁር አመ እስራ ወተስዑ ለታኅሳስ ወሰርከ እሁድ ሰንበት ወሀለወ ተሐቲ በዓት ቤተልሔም ወበዓት እግዝእትነ ማርያም ወላዲተ አምላክ ህዬ ወወለደት ወልደ ዘበኩራ ወለጠብለለቶ በአጽርቅ አስከበቶ ውስተ ጎል ወሀሎ ላህም ወነበረ ያስተናፈስ መልዕልተ ሕፃን ርእየቼ ሀዊነ ፍቁራን ዘንተ ትሕትና ወፍቅረ ዘአምላክ ወፈጣሪ ኩሉ ውእቱ እስመ አስተርአየ ከመ ነዳይ ወተጠብለለ በአጽርቅት ወአንሰሶ ምስለ ሰብ ወጦረ ሕማማተ ከመ ይቤዙ ልህቅቶም በደሙ ክቡር ወንህነሰ ነዳያን ወመስኪናን ኢንገበር ምህረተ ወኢንነብብ ቃለ ጦመ ላሃዊነ ወኢምግባረ ሰናይ ወኢንትመሰሎ ለእግዚአብሔር በኢምንትኒ እምሰናያት ወእንተ ናወስእ እግዚአብሔር በዕለተ ፍዳሶ በይብለነ አግብርታ ካያን አይቴ ነበርኩሙ ምንተ ገበርኩሙ ቀዳሚ
ነገርክሙ በአፈ ነቢያት ወዳግም በሐዋርያት ወሳልስ በአፈ መምህራን ለቤተ ክርስቲያን ወኢተመየጥክሙ ወመከይክሙ ወእምዝ ኢይወቅ ምግባርክሙ በእንተዝም ሁኒ እያድህን ህዋሁ አመ ዕለተ ኩነኔ ወአንሰ መጻእክሙ ኀቤክሙ በከመ ሰብእ ወለድኩ በአካለ ሕፃን ወተጠብለልኩ በአጽርዕት ወአንሰሰልኩ ማእከለክሙ መሃርክክሙ ፍኖተ ሕይወት ወአስተስልኩ ለክሙ ፍኖተ አመፃ ወአዘዝክክሙ በወንጌል ቅዱስ ወኢሰማዕክሙ ቃልየ ወኢገበርክሙ ዘይቤለክሙ ንፍራህ እንከ ኀዊነ እምዝንቱ ነገር መደንግጽ ዘይብል ሁሩ እምኔ ርጉማን ውስተ እሳት ዘለዓለም እስመ ዘይገበርክሙ ለኀዊክሙ ሊተ ኢገበርክሙ ወኢዜኒ ኀዊነ ፍቁራን ንግበር በከመ አዘዘነ እግዚእነ ወንግበር ሰናየ ለኩሉ ሰብ ወንምሃሮሙ ለኀዊነ ነዳያን ወለዘአበሰ ለነ ቢጸነ ንህድግ ለቶ ወዘቦ ብእሲት እምኔክሙ ዘይቀባእ ብንተ ዓይን እስመ ተማኅፀንተ እግዚአብሔር ይእቲ ወአልቦ ዘይጸልእ እግዚአብሔር ዘይአቢ ኃጢአት ዘእንበለ ዘይሃድር ብእሲቶ ወያብስብ ካልእተ እስመ ምኑን በኀበ እግዚአብሔር ወውጉዝ በአፈ ነቢያት ወሐዋርያት ዝንቱ ግብር ወለእሞ በምኔክሙ ዘአልቦ ብእሲት ይጸመዶ ለእግዚአብሔር በጾሙ በጸሎት በኩሉ ምግባረ ሰናይ ከመ ያስተበስሐነ እግዚእነ ወያቁመነ ቅድመ መንበሩ ወገጹ ብሩህ ያሰማዐነ ቃለ ፍስሐ ወይብልኑ ኀቤየ ቡሩካኑ ለአብየ ትሎሱ መንግሥተ ሰማያት ዘድልው ለክሙ ቅድመ ይትፈጠር ዓለም ወያሰማዐነ እግዚአብሔር ዘንተ ቃለ ፍስሐ ለሕዝበ ክርስቲያን ወኅድፋደሰ ተግብርቲ ወላይማቴዎ ገብረ ማርያም መሐርየ እግዚእ ወልደ ኪሮስ ወለተ መድኅን ወለተ ብርሃን ንግሥተ አዝየ ወለተ ቅዱሳን ጽጌ ወይን ርእሰ ኩሎም ለዓለመ ዓለም አሜን። በረከታት ያለዛት እግዝእትነ ቅድስት ማርያም ወላዲተ መድኃኒነ ሃሌሉያ ዘያሉ ላዕለ ኩልነ ሃሌሉያ በብዛ ምሕረትሽ ማርያም አድኅንነ በተአምር ናዛዚትነ ማኅፀን በመዋዕልኪ ተጸውረ ኩልየመዋዕልታን በጊዜ ጸሎት ወዕጣን ተናዘዞትነኒ ውስተ ዝምካን ወላዲተ አምላክ ማርያም እንበለ ሰብእሳ ወሩካቤ በነዛ ቅርብ ስለች እስቲተ ቃለ ይባቤ ተትትሙ በረከታ በጅማዛ ከርቤ ለዛይቤ ወረከቦም በልቆ መላእክት ዛርያ በልቆ ጻድቃን ዘገዳም በልቆ ርደቱ ለዝናም ስብሐት ይደሉ ለታምርኪ ወበታምርኪ ተፈሳ ኩሉ ዓለም። ዓለም በመልአ እግዚአብሔር አምላኽና በጸሎታ ብልማና አዴና ቅድስት ማርያም ይምሓር በረኻ ሰላም ከም ዝሕደረ ሰላም አንስ ኃይለክ ወነ አድኅነን ሚካኤል ርዳነ በጸሎት ከሰማይ ጀጎር የማነ
من جنته زيد الأحدام سلام الآب والابن والمنفس القدوس آب وولد ومنفس القدوس كل شيء يأذيني وعلم عالم آمين سبحات وكبر القدوس قدوس يدلو يدلو الآب والابن والمنفس القدوس آب وولد يأذيني عالم عالم آمين آمين سبحات وكبر قدوس يدلو يدلو الآب والابن والمنفس القدوس آب وولد ومنفس القدوس كل شيء يأذيني وزلفني والعالم عالم آمين آمين سبحات وكبر لسلوس قدوس يدلو يدلو الآب والابن والمنفس القدوس آب وولد ومنفس قدوس رسلوس كل جزية يزيني وزلفني والعالم عالم آمين آمين ቅዱስ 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 እግዚአብሔር ጸባኦት ሰማያቶም ስብሐቲከ ሃት ወክብር ለስሉስ ቅዱስ ይደሉ يدلو الآب والابن والمنفس القدوس አብ ወወልድ ወመንፈስ ቅዱስ ርሱስ ኩለ ጊዜ የእዝየኒ ዘልፈኒ ወለዓለመ ዓለም አሜን آمين ስብሐት ወክብር ለስሉስ ቅዱስ ይደሉ يدلو الآب والابن والمنفس القدوس አብ ወወልድ ወመንፈስ ቅዱስ ርሱስ ኩለ ጊዜ የእዝየኒ ወዘልፈኒ ወለዓለመ ዓለም አሜን آمين ስብሐት ወክብር ለስሉስ ቅዱስ ይደሉ يدلو الآب والابن والمنفس القدوس አብ ወወልድ ወመንፈስ ቅዱስ ርሱስ ኩለ ጊዜ የኒ ወዘልፈኒ ወለዓለመ ዓለም አሜን آمين ስብሐት ወክብር ለስሉስ ቅዱስ ይደሉ يدلو الآب والابن والمنفس القدوس አብ ወወልድ ወመንፈስ ርሱስ ኩለ ጊዜ የዚየኒ ወዘልፈኒ ወለዓለመ ዓለም አሜን آمين እግዚአብሔር ይቀበለ ክህነት ገበያትን ማዛት ተነከ ከመጣን አሮን ዘካራስ ከነተ በቅዱሳን ዘፍሪፍቲ ተዘከረና በቀት በተረሳ ቅዱስ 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 እግዚአብሔር ጸባኦት ሙሉ ሰማያቶ ምድረ ቅዱሳተ ስብሐቲከ ወክብር ለስሉስ ቅዱስ ይደሉ يدلو الآب والابن والمنفس القدوس አብ ወወልድ ወመንፈስ ቅዱስ ኩለ ጊዜ ይእዝየኒ ዘልፈኒ ወለዓለመ ዓለም آمين ስብሐት ወክብር ለስሉስ ቅዱስ يدلو الآب والابن والمنفس القدوس አብ ወለዓለመ آمين ስብሐት يدلو الآب والابن والمنفس القدوس አብ آمين ስብሐት يدلو الآب والابن والمنفس القدوس አብ የኒ ወለዓለመ ዓለም آمين
ክብር ለስሉስ ቅዱስ ይደሉ ይደልዎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ርስቶስ ኩለ ጊዜ የዚየኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደልዎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኩለ ጊዜ የዚየኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደልዎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ርስሉስ ኩለ ጊዜ የዚየኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደልዎም ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ኩለ ጊዜ የዚየኒ ወዘልፈኒ ወለዓለመ ዓለም አሚን። ቅዱስ ቅዱስ እግዚአብሔር ጸባዖት ሙሉ ፋቲከ ስብሐት ወክብር ለስሉስ ቅዱስ ይደልዎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኩለ ጊዜ የዚየኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደልዎም ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ኩለ ጊዜ የዚየኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደልዎም ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ርስሉስ ኩለ ጊዜ የዚየኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደልዎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ርስሉስ ኩለ ጊዜ የዚየኒ ወዘልፈኒ ወለዓለመ ዓለም አሚን። ቅዱስ እግዚአብሔር ጸባዖት ፍጹም ምሉእ ሰማያቶ ምድረ ቅድሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደልዎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ርስቶስ ኩለ ጊዜ የዚየኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደልዎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ርስቶስ ኩለ ጊዜ የዚየኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደልዎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ርስሉስ ኩለ ጊዜ የዚየኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደልዎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ርስሉስ ኩለ ጊዜ የዚየኒ ወዘልፈኒ ወለዓለመ ዓለም አሚን። ቅዱስ ቅዱስ እግዚአብሔር ጸባዖት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ ከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ህዝብከ
فتي تعال كيف الله وكبر لسلوس قدوس يدلو والآب والولد ومنفس قدوس آب والولد ومنفس قدوس ريش اللوس كل جزية يزيني وزلفني والعالم أعلم أمين آمين سبحات وكبر لسلوس قدوس يدلو والآب والولد ومنفس قدوس آب والولد ومنفس قدوس ريش اللوس كل جزية يزيني وزلفني والعالم أعلم أمين آمين سبحات وكبر لسلوس قدوس يدلو والآب والولد ومنفس قدوس آب وولد ومنفس قدوس ريش اللوس كل جزية يزيني وزلفني والعالم أعلم أمين آمين سبحات وكبر لسلوس قدوس يدلو والآب والولد ومنفس قدوس آب وولد ومنفس قدوس ريش اللوس كل جزية يزيني وزلفني والعالم أعلم أمين آمين ቅዱስ ቅዱስ እግዚአብሔር ጸባኦት ፍጹም ሙሉእ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ يزيني وزلفني والعالم أعلم أمين آمين سبحات وكبر لسلوس قدوس يدلو والآب ومنفس قدوس آب وولد ومنفس قدوس روي سلوس كل جزية يزيني وزلفني والعالم أعلم أمين سبحات وكبر لسلوس قدوس يدلو والآب والولد ومنفس قدوس آب وولد ومنفس قدوس روي سلوس كل جزية يزيني وزلفني والعالم أعلم أمين آمين سبحات وكبر لسلوس قدوس يدلو والآب والولد ومنفس قدوس آب وولد ومنفس قدوس روي سلوس كل جزية يزيني وزلفني والعالم أعلم أمين آمين ቅዱስ ቅዱስ እግዚአብሔር ጸባኦት ፍጹም ሙሉእ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ يزيني وزلفني والعالم أعلم أمين سبحات وكبر لسلوس قدوس يدلو والآب والولد ومنفس آب وولد ومنفس قدوس روي سلوس كل جزية يزيني وزلفني والعالم أعلم أمين آمين سبحات وكبر لسلوس قدوس يدلو والآب والولد ومنفس آب وولد ومنفس قدوس روي سلوس كل جزية يزيني وزلفني والعالم أعلم أمين آمين سبحات
ክብር ለስሉስ ቅዱስ ይደሉ ወለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ህዝብከ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ድርሳን ዘቅዱስ ወክቡር ወኃያል ሚካኤል ሊቀ መላእክት ዘይትነበብ አመ አስሩ ወሰንዩ ለወርኃ የካቲት ጸሎቱ ወበረከቱ ያህል ምስሌን ለዓለመ ዓለም አሜን። ወኮነ እምድኅረ ዝንቱ ነገር ወሀሎ አሐዱ ብእሲ ነዳይ ዘአብይ ሃይማኖቱ ወይነብር ውስተ ውእቱ ብሔር ይስእል ወይጼልይ መዓልተ ወሌሊተ ወይቤሎ ለቅዱስ ሚካኤል ሊቀ መላእክት ኦ ሊቄ ተሳሃለኒ ወሀበኒ ሲሳየ ዕለት ወአራዘ ዘአመት ወሃካይ ብእሲሁ ወኢይወፅእ እምነ ቤቱ ውስተ ተግባር ወስራሕ ወአልቦ ዘየአምር ተግባር ወኢይሰርሕ ምንተኒ ወኢአሐተኒ ሰዓተ ወኢየአምር ነጊዶ ወእምዝ መጽአ ቅዱስ ሚካኤል ሊቀ መላእክት በሕልም አበ ውእቱ ብእሲ ነዳይ ወአስተርአዮ ለዝንቱ ነዳይ ወይቤሎ እፎ አንተ ሃካይ ብእሲ ዘይተአምር ግብረ ወስራሃ ወሃሪሰ ወትስእለኒ መዓልተ ወሌሊተ ወትብል ተሳሃለኒ ላዕለ አይኑ ወይንከ ወአይኑ ላዕለ አይኑ ወይንከ ወአይኑ ስርናይከ ወአይኑ ተግባርከ ወስራይከ ከመ እባርክ ለከ ኦ ሃካይ ብእሲ አልብከኑ ዘትሰይጥ ወዘትሳየጥ ኢንዋይ በእፎ ትብለኒ ሚካኤል ሊቅየ ተሳሃለኒ አይቴኑ ሃለወ ተግባርከ ዘእባርክ ለከ ይሰማይከኑ ዘከመ ይቤሎ እግዚአብሔር ለአዳም አበ ኩሉ ዓለም አመ ተአደወ ትእዛዘ ሕጉ በጉህለቱ ለእኩይ ዲያብሎስ ከመ ይቤሎ ምድር ይእቲ እንተ እምኔየ ወጻእከ ወመንገሊሃ ትገብእ ተገበር ወበሃፈ ገጽከ ትሴሳይ ወብልዕ ህብስተከ ወእምኔሃ ወጻእከ እለ ይብቁልከ ቶክ ወአሜከላ ወአንተሰ ኢትሰርሕ ወትብለኒ ባርከኒ ወዘንተ ብሂሎ አርገ ውስተ ሰማያት ወሰበ ጸብሐ ተንሥአ ዝኩ ነዳይ ወሖረ ሀበ ቤተ ክርስቲያኑ ወበአ ቤቶ ለሚካኤል ከመ ይጸልይ ወይቤ ኦ ቅዱስ ሚካኤል ሊቀ መላእክት ቁም ምስሌ ወኢትድገኒ ወእምዝ ሶበ ወፅአ እሙስተ ቤተ ክርስቲያን ረከበ አሐደ ብእሲየ ባእለ ወፈራሄ እግዚአብሔር ወይውህብ ብዙሃ ምጽዋተ ለነዳያን ወለምስኪናን ወይቤሎ ዝኩ ነዳይ መሐረኒ እግዚእ ወሀበኒ ልቃሃ ምእተ ዲናረ ከመ እሁር ወእንግድ ቦቱ ወእሳየጥ ወቆመ ንዋየከ እፈድየከ
ወረባሆ ከፍለከ ወይቤሎ ውእቱ ባኢል ለነዳይ አንሰ እየአምረከ ወአመ አኮ አምፅ ዘይትሃሰከ ይእዜ ሃደ ዝየ ከመ ኢይኩን ጽልእ ማእከሌዮ ማእከሌከ ሃበኒ ወህሰ ዘያገብእ ሊተ ንዋየ ወይቤሎ ዝኩ ነዳይ ለውእቱ ባኢል አልብየ ንዋይ ወአልቦ ዘይትሃሰኒ እስመ ነዳይ አነ ወኢዜኒ ተንስእ አንተ ወአነ ክልኤነ ንሁር አበ ቤተ ክርስቲያኑ ለቅዱስ ሚካኤል ሊቀ መላእክት ውእቱ ሊቅየ ይትሃሰኒ ወይቤሎ ውእቱ ባኢል ሶበተአምን ወትትአመን ቦቱ ለቅዱስ ሚካኤል ሊቀ መላእክት አነሂ አአምን ቦቱ ለሚካኤል ሊቀ መላእክት ወይቤሎ ተንስእ ንሁር ወእምዝ ሆሩ ክልኤሆሙ ውስተ ቤተ ክርስቲያን ወቆሙ ህቡረ ሀበ ስእሉ ለሚካኤል ወይቤሎ ዝኩ ነዳይ ኦ ቅዱስ ሚካኤል ሊቀ መላእክት ሊቅየ ተሳሃለኒ በበይነ ዝንቱ ባኢል ከእፈድዮ እስመ ኢአምነኒ እምዮም ከአመ አስርዎ ሰንዩ ለሰንየ በዓልከ አገብእ ሎቱ ወርቆ ለበዓለ ንዋይ ወይቤሎ ዝኩ ባኢል ሰማይኩ ነገረከ ተንስእ ንሁር ከመ እሃብከ እጹበ ኮኖ ሎቱ ዝንቱ ነገር ለውእቱ ባኢል ወእምዝ ወፁ ቤተ ክርስቲያን ወሆሩ ክልኤሆሙ ህቡረ ውስተ ቤተ ውእቱ ባኢል ወሃቦ ምእተ ዲናረ ውእቱ ባኢል ወእምዝ ነስአ ውእቱ ነዳይ እተ ወይቤሎ እፎ ገበርከ ከመዝ አሚንየ እመ ወሃብኩከ ንዋይየ ወእፎ በዕድሜሁ የወሃብከኒ ወይፈደይከኒ ወይቤሎ ዝኩ ነዳይ አንሰ ለዘተወሃሰኒ ወሃብክዎ ወይቤሎ ባኢል በአይትየ ረከብኮ ለዋህስከ ከመ ተሃቦ ወይቤሎ ነዳይ ሶበበጽሐ ዕድሜሁ ለዘተባሃልናሁ እንዘሃሎኩ ርሁቀ ብሔረ ለእመ ይክህልኩ አነ በጺሐ ሀቤከ በዕለተ በዓሉ ለቅዱስ ሚካኤል ነሳእኩ ዲናረ ምስለ ረባሁ ሀምሳት ዘረባይኩ ደከ ወጸሐፍኩ ስሞ ለቅዱስ ሚካኤል ሊቀ መላእክት ወስመከ ወስምየ ወሆርኩ በጻይኩ በጽባሕ ሀበ ሐይቀ ባሕር ወነሳይኩ ዝኮ ሳጽነ ዘሃሎ ውስቴቱ ዲናር በቁናማት ወሃተምክዎ በህልቀትየ በማህትወ በዓሉ ለቅዱስ ሚካኤል ሊቀ መላእክት ወወገርክዎ ውስተ ባሕር እንዘ እብል ኦ ሚካኤል ሊቀ መላእክት አንተ ተአምር ዘከመ ተወሃስከኒ ነዋ እንከ አንተ አቦ ወአግብእ ሎቱ ለበዓለ ዕዳየ ወሶበ ነገሮ ዝኩ ነዳይ ለባኢል አንከሮ በዓለ ዕዳሁኒ ተዘከረ ዘንተ ሳጽነ ዘረከበ በውስተ ከርሰ ዓሣ ወአዘዞ ለዐቃብየ ቤቱ ወይቤሎ አምጽእ ሊተ ሳጽነ ዘተረከበ በውስተ ከርሰ ዓሣ በዕለተ በዓሉ ለቅዱስ ሚካኤል ወአምጽአ ሎቱ አኀዘ በእዴሁ ወይቤሎ ለነዳይ ዝንቱኑ ዘትብሎ ሳጽንየ ውእቱ ወይቤሎ ለባኢል እወ እግዚእየ ወአርህዎ በጊዜሃ ወረከበ ስሞ ለቅዱስ ሚካኤል ሊቀ መላእክት ወስሞሂ ወስመ ባኢልኒ ወረከበ በውስቴቱ ምእተ ዲናረ ወሀምሳ ረባሃ ወበበይነ ዝንቱ ነገር አእኮቶ ለእግዚአብሔር ወባረኮ ሰብሖ ወይቤ አብይ ኃይልከ ኦ ቅዱስ ሚካኤል ሊቀ መላእክት ወነስአ ውእተ ዲናረ ወረባሃኒ ወይቤሎ ባኢል ለነዳይ ኦ እሁየ አብይ ሃይማኖትከ አማን አንተ ገብረ እግዚአብሔር እይነስእ ምኔከ ዘንተ ረባሃ ወነስአ ውእቱ ባኢል አምሳ ዲናረ ወአግበረ ጻሂለ ለቤተ ክርስቲያን ለቅዱስ ሚካኤል ሊቀ መላእክት ወነስአ ዝኩ ነዳይ አምሳ ረባሃ ወአግበረ ጽዋዓ ለቤተ ክርስቲያን ለቅዱስ ሚካኤል ሊቀ መላእክት ከመ ይኩኑ ለተስካሩ ወተአረኩ ክልኤሆሙ እማሚሃ ከዕለተ ዕረፍቶሙ
ونبروا بسلام እግዚአብሔር ወዝንቱ ኩሉ ኮነ በስእለቱ ለቅዱስ ሚካኤል ሊቀ መላእክት ወለነኒ መሐረነ ወይሳለነ በኃይለ ጸሎቱ ለቅዱስ ሚካኤል ሊቀ መላእክት እግዚአብሔር ይቀበነ ለኩልነ ወልደ ጥምቅል ለዓለመ ዓለም አሜን። ከስተችዳንከ ጽኑ ዘይባልህመከ ሊቆማን ዘለጥጓነ ሰማይ ሃራ ቅዱስ ሚካኤል ስብሐት ከመንዜራ ሰላማዊ ደብተራ ካብ ቅዱስ ሚካኤል በረኸት ረድኤት ክፈለና ከምቶም ሕጂ መልአካ ቅዱስ ሚካኤል ሊኢካ ካብ ነፍሲ ጥፋት ካብ ስጋ ጉድኣት ዝሓለኻዮም መልአካ ቅዱስ ሚካኤል ሊኢካ ካብ ነፍሲ ጥፋት ካብ ስጋ ጉድኣት ሓልወና ነብሳታ ኣጉርቲ ቋይማቲከ ገብረ ማርያም መሃሪ እግዚእ ወልደ ኪሮስ ወለተ መድህን ወለተ ብርሃን ንግስቲ ኣዜብ ወለተ ቅዱሳን ጽጌ ወይን ነብሲ ኩሎም ሰማዕታት ኤርትራ ናይ ነፍሲ ረፍቲ ሃበልና ኣብ ሓዘን ዘለዉ ድማ ጸናንዓልና ኣብ ሰማያት ትነብር ኣቦና እንጀራና ለመሃበና ንሕና ንትበድልና በደልና ንዕሰና ንሓይልን ኣብ ሰላም ካኹን ድንቃደይ ካብ ኣንስቲ ይፍረድ እግዚአብሔር ምሳኺ እዩ ና ታናም መስም ለዘይጸወ ኢየሱስ ክርስቶስ ወመድኃኒት ኢየሱስ ክርስቶስ ወመድኃኒት ለዘይጸሞ ከመ ይባርኩነ Kurban amlubasıga uyabana yetemerahu Sedekarahu Amidgabu lamazazır kavanadahu Nitbasıgaken Sagbu Velenek Nesese velenek adım Kanerawi Yesus Kristus bakı zakaranyo Lalayken etmenek yöndayo Leseneten edayo ለቁስልናትዮ ስጋ ወለነቃ ደምከ ንሰር አይሁዳዊ ከሃዲ አሚነ ሥላሴ ዛልቦ የለከ እመቦ አይሁራታ አለ ተአምር ወመንክር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ቃሉ ምሕረቱ ያለን ለዓለመ ዓለም አሜን። ወሀሎ አሐዱ ብእሲ በኢየሩሳሌም ዘስሙ ስምዖን ወውእቱ ጻድቅ ወየዋህ ወይሴፎ ይርአይ መድኃኒቶሙ ወፍስሓሆሙ ለእስራኤል ወመንፈስ ቅዱስ ላዕሌሁ ወአርአዮ መንፈስ ቅዱስ ከመ ኢይመውት እንበለ ይርአይ መሲሖ ለእግዚአብሔር ወወሰዶ መንፈስ ምኵራበ ወሶበ አብእዎ አዝማዲሁ ለሕፃን ኢየሱስ ከመ ይግበሩ ሎቱ ዘበህጉ ተወክፎ ውእቱኒ ወአንበሮ ውስተ ሕፅኑ ወባረኮ ለእግዚአብሔር ወይቤ ይእዜ ትስእሮ ለገብርከ በሰላም እግዚኦ በከመ አዘዝከ እስመ ርእየ አዕይንቲየ አድኅኖተከ ዘአስተዳለወከ ቅድመ ኩሉ ሕዝብከ ከመ ትክስት ብርሃነ ለአሕዛብ ወክብረ ለሕዝብከ እስራኤል ወየሴፍሰ ወእሙ ያነክሩ በእንተ ዘይነብብ ላዕሌሁ ወባረኮሙ ስምዖን ወይቤሎሙ ማርያም ናሁ ዝንቱ ሕፃን ስዩም ለድቀቶሙ ወለተንሥኦቶሙ ለብዙኃን ውስተ እስራኤል ወለትእምርተ በዘይትወቀሱ ወለኪሰ ይበውእ ውስተ ልብኪ ኩናተ ኑፋቄ
كما يكسد هلين على بوم لو زهان سايلو مرتو يا المسلين العالم عالم امين تمثل كوننا سلد مقبوي غرامات تنسي وسرك يسوس كريستوس يا تقرأتك وتسيطتك كما قبلت برون هللويا ተሳይለ ምሕረትከ ኢየሱስ አድነን ታጉሎ ሥጋወነ አፈ ኩሉ ውዱ ለሩቃን ቅዳሴ ሥጋወነ ዘይትሰዓር ንጉሥ ስብሐት ኢየሱስ ቃላብ عين مرات تم عالم سلام نزل أقبرتك أزيب أنا قلنا በጸጋች እግዝእቶ መላእክት በርያም አዳም ለዓለም አሜን። ለማርያም ወለታ ለማርያም እግዚኦ መሐረነ እግዚኦ መሐረነ ባረከነ እግዚኦ አምላክነ ውስተ ንዋየ ሰማይ ተወከፈ ጸሎተነ መሐረነ እግዚኦ ወተሰሃለነ أهلني ተሳለን እግዚኦ ተሳለኒ ንጃክር ከተወከለን أهلني
ስብሐት ወውዳሴ እግዚኦ ነፍሳት አክብርቲከ ወአእማቲከ አዚየ አጥየር علنا العب تنبر أبونا سمكاي قدس مسقات مصاف أدكار الأب سماي كم المامري ولنا تنجرانا بدلنا حرقنا اليوم بدلنا بس ليلاتي بس ليلاتي سبحان ووداسه وكذلك اتخذتم سماء سماء فلنجرنا بدلنا حسنا وعدنا برفتنا يكتبنا بسم هايلين زنجر مريم أنا يقول كبير من السلام سلام لك الله إن خير دنجلي خير بسكاهون دنجلي خير أدق يا بير بيت أسرع وسلام لك الله خوان اسبرخ خي فرم حسن كم برخي وهم اللي تتقى يا بير مساخي وهو تجسبل في حاجاتنا حرقنا نفتور دخي اسكسوس من ثانا محرد لمن اللامين هللويا هللويا أرأيني قصك أرأيني قصك واسمعني عليك نفسي يا حسستك هللويا هللويا أرأني أرأك واسمع على يا حسستك
كتاك واسمعني عليك نفسي يا حسستك تاغورتك بايماتك حواريات زمهر كايما ربنا اندب خلنا سمعت ربنا سنك يقدس مجسترات تمصى وعدها تمصى بسماي كمدما مدري خلنا نعيلة انجرانا لهم عبنا انا نزبدلنا بدلهم كم تحرقنا لهم بدلنا وسنا حدقلنا كفاد حننا نبر فتنا عيتتونا من قستن حايلن كبرن زلالم ناتكاي مامين وادينا قدسن كل مريم من قدس جبريل ملاك سلام لك الله بحلنا خدن قل سقاهون نقل خي ادق جابير بيتا سلام لك الله نستخدم ونستبرخ تيخي فرماتنكم برخي وهم اللي تزقاق جابير مساخي وهو فزت داسي برخي حتياتنا نحاب قلنا نفتو دغيس كرسوس من تنام حد من النامين مدها أصبر أكبر قايمة لك مكان عرفت صوت التاهوت فسمع استكفل مبنت نفساتا أكبرتي
ዋይማቲከ በእንተ ነፍሳት አግብርትከ ዋይማቲከ በእንተ ነፍሳት አግብርትከ ዋይማቲከ ዘለእረፍት ስልጣን በቱ እግዚአብሔር አምላክነ ጸልዩ በእንተ ለኖሙ እግዚአብሔር አምላክና ነሕወትናን ለካን ማለካና ለና ናብዝ ለምለመምሳና ምን ዘላለም ሞት ረፍት ክትህብ ታንትን ሳያዝ መደብካ የዕለትካ ስግዖም ብሕብረት ከተተን ጥይሑሰ ተስፋኻ ድማ ተሰማይ ከተውርሰም ልመነካ ኣለና በእንተ ነፍሳት አግብር ዋይማቲከ በእንተ ነፍሳት አግብርትከ ዋይማቲከ በእንተ ነፍሳት አግብር ዋይማቲከ ሃቦም ስጎምካ ትድለ እግዚአብሔርካ ተንስእ ናይ ሰማያት መንግስትኻ ድማ ውርስቶም በእንተ ነፍሳት አግብር ዋይማቲከ በእንተ ነፍሳት አግብርትከ ዋይማቲከ በእንተ ነፍሳት አግብርትከ ዋይማቲከ وإذن سمع واستقلب سب يتهالي وإيارج أتنا أستدعلوك أنت جابهير الله يفكرك أنا ومن عز تسبع مفنا ومن تسبع مفنا ومن عز تسبع مفنا تسبع مفنا ومن
زبام فنو كونك كفل الصوص لك مثله ومثل قدوس منفس هات وإيه الفني ولا أعلم علم آمين سلام أبو فكرة لأجزتنا مريم أقوى مسقل وهب ترديت وتريراك مني ومن كلكم اجزيء مهارن مهارن Ceria laison, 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 Laison, ceria laison, ceria laison, ceria laison, ceria
ለመንግሥተ ሰማያት እግዚአብሔር መሳኺዩ ናፍቅር ወድኺ ጸሊና ለምንና ኃጢአትና ሓድገልና ንአብ ንወልድ መንፈስ ቅዱስ ምስጋናን ይሁን አን ዘለዓለም ዓለም ለኩልክሙ ምርትኻን ካህን ሃዋርያትካን ነዝንታትኩም ነቢያትን ጻድቃንን ናኻ ይረአዩን ታትኩም ናኻ ይሰምዑ ናታትኩም ግና ዘሎ እውን ከማታቶም ቃል ቅዱስ ክንሰምዕ ሰዓት ግበረና
ያለቀልቆ ነገር ወያለቀልቆ እግዚአብሔር ለሀቅለ ቃዴስ አለ እግዚአብሔር ያጸንዑ ለኃያላን ቃለ እግዚአብሔር ያለቀልቆ ነገድ ወያለቀልቆ እግዚአብሔር ለሀቅለ ቃዴስ አለ እግዚአብሔር ያጸንዑ ለኃያላን ቃለ እግዚአብሔር ያለቀልቆ ለገና ወያለቀልቆ እግዚአብሔር ቃዴስ አለ እግዚአብሔር ያጸንዑ ለኃያላን ወንጌል ቅዱስ ዜና መድኃኒነ ኢየሱስ ክርስቶስ ለከ ክርስቶስ እግዚእ አምላክየ ኩሎ መሐረና ይቅር በል አምላክ በለና ሰላም ድሕረ ሰላም ጸሎትናን መስዋዕትናን ይቀበለና ባሮቱ ገብረ ማርያም መሐሪ እግዚእ
ولد كيروس ولد مدهن ولد برهان نقصت عزية ولد برهان تجي وين سماعات جنة منقصة سمع عرف الناس حتى مثلا عم فسقا سددنا نبل أبونا تبى سماعات سماعات نبل أبونا سمكا يقدس من مستقات متاع أتقا خمتا بسماعكم ودما مدري قلنا على سنجيران لهم هابلنا الحنان الولدنا بدل خمت حلقنا لهم إننا بسنا حدقنا كوفات هنا نرفزنا كنا كستن حايزن كبر نزل علينا كيما مريم هنا قدس جبريل من أسلام سلام لك الله حنا خلنا نقول بس قاعد نقول يا دقيقة في كذا سلام لك الله صغارنا سبر اختي خبر ما تنكم يوم ستقاز يار مزاوي بس سبرك حتى انا كلنا فطور تخيس كرسوس من ثانا محد من النامين من قصة تركنا تبصر دوفيني وفيك الله يعني داخل تقول ما خو داخل بزول عالم بار أتراي داخل تقول راس نتع داخل بحر أبقى زين كنن أرأيهم كان تسك علي يسوع أبيهر ذاك سجد وبين دم تجزأ الصحف اللهم يدرح سيطان بلو رز ديابلوس حدقو نهد ما ملأختي متيوم أقلقلو سماين مدرين كحلفيو علي جناي كحلفني بلا كرسدنا كمزامرتو نأمن كالك قدس وانجيل
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ ኣብዚ ልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ዘዕርጉሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህናይ ትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽን በሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣት ክትቅበል እንተ ደኣ ትደሊ ኮይንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮይንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር? እምበኣር ቤተ ክርስቲያን ንደገ ከተውፃእካ እያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብ ኣመንቲ ከይተኣቱ ኣብ ደጊኣ ክትዓፅወልካ እያ። መርዓዊኣ ኣብ ዝመፆ ግዜ ዕፅይቲ ንመርዓዊኣ ማዕፆኣ ትኸፍተሉ ትምግቦ እውን ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ከብካቡ ስጉኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም ሓድሽ ግብሪ ገበረ። ዓለም ካብ ዝፍጠር ካብ ዘይክኡ ከምኡ ዝገበረ የልቦን። ኣብ ግዜ መርዑ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብር ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ሰርዐ። ኣብ ግዜ መርዑ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጉኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ሕያዋን ክንከውን ዝሃበና ኣምላኽና ብሩኽ እዩ። ንዑ ክሳዕ ዘለኣለም ዓለም ምስጋና ይኹን ኣሜን። ናይ ንስሓ ጸሎት። ወጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን ትውስ ንስኻ ኢኻ። ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ክውሑ ኢኻ። ኣብ ርእሲ እዛ ክውሑ እዚኣ ንቤተ ክርስቲያነይ ካህንፃየ ናይ ሲኦል ኣፍ ደጌታት ኣጋንንቲ ከጥዋን ከናውፅዋን ኣይክእሉን እዮም። መፍትሒ መንግስተ ሰማያት ንዓኻ ክበካ እየ። ኣብ ምድሪ ዝኣሰርካዮ ኣብ ሰማይ ዝተኣሰረ ይኸውን። ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈታሒ ኮይኑ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቃል መንፈስ ቅዱስ ተፈትሑ ናፃ ዝወፅእ ንኹኑ ሓጥእን በደለኛም ዝኾንኩ ብኣይ ብቃል ባርያኹም ብፍልጠትን ብዘይፍልጠትን ተበደሉ። ወጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጥኒኻ ሓልዎም እንተማሕፀኖም ከምኡ ሓጢኣተኛን በደለኛን ዝኾንኩ ንዓይን ትሑት ባርያኻ ፍትሓኒ። ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑ ናፃ ዝወፅእ ንኹኑ ሓጥእን በደለኛም ዝኾንኩ ብኣይ ብቃል ባርያኹም ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተታረቕ ናይ ሰብኡትን ኣንስትን ባሮትካ ንስሖም ተቐበልና። ዘለኣለም ሂወት ብርሃንካ እውን ኣብርሃሎም። ኦ ጎይታ ኩሉ ሓጢኣቶም እውን ሕደገሎም ንስኻ ለዋ መፍቀር ሰብ ኢኻ። እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ስረየለይ። ንኩሎም ሰብኡትን ኣንስትን ባሮትካ ካብ ኩሉ በደልን መርገምን ካብ ክሕደትን ኣብ ንዛረቦም ብንሰርሖም ብናሓስቦም ኩሉ ንዓኻ እንተበደልናካ ሕደገልና ስረየልና ናሕስየልና ይቕረበለልና። እግዚኣብሔር ኣምላኽና ንስኻ ለዋ መፍቀር ሰብ ኢኻ። ጎይታ ዝተፈታሕና ነፃ ዝወፃና ግበረና። ንኩሉ ዝኻን ፍትሓዮም ሓጢኣተኛን ዝኾንኩ ንዓይና ኣገልጋሊ ኢኻውን ፍትሓኒ። ኦ ጎይታ ንርእሰ ሊቃና ጳጳሳትና ቅዱስ ኣቡነ እንጠኒዎስ ዘክሮ ንብፁዕ ጳጳስና ኣባ መቃርዮስ ዘክሮ ኣምላኽና ብዙሕ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና። ጎይታ ንመራሕቲ ሃገር መመሓደርትን ፍርሓት ስምካን ምስትውዓልካን ጥበብካን መልኣዮም። ጎይታ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣነኩስ መዘመራንን ደናግልን መነኮሳትን ረዳእን ጠዋርን ዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብታ ቅዱስ ቤተ ክርስቲያን ቆይሞም ንዘለዉ ንዙኻን ኩሎም ዘክር ብእምነት ክርስቶስ ኣጽናዕዮም። ነብሳት ኣገዝቲ ገዋይ ማቲቅ ገብረ ማርያም መሃሪ እግዚ ወልደ ቺሮስ ወለተ መድህን ወለተ ብርሃን ንግስተ ኣዝየብ ወለተ ቅዱሳን ጽጌ ወይ ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈን ነብሶም ምስ ኣብርሃምን ይስሐቅን ያዕቆብን ኣንብር። ንዓናም ካብ ኩሉ በደልን መርገምን ካብ ክሕደትን ካብ ሓሲኻን ምሓልን ምጓዝን ኣድሕነና። ብክሕደትን ምትኽተትን ምስ ካሓትን ለወጥ ሃይማኖትን ምስ ኣረማውያንን ካብ ምፅምባር ኣድሕነና። ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘላለም ፈፂምና ካብ ንርሓቅ ግበረና። ኦ ጎይታ ፍቓድካን ድሌትካን ኩሉ ሳዕ ክንፍፅም ሃበና። ስምና ምስ ኩሎም ቅዱሳንን ሰማዕታትን መንግስተ ሰማያት ኣብ መጽሓፈይ ወጻፈልና። ብጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሳዕ ንዘላለም ዓለም ኣሜን።
በስመ አብን ወልድን መንፈስ ቅዱስን ሓደ አምላኽ መንፈስ ቅዱስ በአኻብ ሰማያ ሰማያት ወሪዱ ነዚ መስዋዕት ዘጽልለላን ዝቅድሰላን እዛ ዓለት እዚኣ ክንደይ ተፍርያ እዛ ሰዓት እዚኣ ክንደይ ተስደምም እያ። ሰላም እግዚአብሔር ምሳይን ምስ ኩልኹም ንምትኽሉ ብጽሞናን ብፍርሃትን ቁሙን ጸልዩ። በሎ ዘገብራ ጎይታ ነዚ ቁርባን እዚናኻን ዘቕረቡን ምንቶም ዘምፅን ዘክርን ኩሎም ኣብ ሰማያ ዘሎ ዓስማ በምዝበለፀ ድማ በዛ ዓለት እዚኣ ናባኻ ዘምፃልካ ባሪኻ ተቐበለሉ ቅርባን ኣቤል ጻድቕን መስዋዕቲ ኣቦና ኣብርሃምን ካብታ መለትካ 2 ሳንቲም ከም ዝተቐበልካ ከምኡ ብዙሕን ውሑድን ሕቡእን ገድን ዝኾነ ናይ ባሮትካ እሞሆም ትቐበል ኣባይትምን ካብ ኩሉ ሰናያትካ ምልእ ቅዱስም ካብ ምድሪ ከም ዘከሩ ኣብ ሰማያ ዘሎ መንግስትኻ እውን ዘክሮም በዚ እውን ዘለኣለም ኣይትሕደጎም ጎይታ ገጽካ ደለኹ ናትካ ገጽ ደለኹ መገጽካ ከባይትም መለሰ ተቆጢዕኻ ድማ ካብ ባርያኻ ይትፈለረዳ ኩነና ይትግደፈና ኣምላኸይን መድኃኒን ካሞሸለላ ይትበለኒ አውሎጂዮስ ሪዮስ ኢየሱስ ክርስቶስ ወዲያው እግዚአብሔር አጊዮስ ማንጦስ ፓልማመንተና ላቲነኒ አሜን ክርስቶስ አምላኽና እዚ ሕብስቲ እዚ ንስርየት ሓጢኣት ህዝብኻ ምን ትኸውን ብሓቂ ብየማን ከዓተቢድ ካብን ባርኽ ብሓይልኻ ቅዱስ መንፈስካ ጽንዕ እዚ ሕብስቲ እዚ ንስርየት ሓጢኣት ህዝብኻ ይኹን ኢየሱስ ክርስቶስ ሊቀ ካህናት የፍን ኒቆዲሞስን ልብሲ በፍታም ብሽቱን ከም ዝገነዝኻ እሞ ከም ዝሰመርካሎም ከምኡ ስመረልና አሜን። ካብ እግዚአብሔር አብ ስርየት ሓጢኣት ንምርካብ ዝቅዳሴ እዚ ምስጋና እዚ ዕብየት ዝቕበል ይኹን ሓይልን በረኸትን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን ኦ እግዚአብሔር አምላኽና በረኻ ቁርባን አቤል ዝተቐበልካልና ኣብ ውሽጢ መርከብ ንኤልያስ ኣብ እምባ ቀርሜሎስ ዳዊት ኣብ ዓውደ ኦሪና ኢያቡሳዊት ኣብ ቤተ መቅደስ 2 ሳንቲም ካብ መበለት ዝተቐበልካ ከምኡ ናይ ሓጢ ባርያኻ መባእን ቁርባንን ተቐበል በጂ ሓጢኣት ይኹን በዛ ዓለምን ዝመጽእ ነፍሰናይ ዋጋ ፍረየሎምን ኩሉ ሰዓን ንዘለዓለም ዓለም አሜን አሜን። እግዚአብሔር ይርአየኒ ወአልቦ ዘይሃታ በብሔረ ስዑር ህየ ይሃድረኒ ወበማይ ዕረፍት ሃጸነኒ ሜጣ ለነፍስየ ወመርሃኒ ፍኖተ ጽድቅ በእንተ ስመ ዚአሁ ወርኩ ለጽላለቶ ሞት
يفرحوا لأكوش مع أنت مثلي بترك سامك كسساني وسرائك مع تقدمي ريهم لليساك إيوني وأصحارك برأسية وإكاني صنو يا روي مهرتك يتلوني بكل وعلى هوتي كما تنبرني بيتو لأجزابه لنواه موائل سبحات لآب وولد ومنفس قدوس إيجاني وزلفني ولا آمين وكرسوس أملخنا ናይ ብሓቂ ጎይታና ኣብ ቀናና ገሊላ ምፀዋዕኻና መርዓ ዝኸድካ እሞ ዝባረኽካሎ እምነት ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ ኣንፅሃዮውን ኩሉ ሰዓን ህይወት ነብስናን ስጋናን መንፈስናን ይኹን ኦ ኣብ ወልዲ መንፈስ ቅዱስ ምሳና ኹን እሞ ወይኒ ደስታን ሓጎስን ምላእ ንሰናይ ነገርን ህይወትን ንመድሃኒትን ስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስን እውን ይኹን ሎምን ኩሉ ሰዓን ንዘለኣለም ዓለም ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንዝሰትዩ ንጹህን ጥዑምን በረኸትን ይኹን آمين ኩሉ ዝሓዘ እግዚአብሔር ኣምላኽና ብሩኽ ይሁን ወልዲ ዋሕድ ጎይታና መድሓኛን ኢየሱስ ክርስቶስ እውን ብሩኽ ይሁን ንኹልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ ይሁን ኩሉ ዝሓዘ እግዚአብሔር ኣምላኽና ብሩኽ ይሁን ወልዲ ዋሕድ ጎይታና መድሓኛን ኢየሱስ ክርስቶስ እውን ብሩኽ ይሁን ንኹልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ ይሁን ዘላለም ማዕረን ዝኾነ ንስሉስ ቅዱስ ኣብን ወልድን መንፈስ ቅዱስን ክብርን ምስጋና ንግባእ ሎምን ኩሉ ሰዓን ዘላለም ዓለም ኣቦታተይን ኣሕዋተይን ምንታይን ምንቲ ዝመስዋዕት ዝንጸልዩ እግዚአብሔር ምዕራፎና ካይቀደስ መስዋዕትታ ናምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ናን ዝበደሉና በደሎም ከምዝሕግናሎም በደልና ናብ መንበርና ፈተነ ይግስና ድንግል ማርያም ናይ ቅዱስ ገብርኤል ድንግል ኢኺ ስጋውን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ኣነስተበረኽቲ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ንኻድገልና ነፍትኡ ድየት ክርስቶስ ምንታና ምሕረት ለምን ኦ ኣቦይ ቀሲ ብጸሎትካ ቅዱስ ዘክረኒ እግዚአብሔር ንኽነት ኳንኳ ኦ ጎይታ ጎይታ ከተድህነኒ ስመ ኦ ጎይታ ከተድህነኒ ስመ ጎይታ እግዚአብሔር ደው ንበል መንፈስ ቅዱስ
ومنفس ቅዱስ ሰናይ ነገር ንዝገበረልና ይቅረባል እግዚአብሔር አቡን ጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግነለና ሰዊርና ረዲናን ሓሊውናን ኣቕሪቡናን ተቐቢልናን እዩ ተማዕቂብናን ኣፅዕናን ክሳብ ዛ ሰዓት እዚያውን ኣብጥሕና ሕጂውን በዛ ቅዱስ ዕለት እዚያን ብኩሉ ዘመን ህይወትናን ፍጹም ሰላም ክሕልወና ኩሉ ንዝሕዝ እግዚአብሔር ኣምላኽና ንለምኖ ኣዝየ ኩሉ እግዚአብሔር አምላክነ
ጎይታና እግዚአብሔር ኩሉ ትሕት አቡን ጎይታና አምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ነባኻውን ስለ ዘቕረብካናን ዝተቐበልካናን ስለ ዘዕቆብካናን ዘብፃዕካና ሳዛ ሰዓት እዚኦም ስለ ዘብጣሕካና ነመስግነካ ኣለና የምሃረነ እግዚአብሔር ወይሳል አይሌነ እግዚአብሔር ምን ትኽረና ይቕረኸብ ለና ጊዜ ብሰናይ ግብሪ ምእንታና ጸሎት ካብ ቅዱሳን ንኽቕበል ካብ ዝብሩኽ ምስጢር ስጋውን ደሙን ሓድነት ንምቕባል ብቕዓት ገብረና ሓጢኣትና ክሰረየልና ድለዩን ለምኑ መፍቀር ሰብ ስለዝንልመነካ ኣሎና ካብ ምሕረትካ እውን ንደሊ ኣለና ነዛ ቅዱስ ዕለ እዚያን ኩሉ ዘመን ህይወትናና ካብ መንበራ ብፍፁም ሰላም ክንፍፅም ሃበና ኩሉ ቅንኣትን ኩሉ መከራን ሕቡን ጉድን ዝኾነ ኩሉ ግብሪ ሰይጣንን ምኽሪ ክፉእ ሰባትን ምልዓል ጠላን ጎይታ ካብ ኣያርሕ ካብ ኩሉ ህዝብኻ ወናርሕ ካብ ዙርያ ዝቅዱስ ታቦት ወናርሕ ዝጥዕምን ዝሓይሽን ኩሉ ነገር ኣዘልና ዘመንን ዕንቅረቤትን ኩሉ ሓይል ጠላኽን ደቂ ስልጣን ዝሃብካና ንስኻ ካብ ኩሉ ክባዕ ድሕነና በልሃና እምበራ ፈተና ኣይተትወና ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቅሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ መዓለም ሕወይ ምስ ዝኾነ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ለምን ኩሉ ሰዓን ዘለዓለም ዓለም ኣሜን كل لنا مسكانا هذا ليه انتي مباز غربو سأليو ሰላም ለኩልክሙ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ ምሕወይ መንፈስ ቅዱስን ቃል ካብ ሰማያ ዝወረድካ ናይ ህይወት ሕብሲ ንስኻ ኢኻ ምንቲ ድሕነት ዓለም ነውሪ ዘይብሉ መስዋዕቲ ከም እትኸውን እውን ኣቐዲምካ ዝነገርካ ንስኻ ኢኻ ጎይታ ሕጂኻ ካብ ሕያውነትካ ሰናያት ንልምን ንምሕፀና ኣለና መፍቀር ሰባብ ዝናትካ መንፈሳዊ ታቦት ዘንበርና እዮ ናብዚ ሕብስቲ ናብዚ ፅዋዕ ዝንገፅካሪ ነዚ ሕብስቲ እዚ ባርኮ ነዚ ፅዋዕ እዚ እውን ቀድሶ ንክልቲኦም እውን ኣንፅሃዮም ነዚ ሕብስቲ እዚ ንፁህ ስጋኻ ኸውን ለውጦ ኣብዚ ፅዋዕ እዚ ዝተቐድሐ ወይኑ እውን ክቡር ደምካ ይኹን ንኩላትና ንምድሓን ነብስናን ስጋናን መንፈስናን ዕርጉን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንኣኻ ነቕርብ ኣለና ርህሩም ዝኾነ ሰማያዊ ኣቦኻ ምሳኻ ማዕረም ሕወይ ምስ ዝኾነ መንፈስ ቅዱስን
لمن كل زعن زلالم عالم آمين بمثال ثلاثة معاد ثلاثة ليتن زنبر كالو مقابر أبز برخ تحل زان بيرنا لنامو مداوي وزقا خمس كنزو كمداوي يسيفني قديمو سنقبرن بوقسانة عرفتن كبرن كاب عامن ولدن منفذ قدسن رغم يمو لمن كل زعن زلالم عالم آمين أبلع اللي بتايو يبلع اللي زخون يخون أبلبو إيمن بقلن كنعتن تسألن أي حد سجلو لأدي عبير ففرات حواريات عندكم أسرور خير محرته حدا حقبرنا انت حد النزهب سقاون دومون سلام نلمن اللونا ناتو امنيت بنجعون حلو خيبنا من تايمادنا نلمن اللونا كان في مستانتانا بحرت نفس قدسك حلونا من تمحبرنا نلمن اللونا جابير اب كل مكرنا بتنتعق سنعسن كبنا من تتعقس نفساتنا نلمنا لنا جابير مسوم قوتنا من قدسان نبياتنا نلمنا لنا نساتهم كم تسمروا هنسمروا جابير من تغبنا عدلهم كلنا من تلاقي كان هورياتنا نلمنا لنا جناتهم سمايتنا نزقن فتسم جابير كبنا مزق قدسان سمايتاتنا نلمنا لنا بنسوه لبونا نهي ما نتقال بزي قلت كانعون بيت كريستيانا قلقل سانساتهم يمو جابير نوح زمن عهدهم كبنا من ترسلي كان باسنا بانتونيسن انت وصوبا باسنا بمكاريسن اللي من اللونا جابيرنا يكن سلطان كباتهم كير حقا تقهاتون فرهاتون كسامة بسبتا خبهم سامهم قبل من تقصاوسن اللي من اللونا جابير فسم كلتخنا خيبهم بنسهنا قربو سامهم تذكر مدريا قنات اللي من اللونا جابير اللي دمنتهم كسوم تقهات كبهم من تي ترادات دياقوناتن أنوت مصحفتن مزمران لمنا لنا جابير لما نوانك سمعن زعل سقام فسكت ساب لبنك هدد انت مبلتاتن ردا زي بلن لمنا لنا جابير أخلي الدنقلنا خبهم جابير ولدنا والدهم كون سمم قبل انت دناقل لمنا لنا جابير عشبتها قسم كبهم نتعب ساسبات لمنا لنا بنسلنا غينام كحلوك جابير فسمنا كبهم انت زباين لمنا لنا سنا يعدلين حاجات مشتراين يكلا يلدت مكاس كبهم بمحتم قدس الله شيخ عهد مؤمن تحدثنا انت لمنا لنا أبموالو بزح سلام كبهم انت مفكر أملاخ مرحقرنا لمنا لنا وقويتا يقرب لنا
ብርሃቱን ጥበቡን ክህቦም እንት መኳንንትን ሰብ ስልጣን ልምናሎና አሜን ኦጎይታ ይቅረብ ዝወከብ ዝጥዕሞ ዝሕሾን ድሌቱ ኣቐዲሙ ክሓስበሉን ክሓልየሉን ምንቲ ኩሉ ዓለም ንልምናሎና አሜን ኦጎይታ ይቅረብ ብመንገዲ የማን ክመርሖም ናብ ማሕደርዮም ካብ ሰላም ክመርሖም ምንቲ ብየብስን ብኣየር ዝነጉ ሰባት ንልምናሎና ምንቲ ነናይ ዕለት ሲሳዮም ክቦም ዝጥምያትን ፅማትን ንልምናሎና አሜን ኦጎይታ ይቅረብ ፈፂሙ ከረጋግቦም ምንቲ ሕዝናትን ጉያትን ንልምናሎና አሜን ኦጎይታ ይቅረበለልና ካብ ማእሰርቶም ክፈትሖም ምንቲ እሱራት ንልምናሎና አሜን ኦጎይታ ይቅረበለልና ናብ ሃገሮም ክመልሶም ምንቲ ምሩኻት ንልምናሎና አሜን ይቅረበለልና ትዕግስትን ቁኑዕ ትምህርትን ክቦም ፍጹም ዋጋ ጻሞም ክኸፍሎም ምንቲ ዝተሰዱ ሰባት ንልምናሎና አሜን ኦጎይታ ይቅረበለልና ብቕልጡፍ ፍውሶም ምሕረቱን ጸጋውን ክልኸሎም ምንቲ ሕማትን ድውያትን ንልምናሎና ንዕረፍቲ ቦታ ኸቦም ምንቲ ቶም ኣብ ቅዱስ ቤተክርስትያን ዝሞቱ ሰባት ንልምናሎና እግዚአብሔር በደሎም ከሐሰበ ካብ ቁጣዕ ናብ ምሕረት ተመሊሱ ፍጹም ዕረፍቲ ኽቦም ምንቲ ዝበደሉ ኣቦታትና ኣሕዋትና ንሓትና ንልምናሎና እግዚአብሔር ዝናም ኣብ ዘድልዮ ስፍራ ኸዝንም ምንቲ ዝናም ንኣፍላግ ሳውሰና ዓቕሞም ክመልእ ምንቲ ማያት ኣፍላግ ንምድሪ ዝርአን ዝዕፀንን ፍረ ክህባ ምንቲ ፍረ ምድሪ ንኹልና ብጸሎት ልምን መንፈስ ሰላም ክኸድነና ንልምናሎና ጎይታ ይቅረብ ዓር መንፈስ ዓቢ ኣብ መሰረት ነቢያትን ሐዋርያትን ሰሚዕ ይቀበልን እግዚአብሔር ኣምላኽና ቀሪብና ኖ
ሰላምከ ሰማያዊ ወመንፈስ ቅዱስ ማያዊ እስመ መጻእከ ወአዳንከን መላኽና ባብ ቅድሚያ ደው ኢሉ ኦ ምልዕተ ጸጋ ተሓጐስ ባሂበል ክበላ እግዚአብሔር ምሳኺዩ ኸበ ነሰብ ርኽቲኺ ብሩኽ እዩ ኣብ ክርስቶስ ወዲ ክለምነልና ያትና ሓድገልና ደንሲ ለጸሎት ምስለ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወደ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወደ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወደ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለመ አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ወደ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለመ አሜን። ኦ አበይ ቀሲስ ጸሎት ከቅድስ ዘክረኒ እግዚአብሔር ንኽንደያ እግዚአብሔር መዓልትኻ የምእዝ አሉና ካን ክርስቶስ ካን አሮንን ዘካርያስን አሜን። አበይ እግዚአብሔር መስዋዕትኻ የምዕዝ መዓዛጣን ክነትካ መምፅርቀ ይሓሉ ናይቶም ኣብ በኽሪ ቤተ ክርስቲያን ክርስቶስ ዘለዎ መስዋዕት መልከ ጸደቅን ዕጣን አሮን ዘካርያስን ካህናት ከም ተቀበለ ይቀበለልካ። ቅዱስ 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 እግዚአብሔር ጻወት ፍጹም ሙሉእ ሰማያት ምድር ቅዱሳት ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወደ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወደ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ወደ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ወደ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ቅዱስ ቅዱስ ሰማያት ምድር ቅዱሳት ስብሐቲከ ሁሉን ጎይታናን
ወገን ድንግል ምሕደር መንፈስ ቅድስት ድንግል ማርያም ውላዱ ዘይኣምን ዘበለ እንተ ጳውሎስ ዝበሎ ሰብ ቅዱስ ምጻት ዝተፈለየ ይኹን። በክቲ ጳውሎስ ናብ ሰብ ዕብራውያን ምዕራፍ 12 ወደ 12 ኣብ 25 ምእንትዚ ነተን ዘርጋሕጋሕ ዝብላ ኣእዳውን ወለል ዝበለን ኣብራኽን ኣቕንዕወን እቲ ዝሕንኽስ ከሓዊ እምበር ካብ መንገዲ ምእንቲ ከይወፅእሲ ንእጋርኩም ትኽ ዝበለ መንገዲ ግበሩ። ብዘይ ቅድስና ሓደ እኳ ንእግዚኣብሔር ኣይክርእዮን እዩ እሞ ንቅድስናን ንሰላምን ምስ ኩሉ ሰብ ተዓብወን ሓደ እኳ ካብ ጸጋ ኣምላኽ ከይጎድል ንብዙሓት ዘርክስ ገለ መሪር ሱር በቂሉ ከየጨንቐኩም ተጠንቀቑ። ከምቲ ንሓደ ብልዒ ብኽርንኡ ዝሸጠ ኤሳው ሓደ እኳ ኣመንዝራ ወይ ርኩስ ከይከውን ተጠንቀቑ። ንሱ እውን ጸኒሑ እኳ በረኸት ክወርስ እንተደለየ ብንብዓት እናደለያ ክንሱስ ንንስሓ ስፍራ ኣይረኸበን እሞ ከም እተደርበየ ፈልጦ ኢኹም። ንስኻትኩምሲ ናብቲ ብኢድ ዝትንክን ብሓዊ ዝነድድን ከረን ናብ ጣቓን ጸልማትን ክርህርን ናብ ቃና መላእኽቲ ናብቲ ነቶም ነቲ ቃል ዝሰምዑ ወሲኹ ከይዛረቦም ዝለመንሉ ድምፂ ቃልን ኣይበጻሕኹምን። ንስኻትኩም እንስሳ እኮ ነቲ ኸረን እንተተንክዮስ ብዳርባ እምኒ ይሙት ዝብል ትእዛዝ ክጸርዎ ኣይተኻእሎምን። ሙሴ እኳ እፈርህን ብድበድን ኣለኹ ክሳዕ ዝብል እቲ ትርኢት ክሳዕ ክንድዚ ዘፍርህ ነበረ። ንስኻትኩም ግና ናብ ከረን ጽዮንን ናብታ ከተማ ህያው ኣምላኽ ሰማያዊት ኢየሩሳሌምን ናብቶም ኣእላፍ መላእኽትን ኢኹም ዝበጻሕኹም። ናብ ጉባኤ ሁሉ ናብ ማሕበረቶም ኣብ ሰማያት ተጻሒፎም ዘለዉ በኹራት ናብ ኣምላኽ ፈራዲ ሁሉ ናብ መሳፍንቲ እቶም ፍጹማን ጻድቃን ናብ ኢየሱስ ማእኸላይ ሓድሽ ኪዳንን ናብቲ ብደም ኣቤል ካብ ደም ኣቤል ዝሓይሽ ዝዛረብ ምንጻግ ደምን በጺሕኩም ኣለኹም። በረኸት ናይ ኣብ ጸጋ ናይ ወልድ ሃብቲ መንፈስ ቅዱስ ኣብ ርእሲ ሃዋርያት ኣብ ጽርሐ ጽዮን ቅዱስ ከም ዝወረደ ኣብ ርእሰይን ኣብ ርእሲ ኩሉ ኻጽምን ዕጥፍን ድርብን ኮይኑ ይውረድ። ቅዱስ ሐዋርያ ጳውሎስ ሰናየ መልእክት ፈዋሴ ዶያን ተነሳይከ አክሊለ ሰአል ወጸልይ በእንቲአነ ያድኅን ነፍሳቲነ በብዛት ሳህሉ ወምህረቱ በእንተ ስሙ ንስኡ ለጸሎት ተሳለነ ምስለ መንፈስከ
ዮሐንስ أتم فقراتي فقري كاب أملاخ يا أمو حدنا نفقر تفكر زبالة كله أملاخ زبالة أملاخون يفلطي أملاخ فقري أمو تفكر نأملاخ يفلط أملاخ بقوم أنت ديوات كنا بريلو حد ودونا بعلم بملأخو تفقري أملاخ معنا بزي تقلصت لنا أملاخ بعلو سلزفكرنا من حياتنا متعرق خوني لدما ودو سلسدد لنا إمبر نحنا نأملاخ سلزفكرنا يو أيقونن تفقري بزي إياه أتم فقراتي أملاخ كم زغيرو خبفكر الناس نحنا ود نحد حدنا كنفقر يقبالنا حدقوا نأملاخ زرعيو كتيلون نحد حدنا أنت تفقرنا أملاخ أبانا ينبر قرون أبانا تفسم كم منفسو سلذهبنا نحنا أبو خم نبر نسون أبانا خمز نبر بزيئنا نفلت محواتي علمن فتوتان حلفتي مون علمن نتب علمن زلو أي تفكروه قدوس سلوس زهبور لاويك إكما يبرن بنت قدوسان وريان لديك نازلنا سائلك أنت قدوس سؤول صلو يود سلام مسرت فجي كان قول كان تعزيه ولا كان صقب أبزع هذه هدمه أمدر ميان دما الدتنيا خوينو أبوها للتعودات ولده 4 عامات مسمى الأدمة أبرخا دبرسينا الآخ بزندد أشياء قطقات ترأيو مسيز ترئيت زي مسرعية تقرمه بتمتون تقرب دما أنا أملاخ أبوتاتك أملاخ أبراهامن إسحاق أني أيقبن إيزبل دمسي እግዚአብሔር ተሰምዐ عمسي أنكت كتمتك أي دفرن እግዚአብሔር ድማ እዛ ደውል ካላ ዘለኻ ቦታ ቅድስ ምድር እያሞ ኣሳንካ ካብ ኣገር ካውፅ መከራቶም ኣብ ግብፂ ዘለው ህዝበይ ኣጸቢቀ ረአኹ እህቶኦም ከዓ ሰማዕኹ ኣውፅኦም ወይን ወረድኩ ሕጂ ከዓ ናብ ግብፂ እልእኸካ ንዓበሎ ናይ እግዚኣብሔር ቃል መልአ ዓበየ ተለዓለ ድማ ኣብ ቅዱስ ቤተ ክርስቲያን በዚሑ ተወሰኸ ጎይታና ኢየሱስ ክርስቶስ ከዓ ዝኣምኑ በዝሑ
እግዚአብሔር አምላክና መስዋዕት አቦና አብርሃም ዝተቀበል ካብ ክንደ ይስሐቅ ወዲ በጃኹም በጊዕ ዳሊኻ ዘውረድካሉ ጎይታ ከምኡ መስዋዕትን አንስ መዓዛዕታን ዘንተቀበል ኣብ ክንዱ ድማ ብዝሒ ሳልኻ ንምሕረትካን ካብ ላዕሊ ላእኸልና ካብ ኩሉ ፅዩዕ ጨና ሓጢኣትና ንፅሃን ክንከውን ግበረና ኦ መፍቀር ሰብ ኣብ ቅድሚ ናይ ንፅህናኻ ምስጋና ከነገልግል ብዝወቅዓና ግበረና ብኩሉ ዘመን ሂወትና ብሓቂ ብንፅህና ኮይና ብደስታን ብሓጎስን ከነገልግል ኣብቅዓና ተሳለን ሰላም ለኩልክሙ ቅድስት ዝኾነት ሓንቲ ቤተ ክርስቲያን ዘክራ ድሕነትን ልምለኪ ክብሪ ዝተመላእኺ ቅድስቲ ኩሉ ግዜ ድንግል ዝኾንክ ወላዲተ ኣምላክ ኣደ ክርስቶስ ደስ ይበልኪ ሓጢኣትና ክሓድገልና ጸሎትና ናብ ላዕልና ፍቅሪ ወድኻ ኣርግልና ሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ወንጥቲ ድንግል ነብሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምንልና ወድንግል ማርያም ቅድስት ንጽሕትን ወላዲተ ኣምላክ ደስ ይበልኪ ብሓቂ መንዚ ደቂ ሰብ እትልመኒ ሓጢኣትና ክሓድገልና ናብ ክርስቶስ ወድኺ ለምንልና ብሓቂ ንግስቲ ዝኾንከ ወንጥቲ ድንግል ደስ ይበልኪ ወናይ ባህሪና ትምክሕቲ ደስ ይበልኪ ወናማንኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታረቂ ዝኾንከ ምሕረት ገይሩ ሓጢኣትና ምእንቲ ክሓድገልና ክዝክርልና ንምነክለና ውእቱ ግዜ ባርኮት ወዝውእቱ ጊዜ ዛንሩየ የሰቦቱ ለመድኃኒነ መፍቀሬ ሰብ ክርስቶስ ዕጣኒት ማርያም ዕጣን ውእቱ እስመ ዘውስተ ከርሳ ዘይትሜዓዝም ኩሉ ዕጣን ዘወለደቶ መጻዳን መዝሙር ኢየሱስ ክርስቶስ ንወንጌላቱ ወንረከብ ተዛዛቲሁ ከመ ይስረየና ታዊነ ምህረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ወልቦና ለዳዊት ወጥበብ ለሰሎሞን ከነቅበለ ሳሙኤል ነውዙ ዘይገብነው መራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃና ለቤተ ማርያም እስመ ዘውስተ ገርዛ ዘይትለዓል ኩሉ መጽአ ማርያም ድንግል ንጽሕት ሰምራ አብ ዋሰርገዋ ደብተራ ለማኅደረ ሕግ ለሙሴ ወክህነት ለአሮን ዕጣኒሩየ ዘካርያስ ካህን ደብተራ ስም ገብረ ዋበከመ ነገረ እግዚእ ወአሮን ካህን ማእከላ ያርግ
ቅድስት ድንግል ማርያም ተወልደ ወይታ ያቀረበለልና ቅዱስ እግዚአብሔር ቅዱስ ኃያል ቅዱስ ያውድ ያኖስ ተጠምቀ መስቀል ምንታና ተሰቅለ ቅዱስ እግዚአብሔር ቅዱስ ኃያል ቅዱስ ያውድ ይሞት አብሳልሳይ መዓልቲ ካሙና ተፈሊሰን ተፈነነ አቤማና ቦስ ተቀመጠ ሕያዋን ሙታን የቀረበለና ምስጋና ንበል ምስጋና መንፈስ ሁሉም ኩሉ ሰዓን ዘላለም ዓለም አሜን አሜን ይሁን ይሁንና ቅዱስ ስሉስ እግዚአብሔር ሕያው እግዚአብሔር ያሉ ምስለ ኩልክሙ ሰብሖ ለአምላክ ልብክሙ ዘበሰማያት እግዚኦ እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነብሱን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ዘይሓልፍ ሓጎስ ናብ ሂወት ዝመረ ዘይሓልፍ ሓጎስ ዘብካ ማዕንቀፍ ፀልማት ዘውፃእኻና ዘይርከብ ብርሃን ካብ ፀግኻና ነቶም ባእኻ እናመንካ ማእሰርቲ ፈቲሕካ ብእምነት ከለልካና ኩሉ ሰዓት ካብ ባሮት ዘይራቶም ዝነብር ነታ ብምፍራህን ብምርዓድን እትልምኖ ነብሲ ዘይጥነን ቅድሚ ሓሳብ ኩሉ ዝፈለጥ ቅድሚ ሕልናኻ ዝምርምር ከይልመና የድልየና ፈሊጥካ ዲበና ብዘይ ምጥርጣር ክንፅውዖ ከለና ዝሰምዓና ዘይመርመር ብርሃን ንጉስ ሰራዊት ሰማያት እዩ ናይ ተመሓዲርዎ ብዝነብር ሊቃነ መላእኽቲ ምስጋና ማለት ሰማዕ እዩ ኦ ጎይታ ልምነካ ለና ስምዓና ንዓኻ ንውድስን ንዓኻ ነመስግን ንዓኻ ንባርኽና ኣለና ብኣኻ ድማ ክንፀንዕ ብእምነት ዘይቋረፅ ቃል ሃበና ጎይታ ናበሮትካ ነመስግነካ ለና
ሳልሳይ ጊዜና በኻነ ቀርባለና ዘይልወጥናት ካምነት ኣብካና وخاما صرت موت مسعر قبل كان كاب سمرح تخنتهم باخذ من قن حلينا ذهب كان سايخان كل حي سلام فسكن رق ذهب كان زي فتح فتح دما مسابخه فقر قبل كلنا ما اخلنا هون كاد معرك كان اوغيتانا تمزل من خاص معيه وغيتا زمن من كون عين كسس اب غزي خصص ابل عله زلاينا دعوه هبنا كم مثل طلاقن حلو زي قارط صلوت هبنا وهو زلالماو نغس مع نمبلتا صنان يعني ختمات تقبل بحاتيات نرخص مالت كان صهنا عايشوا على بمنطفات ملس أبيت ما سرتن زلونا نحن وقيتنا نملخنا نبرخ من قصنا كايما نخلنا تقعنا تكوه اسم لك تقديو أملاكنا من قهس بروني بلو ملائكة سماء بشرانا قالوا بسلوس قالوا بأماني ورسول مريم والحديث محر أملاخي محر فهلا قريب لنا سلام كم زحدر سلامي ولنا صلتنا المسوعتنا نقبل لنا نترك الله عمرو يعدلنا عدمان نسح عدمان فسح يتخلقنا قويتا سلام كاب زحلنا زحمهم فوسلنا زدخهم برتعلنا فحيلم زلو أكبلنا تجنقم زلو ورهولهم تميم زلو يتكايد برغ زرق حلهم معت كان محرت قطعنا بتعكس من لسلنا اغزابير املاخنا نعلم مملتها فوس مرت كاقع ولا هاجرنا نزونا قرابتنا اغزابير املاخنا يا اخلكم كتب لنا نلمنك لنا قويتا لب منفساويان سقاويان ما راح تختن كفمو نافقرنا بسنيتنا بحدنتنا بدحنتكم ورحنا دما اغزابير املاخنا لبهم كتغنعنا لمنك لنا قويتا نتم كلهم زعرفوا أبوتاتنا ناديتاتنا نحواتنا نحتنا باروتكا قبر مريم ماري اغزي ولد جروس لتمدهن ولد برهان نقستازي ولد تقدسان تقيوين نفس كلهم سماعتات نفسهم مسابرها من يساقني أيقوبنا نبرنا وكذابير أملاخنا بمنفس كنسجد عبد القدوس بوتاكا عبد القبيت خريستيانكا بمحرة بأمرة كتكفتلنا نلمنك لنا لو كل تمسكنا بسمايات نبر أبونا نبلنا توعكا سمكاي قدس من قصتها مزا فرقا غمتا بسمايكم ودما ندريخو نعيدة نجيرانا لو ما بنا نحنا نزودلنا ودلنا تحرق هالو بدلنا بسانا حدا قلنا قوقوعد هنا نبرا فتنا يدودنا من قصتين حايلين كبر نزل عالمنا تكاي مامين عدنا مريم مناقص قبرين ملاق سلام لك اللهم بحلنا خير انقليغي سقاهون دنقليغي أدك زيادة إذا زراوي سلام لك نسوي غابا نسوي برغي برغلكم برغيو أوم لتتقى جابير مساخيو أوم السيد داسي بالكي حياتنا حد قلنا نفصل والدخي من دانا محزة من الأمين سلوس كدوش ملاخي ودنقل ما
ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺዩ ንፍቅር ወድኺ ጸሊልና ለመነልና ኃጢአትና ሓድገልና ናብን ወልድን መንፈስ ቅዱስን ክብር ምስጋና ንግባለሙን ኩሉ ሰዓት ንዘለዓለመ ዓለም አሜን። እግዚአብሔር ጎይታና ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሐን ሐዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ዘለዩ ግናኻ ይረኣዩ ነዚ ንስኻትኩም ክሰምዑ ዘለኹም ክሰምዑን ዘለዩ ግናኻ ይሰምዑን ናታትኩም ግና ዝርያ ዘለዋ ዓይንትኹም ሰምዓ ዘለዋ እዛምኩም ብፅዓት እየን ዝበልካዮም ንኣና እውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና። በእንተ ወንጌል ቅዱስ ነድህልዋነ ዘሰሚዐ ወንጌል ቅዱስ ጎይታ ካባኻ ንደልዮ ክንረክባ ብንጽልየሉን ንመለሉን ጊዜ ክንዝክሮም ዘኩርና ንዝበሉና ዘከሮ እግዚአብሔር አምላኽና ብሞት ንዝቐደሙና ኣዕርፎም ንዝሓሞም ብቁልጡፍ ሓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንስእ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቐርብ ኣለና ንዘለዓለም ዓለም ኣሜን። ይገብሩ መስዋዕተ በግራሰ ጻድቃኑ እለ ይገብሩ መስዋዕተ ዘበህጎ ነግራ ሰማያት ትጥቀዚአሁ ሎቱ ጻድቃን እለ ይገብሩ መስዋዕተ ዘበህጎ ነግራ ሰማያት ትጥቀዚአሁ አስተጋብኡ ሎቱ ጻድቃኑ እለ ይገብሩ መስዋዕተ ዘበህጎ
ጻድቃን እለ ይገብሩ መስዋዕተ ዘበህቦ ይነግራ ሰማያት ጽድቀ ልዑል እግዚአብሔር ብኩሉ መንፈሳዊ በረኸት ንኹልና ይባርከና ንቀድሰና ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት ብምፍርሃን ብምቅጥቃጥን መገልግልዎ በብግዚኡን በብሰዓትን መዘመስግንዎ መምላእክቲ ሕብረት ዘለዎ ይግበረልና ለምን ኩሉ ሰዓት ንዘለዓለመ ዓለም አሜን። ኦ እግዚአብሔር አምላኽና መድሓኒና መፍቀር ሰብ ንቅዱሳን ደቀ መዛሙርትኻን አገልገልትኻን ሃዋርያት ከሳዕውሰን ዓለመ ሰደድካዮም ናይ መንግስትኻ ወንጌል ክምሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውዮም ኩሉ ሕማምን ካሕውዮን ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምሩን ዝለኣኻዮም ንስኻኻ ሕጂኻ ኦ ጎይታናን አምላኽናን ብርሃንካን ጽድቅኻን ላኸልና ናይ ልብናና ሒልናና ዓይንታ ብርሃልና ቃል ቅዱስ ወንጌልካ ብጥባት ክንሰምዕ ዝበቃዕና ግበረና ከም ሰማዕና ይኹን ዘርሕ እምበር ክንሰምዕ ጥራያ ይኹን ኣብ ክንዲ 1 30 60 100 ሰናይ ፍራፍ ሂወትና ክበር ባረኸና ናይ ህዝባኻ በሳኻ ተሓድግ ንመንግስተ ሰማያት እውን ዘለለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ ወልድ ወሒድ ኢየሱስ ክርስቶስ እውን ብሩኽ እዩ ጰራቅሊጦስ መንፈስ ቅዱስ እውን ብሩኽ እዩ ሃሌሉያ ቁሙ ወአስምዑ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ምስለ ሰበከ ዮሐንስ ቃለ ወልደ እግዚአብሔር ተፈስሖ
ዘምስለ መሰንቆ ኃይልኻ ደግፍ ቃልካ እምብረን ሰሚዕን ክንዲ ሓደ 30 60 ታሪኸን ዓለም ሰላም ዘለና ከናድም ونسم كان برس أخلق أخنا مرحتين اللي جابير أخنا حش لنا لا أكبرتك كان تعزي ولد كان سقي قابلنا نهاري هذا مهر كايم خمسة بسماعكم ودما مدريغون نعيلة جيرانا لو محبنا نسود لنا ودلنا إذننا بسنا حب وقلوا عجنا ننبر فتنا يجدونا من قصين حايلين كبرين نزل عالمنا وعدنا وتنكر مريم من أقول سكبير ملا سلام لك له هلا خدن كل خير سكون كل خير أتجاه خير بيتا سراوي ونسبر خير رمحتنكم برخي وملتا تجاه جابير مساخي وبزت داسي بالكي أتياتنا عن حد قلنا نفتو الدخي يذكر سوس من ثانا من حد من النعمين هو من غير من قصة سماء قالنا قويتنا مدحاننا يسوع كريستوس خبر من قصته خبر من سكانا نقبل من كل ساعة نزل العالم عالم آمين إنجيل يوحنس معرف أسترته فقد 34 كساعة في الصامية يسوع ملس لهم أبحقكم أنا أمالختيكم بلكم زبلدو أيتتصحفنيو نتم قال أملخ زمت لهم أمالختي خاب زبلهم حف كفرس أيكلنيو أنا نتعبوز قدسو ناب عالم منزل آخو قدا ودى أملاخ يسل زبلكم كميلكم تتصرف الله خاتبلن اللهم كبر أبوي انت زي قبركو أي تؤمنني انت قبركو قنا أبو أباي مهلاو أنا ون أبو مهلاوي من تغتفلتون كتستوعلو كتستبهلون سي نايكو انت زي آمنكمني نهت قبري منو مليشم دما حزو ودلي نستقنا كبا أداوم ملقوه كم بحدش نابتا يوحنس دك مزا ناب قدم يطمق الله زنبره سفرانا معد يردانوس كده أباون تقمته بزحات لما نابو متيوم يوحنس حنت تأمراتك أي قبرن إتي يوحنس بزعبو تزاربو زبلو كله قنا حق خواني بلو أبوون بزحات بو آمنو ودزامن نيد العالم هو ثالاتو ختامه قال ودقال عليك يا بهر ودقال تشاقون حدر ورينا سعده كما سبات أهدو وهلاو قلابيا وقال ما يوي قال وسقاهني ما سنة
ንዑሰ ክርስቲያን እግዚአብሔር አምላኽና ዘይትመርመር ሰብ ብምፍቃርካ ንሓደ ወድኻ ፀበበ ጌና ባኻ ክመልስ ናብ ዓለም ዝለኣኽካዮ መምህርና ናብ ዝመብረ ቁርባና ብንቕርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምና ኣለና ብምሕረትካ እምበር ብፅድቅና ብስራሕና ንምክሕ ኣይኮናን ነዛ ባህርና ዝፈተኻያ መፍቀር ሰብ ደጊምና ካብ ርህራይኻ ንልምን እንደልና ኣለና ንዓና ንምድሃን ዝገበርካዮ እዚ ምስጢር ዝትኩን ዶሞ ንዓና ንኣገልገልትኻ ንኩሉ ህዝብኻ ንመፈራረዲ ከይኮነና ንምድሓናን ንመደምሰስ በደልናን ብመዝህላልነት ሰራሕና ንመስተስረይ ተዳለወ ይኹኑ ኣብ ወልዲ መንፈስ ቅዱስ ንቅዱስ ስምካ ክብርን ምስጋናን ይኹሎም ኩሉ ሰዓት ንዘለዓለም ዓለም ኣሜን ትዛለነ ሰላም ለኩልክሙ እጅኻ ኩሉ ነዝሓዝካ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ካብ ርህራይኻ ንልምን እንደልና ኣለና ኦ ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅዱስ ቤተ ክርስቲያን ዘክር ጸልዩ በእንተ ሰላመ ቤተ ክርስቲያን አቲ ቅድስት ጉባኤ እንተ ሐዋርያት ፍትሕት በሃበ እግዚአብሔር ምስለ መንፈስከ ዓመታት ሰላም ዋዕላ ዓለዋ ክሕልወና ጸጋ ዝህብ እግዚአብሔር ኣምላኽና እዩ ጸልዩ እንተ ርእሰ ሊቃነ ጳጳሳት አባ እንጦንዮስ እግዚእነ ርእሰ ሊቃነ ጳጳሳት አባይ ኤርትራ ወዲበ ርእሰ ሀገረ አበዊነ ብፁዕ ጳጳስ አባ መቃርዮስ ኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓን ሃይማኖት
እንስኡ ለጸሎት ተሳለነ ሰላም ለኩልክሙ እጅኻ ኩለን ዝሓዘ እግዚአብሔር አቦ ጎይታና መድሓኛን ኢየሱስ ክርስቶስ እንደምለለና ኦ መፍቀር ሰብ ካብ ረራይኻን ልምን እንደልና ኣለና ኦ ጎይታ ንማሕበርና ዘክር እሞ ባርኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማሕበርነ ውስቴታ ማሕበርነ ብዘይ መቆራፅን ብዘይ መከላኸልን ቅድስትን ንእትን ፍቃድካ ክገብሩን ናትካ ክኾኑን ፀጋኻ ኣቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ንኣና ንባሮትካ ቀበና ንድሓር ንዝመፅእ ንዘለዓለም ሰናይ መዋልሃ በጎይታ ኣምላኸይ ተንስእሞ ጸላእትኻ ይበተኑ ብርኹን ቅዱስን ስምካ ዝጸልኹሎም ካብ በፂዓ ይረሓቑ ህዝብኻ ግና ኩሉ ግዜ ብፍቓ ብኣልፍን ኣእላፋትን ትልፊት ኣእላፋትን ብሩኻት ይኹኑ ብሓደ ወድኻ ምስኡን መንፈስ ቅዱስን ብኡ ክብርን ጽንዓትን ምስጋናን ክብርን ስልጣንን ዘለካ ንዘለዓለም ዓለም ኣሜን ኩልነ በጥበበ እግዚአብሔር ጸሎተ ሃይማኖት አሜን ባህዶ አምላክ እግዚአብሔር አብ ሐስየውሉ ገባሬ ሰማያት ወምድር ሓደ ኣምላኽ እግዚአብሔር ኣብ ንኣምን ሓደ ጎይታ ብኢየሱስ ኩሉ ብዙሕ ኣዋህዱና ተረኽበ ኣምላኽ ከንበር ፍጡር ካብ ማዕረ ዝኾነ ካብኡ ግና ካና ምእንቲ ሰብ ሓና ካብ ሰማያት ካብ ቅድስቲ ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ካብ ጲላጦስ ከራ መስቀል ተቀበለ ሞተ ተቀብረ ቅዱሳት መጽሓፍቲ ከም ሳልሳይ መዓልቲ ካብ ሙታን ናብ ሰማያት ዓረገ ኣብኡ ሓዱሽ ንዋን ምጣንን ክፈር ወዳእታ የብሉን ካን መሕዊ ካብ ኣብ ሰረት ኣመን ኣብን ወልድን ዝተሉን ነመያት ተናገረ እዩ ኩሉ ናይ ሃዋርያት ጉባኤ ብዝኾነ ያን ንኣምን ኃጢአት ምስስራን በሓንቲ ጥምቀት ንኣምን ታንን ዘለዓለም ዓለም ዝመጽወትን ተስፋ ንገብር ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ይቕረብ ንሰይጣንን ሰራዊትን ብተዳለወ መለከታዊ ሓዊ ኸይነድድ ኣብ ልቡ ቂመን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዋ ይቕረብ إذا كاب سجا ورسحات كم زن تأخذ كم بدم كم ناكل لكم حتى نتيه دفيكم أم ناكل سوسجان دم من تقربكم كابو من مقبالكم حلاف النتيه بالليل حتياتكم أب جزار سخمي زم الله سنبر بنتناكم أنت زي قربكم أنا خاف حتياتكم نتيه نزينا كهانك تزاربن ويبغف أدر كلون برخت مرقم أفن تليو وقيتاين أملاخين كبار سرعة وهاب سلاما فقرن كفوح لنانك من قناعات سقافة وتنار حق الله فقرن سلاما بزلو وزمن بسناين أبرو مزوس مرها قدسانا قلقل تهاتن برون كفلني كاب سمايد ورركا
مسماويانن مدراويانن سلام زغبرካ ንስኻ ምስጋና ንዘላለም ናትካ እሞ ንዓኻ ከመስግኑ ንኩሉ ህዝብካ ሓደ ዝገበርካ ንስኻ ሰላም ለኩልክሙ ምስለ መንፈስከ ዘላለም ዘላጎለሰ እንበለሞስና ዘላለም ዓብይ እግዚአብሔር ንሰብ ዘይጥፋት ዝፈጠርካዮ ቀደም ብቅንዓት ሰይጣን ናብ ዓለም ዝኣተወ ሞት ምምምፃእ ህያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋኻ ካብ ሰማያት ዝተረኸበ ሰላምካ ንኩላ ምድሪ መልኣኻ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ ሰብ ፍቅርን ሰላምን ይኹን እናበልዋ ዘመስግኑኻ እግዚአብሔር በሰማያት በሰማያት ወሰላም በምድር ስምረቱ ለሰላም በምድር ስምረቱ ጎይታ ኣብ ልቢ ኩላትና ስምረትካ መላእ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቅምን ቅንዓትን ካብ ኩሉ ሕሱብ ምግባርን ሞት ካብ እተምፅእ ምዝካረ ከይውን አንጽሃና ንኩልና እውን መንፈሳዊ ሰዓም ንሓድሕድና ክንሰዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ታምሁ በበይናቲክሙ በአምሃ ቅድስት አምላክነ ርስየነ ልዋነ ተመልነማ በበይናቲነ ቅድሳት ይቅር በሉልና ይቅር በለና ተባልኩም መስገሩ አብቱም ሰላምታ ተላወጡ ብዘይ ፍርዲ ካብ ስጋኻ ደምካን ውህበትካ ክንቅበል ሃበና ንሳውን ሞት ዘይብላ ሰማያዊት ያ ብጎይታና ብኢየሱስ ክርስቶስ ምስኦን ምስ መንፈስ ቅዱስን ክብርን ስልጣን ዘለካ ለምን ኩሉ ሰዓት ንዘለዓለም ዓለም ሃይማኖቶም ቅኑዕ ዝኾነ 318 ሊቃውንቲ ዝደረስዎ ናይ ቁርባን ምስጋና ጸሎቶምን በረኸቶምን ኣምላኾምን ምስል ሊቃነ ጳጳሳትና ኣባ አንጦኒዮስ ጳጳስና ኣባ መቃርዮስ ኩልና ህዝበ ክርስቲያን ይኹን ረድኤት ኣምላኾምካ ኣብ ሃገርና ኤርትራ ይሕድር ስለ ነብሳት አግብርቲ ዋይ ማቴዎ ገብረ ማርያም መሃሪ እግዚ ወልደ ኪሮስ ወለተ መድህን በተብርሃን ንግሥተ እዝየ ወለተ ቅዱሳን ጽጌ ወይን ምስለ ኩሎም ሰማዕታት ለዓለም ዓለም አሜን። እግዚአብሔር
ومثل كلكم منفسك والأملاكنا عليلو عالبابكم መንግሥትኻ ትምጻእ ብሰማይኩም ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደልና እኳ ድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘለዓለም ናትካ እሞ ኣሜን። ወወልድና ቅዱስ ማርያም አቡነ ቅዱስ ገብርኤል ወላ ሰላምታ ሰላም ለክለኹ አላኸ ድንግል ስጋውን ድንግል ኸ አደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ካበነስ ብርኽቲ ኺ ፍረማሓፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፈሰቲ ደስ ይበልካ ኃጢአትና ንኻድገልና ነፍቶ ወልደ ኢየሱስ ክርስቶስ ምንታና ምሕረት ለምንልና አሜን። ጉሩም በውስተ ደመናት ወሎድም ሰማያት እግዚአብሔር ስቡሕ በኩሉ ፈናዊሁ አምላክ አማልክት ጸባኦት ፍጹም እግዚአብሔር ብደመናት ጉሩም እዩ ካብ ሰማያት ካልዑል እዩ ብኩሉ መገድውን ምስጉን እዩ አምላኽ አማልክቲ ጎይታ ሰራዊት ፍጹም እዩ ዘይነበረሉ ጊዜ የልቦን ዝተሰኣነሉ እዋንካ የልቦን ብመለከቱ ግና ፍጹም ዝተራየሉ ጊዜ የልቦን ክርእዮ ዝኽእል የልቦን ህልውኑ ከመይ ከም ዝኾነ ዝፈልጥ የልቦን ሰማያትን ምድርን ምስ ኩሉ ዓለም ንዕኡ የመስግኑ ባሕርን ኣፍላጋትን ኩሉ ኣብ ውሽጦም ዘሎ ብጸጉ ተፈጥረ ኩሉ ድማ ብሕያውነቱ ይሓድር ንሱ ሓደ ኣቦ ሓደ እዩ ኣቦ ጎይታና ኣቦ መሲሕ ብሓቂ ምስቲ ዝወለዶ ብርሃን እዩ ተቐበሉ ቅዱስ እግዚአብሔር ጸባኦት ፍጹም ወምድረ ቅድሳት ምስ ወዱ ህልውኑ ንወዱን ምሰቡ ህልውኑ ቅድሚ ኩሉ ፍጥረት ሰማያት ከይተፈጥረ ምድሩን ከይተፈጥረት ቅድሚ ምቋም እምባታትን ኮረቢትን ንውሓት ኣየር ከይተራእየን ሓይሊ ንፋሳት ከይነፈሰን ቅድሚ ምምላላስ መስመስታ ብልሒ መብረቕ ከይተራእየ ድምፂ ነጎድጓድ ከይተሰምዕን ደመናት ከይተዘርግሑን ቅድሚ ፍጥረት መላእኽቲ ቅድሚ ኩሉ ኣብ ትሕቲ ሰማይን ምድርን ዝስመስም ሓደ እኳ ዓሚቑ ሓሲቡ ህላዊኡ ክረክብ ኣይኽእልን እዩ ክሳዕ ሰማያት እንተወፀ ካብ ኣጋእዝቲ እውን እንተሓለፈ ኩለንተኖም ብርሃን ዝኾኑ ሙሉኣት ኣዒንቲ ኣብ ኣፎም ኣምሳል ሓዊ ዝመስል ምስጋና ዝወፅእ ኣርባዕተ እንስሳ እኳ እንተረኸበ ከም ብሓዱሽ ድማ ናብ ምድሪ እንተወረደ ናብ ባሕርን ንፋስን ሓውን እንተሓለፈ ከምኡውን ካብኡ እንተወፀ የማንን ጸጋምን ካብ ብትምክሕቲ ኮነ ሕልንኡ ብምሕምባስ እንተመርመረ ተቐመጥኩም ተንስኡ
ህልውንኡ ከመይ ከም ዝኾነ ክፈልጥ ኣብ መንጎ ኣብን ወድን መንፈስ ቅዱስን ከኣቱ ዝኽእል የልቦን። ኣብ ንወዲ ወለዶ በዚ ግዜ እዚ በዚ ዘመን እዚ ወለዶ ኣይበሃልን እፁብ ዝኾነ ስለ ዝኾነ ካብ ኣብ ምላዱ ኣይፍለጥን። ስውር ስለ ዝኾነ ከዓ ህልውንኡ ኣይፍለጥን። ንሱ ነብኡ የማኑ ሓይሊ ቅልጽሙ ከምኡ ኣምሳሉ ፍቕሩ ወዲ እዩ። ናብ ምብራቕ ተመልከቱ። ኣብ ንወዲ ወለዶ እንተተባህለ ከም ዝተጸገመ ሰብ ክለኣኾ ዕዮ ክሕግዞ በዚ ምኽንያት እዚ ኣይኮነን ዝወለዶ ሰማይን ምድርን ክፈጥር ከሎ ዘሓገዞ የልቦን ከመይ ንሱ ኩሉ ዝኽእል እዩ። ከም ሰብ ደኺምዎ ዘዕረፈ ኣይኮነን እኳ ደኣ ካብ ኣፉ ሰይፊ ሓዊ ይወፅእ ዝተዛረቦ ንግዚኡ ይፍጽሞ እቲ ዝሓሰቦ እውን ብቕጽበት ይኾነሉ። ንሱ ናይ ሕልናት ሕልና መስተውዓልን ብልሓተኛን እዩ። ከምኡ ኸ ኣብ ቀመር ዝቕመጥ መሰረት ከዓ ዝሃንጽ መሰረት ጸይሩ ድማ ኣብ ጠፈር ዝነብር መን ኣሎ። ኣብ ማይ ይምስርትን ብደቂቕ ይሃንጽ ብረቂቕካ ይጥቕልል ብሑፃ ይውስን ብንፋስ የጽንዕ ንማይ ሰቒሉ ሰማይ ይብሎም። ኣብ ማህፀን ማይ ይዕቁር ስጋ ክኸውን የርግኦ ብሰራውር ይኣስሮ ብጅማውቲ ከዓ የጽንዖ ፀጉሪ ይቆጽር ልቢ ይምርምር ሓሳባት እውን ይፈልጥ። ኣብ ንወዲ ወለዶ ዕለት የልቦን ሰዓት የልቦን ምስ ወለዶ ኣቡኡ ካብኡ ንበይኑ ኣይተፈልየን። መላእኽቲ ንቅዳሴ ቅድሚ ምፍጣሩ ምስግንኡ ኣይጎደለን። ከመይ ምስጋና ኣብን ወልድን መንፈስ ቅዱስን ምሉእ እዩ። ነቦና ኣዳም ክፈጥሮ ከሎ መሬትን ማይን ንፋስን ሓውን ከምፅእ ኣይተመላለሰን። ካብ ዝፋኑ ኣይተነቃነቀን ፍጹም ኣይተናወፀን። ኣብኡ ከሎ ኣርባዕተ ባህርያት ወሰደ። ክልተ ካብ ዝድህሰስ ክልተ ካብ ዘይድህሰስ ሰለስተ ካብ ዝርአ ሓደ ካብ ዘይርአ ብቅዱሳት ኣእዳው ጽቡቕ ገይሩ ፈጠሮ ሰዓሞን ኣፍቀሮን መንፈስ ሕይወት እውን ኣብ ልዕሊኡ ኡፍ በለሉ። ኣየራትን ሰማያትን ቅድሚ ምፍጣሩ ኣይተዋረደን። ንሱ ጽኑዕ መንበር ዕዙዝ መንግስቲ እዩ። ኣብ ላዕሊ ንዘለዉ ኣንጎድጎደ ኣብ ታሕቲ ንዘለዉ ኣርዓደ ደመናት ረገፀ። ብዘይ ሓዊ አንደደ ብዘይ ማይ ከዓ ዝሓለ ፀሓይን ወርሕን ክፈጥር ከሎ ከምዚ ጸልመቶ ንኸብርህሉ ኣይኮነን። እንታይ ደኣ ካብቲ ናቱ ክንዲ ፍረ ስርናይ እትኸውን ንእሽቶ ብርሃን ሃቦም። ስለዚ ከዓ ኣብ ልዕሊ ሰብ ኣብርሁ ግናኸ ነዚ ኩሉ ዝርአን ዘይርአን ፈጢሩን ኣነባቢሩን ከበቅዕ ሰሪሐ ፈጸምኩ ካብቲ ዝረኸበኒ ድኻም ክዕርፍ ኢሉ ኣይተመክሐን። ንሱስ ከይኮነ ከሎ ፈለጠ ከይገበረ ከዓ ፈጸመ። ፍቓድ ጻድቃንን ሓጣንን ሰናይን እኩይን ከይፈጠረ ከሎውን ፈለጠ። ንወዲ ሰብ ቅድሚ ምፍጣሩ ነቲ ዘፍቅሮ ኣብ ኣምእንቲ ከእትዎ ገነት ኣዳለወ። ነቲ ዝጸልኦ ናብኣ ከእትዎ እውን ሓውስዮ ላዳለወ። ዝሓረዮ ብፁዕ እዩ ዝፈትዎ ከዓ ብፁዕ እዩ እሞ እምበኣር ኣብቲ ማይን ሓውን ዝተሓወሶ ኣብኡ እውን ሓምቢስና ክንወፆ ኣብ ዘይንኽእል ዓብዪ ባሕሪ ኸይንኣቱ ነዚ ቃል እዚ ብዓብዪ ጥንቃቐ ነስተውዕሎ። ንሕናስ ከምቲ ሃዋርያት ብዛዕባ ኣብን ወልድን መንፈስ ቅዱስን ከምዚ እናበሉ ዝምሃሩና ደኣ ነስተውዕል። ኣብ ብዛዕባ ወዱ ኢየሱስ ክርስቶስ ንሱ ሓደ ንዕኡ ከም ዝኾነ ይነግር። ወልዲ ከዓ እግዚኣብሔር ኣቦ ከም ዝወለዶ ይነግር። መንፈስ ቅዱስ ከዓ ካብ ኣቦ ከም ዝወፀን ካብ ወልድን ከም ዝወሰደን የዘንቱ። ሓንቲ ክብሪ ሓንቲ ስልጣን ዘይኽፈል ከዓ ሓደ ሓይሊ እዩ። ንህላውዮ ምኽንያት ምፍልላይ የብሉን። ንመለኮቱ ድማ ምጉዳልን ምውሳኽን የብሉን። ጎይታና ንደቀ መዛሙርቱ ብዛዕባ ህላውዮም ከም ዝነገሮም ቀዳማይ የብልናን ዳሕረዋይ እውን የብልናን የማናይ የብልናን ፀጋማይ እውን የብልናን ጠፈር የብልናን መሰረት እውን የብልናን። ጠፈር ንሕና ኢና መሰረት እውን ንሕና ኢና ክርእየና ዝኽእል የልቦን። ህላዌና ከመይ ከም ዝኾነ ዝፈልጥ የልቦን። ንሕና ንኹሉ ንፈልጦ ንኹሉ ድማ ንሕና ንሓቶ። ነቲ ዝቐረበ ነርሕቆ ነቲ ዝረሓቐ እውን ነቕርቦ። ከም ዘይሰምዕ ኣውያት ልሳን ንጽመም ናይ ውሽጢ ልቢ ሕሹኽሹኽታ ንፈልጥ። ኣቦይን ኣነን መንፈስ ቅዱስን
أفدقن معصون محدرنينا أبوين آنن منفس قدسن ግርማን ጸጋን መጎስን ኢና አቦይን አነን መንፈስ ቅዱስን ፀሐይን ብርሃንን ዋዕኒና አቦይን አነን መንፈስ ቅዱስን ሓውን ነበልባልን ጓህርን ኢና ህላዌና ከምዝዩ ፍጻሜና ከምዝዩ መዋልና ድማ ንዘለዓለም ዓለም እዩ እምበር ንዓለም ኣይኮነን ከምኡውን ቁፅሪ ወይ መፈጸምታ የብሎን يكون لناكم بسمايا لو تبكم ايمروها بزتك اومو معاتو زرحق محروت زبزح حقنيا زتعقصو غزي يلبون زي تعقصو غزيون يلبون نتزبدل نابو فطيمو خسع زملس يعقصو بتز تقطعلو غزي نحطان بما ياهي دمسسه نتم قالو زحالو كمونت نفسات اترف مصابهم كان ايزل عالم كيدان صدق يقومي املاك مالختي زندد حوي زدحن حويو سم منيو سم ودخه منيو عدخه ما يزبليو هاغرخه ما يزبليو زفانو بحوز تخبى محدري خاب ما يزتتعيو قبل عليه قصقص بيتوخا زي فرس مرقف ما يالو اب زفانو مسمستا يوص وشتوخا كم رسن حويو كم ناي كرمتي قست دمنا عبي برهان الله اب زريخا مبرق الله اب قدنيت منبر اب العلي رؤسهم حبرو خمس عدا برد زخونه سفيح منبر زصرو 4 انسسا لو اب زريات منبر كعسران 4 كهنات سمايا لو اب قدميهم تلت اليوم بقيع بدم زتعلست كدان زتحاتم مصحافن يرئيو نت منبر اب زعدو وكلو نت تقل بقيعن نتا بدم زتعلست كدان تحتم مصحافن ثلاثه غزي يسجدلو اتناي مسغانا تكدما ابت دنكان ادراش مل كاب تحت منبركا كلته منقد زلو بحر يفلفل نسو ناي برهان بحر ناي نفاس بحرني املاخ مالختنا ابو زنبر ايكونن قويتتون ابو زحب ايكون ابدق ينبر اوشتون يركب كرخبو اي خدون يوم كدليو خلو اي ساننيو كابحلنا فلي سلازخونه حزو خلو اي دهسسنيو نهابتام يحلو مسد خادم ما ينبر نتحوت يفتون عبوي قنا يصلق انت فقد يصدقن انت فتود ما يدحن كم زي سمع يصنن كم زي رئخا سقيبل كم زي فلط يعقس كم زي يهب يدونغي املاخ مالخت قويتو نصنعات قويتهم ملاخت اللي كان ملاخت زسجدوا ليو من بار بمرايا يكونن زسجدوا انتاي دان منبرو يسجدوا نعبيتو يغزو كل فقادون مفصام كان ب4 مآذن عالم ينفرو سرافيل شربيل عاويلهم قدوس እግዚአብሔር قدوس هايال بحيلة تعبيت زي كونه قدوس حيال زي موت قدوس هياو من تفقد سب زموته يبلو اب عالم زول دا نفسات كاب حنت مزقب كاب استنفاس افو يوصان يململان كرداد زي بلو سرنايكا اب حنت مزقب ياتون كله كم قبرو كسع زفديو نفسات صادقان ابو ينبرو ابو خا يحلوا ابو حقوسن دستان الله ادم ابو كله ابو الله ارسا ابوታት ዝኾነ አብየልን ሴትን ሄኖስን ውን مس كل فريقهم ابو الله اعرخ قويتا زخونو ابراهامن يساقن يعقوبن دما ابو الله كانات زخونو موسين ارونن ابو الله توم قنعات هايمانوت زخونو نغسات داويتن اسقياسن يوسياسن ابو الله نبيات مستنبيتهم ابو الله نتزفقدوهم نابام انتخدو مفاتح بعدهم زحزوه ناي واحد دك مزامرتون ابو الله قويتهم
ዝኣመነሎም መክሊቶም ዘርብሑ ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣብኡለዉ ኣኽሊሎም ካብ ፀሓይ ዕፅፊ ዝበርሀ ሰማዕታት ኣብኡለዉ ጻድቃን እውን ብትዕግስቶም ኣብኡለዉ ናይ ኣብን ወልድን መንፈስ ቅዱስን ቁፅሪ ዘይብሎም ሰራዊትን ሰብኡትን ኣንስትን ኣብኡ ኣለዉ ካብቲ ዝቐደመ ዕፅፊ ዓስቦም ክሳዕ ዝቕበሉ ብፍስሃን ብሓጎስን ኣብኡለዉ ጻድቃን ብክብሪ ለዋሃት ብክብሪ ሕሩያት እውን ብክብሪ ኣብኡ ይነብሩ ኣለዉ ኦ ጎይታ መልሲ እትህብ ንስኻ እትሰምዕ ንስኻ እትረድእ እውን ንስኻ ስለ ዝኾንካ ንልምነካ ኣለና ኦ ጎይታ ምእንቲ እቶም ካብዚ ዝሓልፍ ዓለም ተፈልዮም ዝሞቱን ዝገዓዞን ስልጣን ሞት ገዚእዎም ኣብ ትሕቲ መቃብር ዝተኸድኑ ሰባት ንልምነካ ኣሎና ኦ ጎይታ ንስጋ ምስ መንፈስ ሓደ ጌርካ ከተተንስእ ከለኻ ኣብ ናይ ክብሪ ትንሣኤ ክትፅውዖም ንልምነካ ኣለና ዓይኒ ዘይረኣዮ እዝኒ ዘይሰምዖ ኣብ ልቢ ሰብ ከዓ ዘይተሓሰበ ብወድኻ ብኢየሱስ ክርስቶስ ዘዳለኻዮ ሰናይ ዓስቢ ንዘለዓለም ሃቦን ብፁዕ ወቅዱስ ርእሰ ሊቃነ ጳጳሳት አባ አንጦንዮስ ወብፁዕ ጳጳስ አባ ጸሎቶምን ነጥነቅ ኩሎም በሃይማኖት ጸኒዑ የአርባዕተ ዮሐንስ وتزال مريقا ርቱዓን ሃይማኖት እግዚአብሔር ኣብ ንሓደ ወዱ ናብታ ሰብኣይ ዘይተመርዓወት ኣብ ስጋ ድንግልና ክሓድር ለኣኾ እቲ ንህፃናት ዝፈጠሮም ከይተወሰነ ኣብ ማህፀን ተዓቁረ ኣምላኽ ክነሱ ሰብ ኮነ መለኮታዊ ሓዊ ክነሱ ድማ ተወልደ ብጌፅን ብክብርን ዘይኮነ ድማ ከም ደቂ ድኻታት
بعبي تكساس نزمادونا تأزز عبي كاب حاتيات نتوخنسو فطور كتمقور أسوادنني نماي نابوين كسع ملوات تأمرات قبري أبرا خادمان بزحات إلافات كسع تقبو مقبي تذكرنا أيتم شعود نبرو تولد كيرأيو كيريو عين تمعورة كيسمعوا خازانم طمامة كيفلطوا دما لبهم ترره نتي حداك حاتيات فطور سب أمسلوا نتا بالعلم وكان انت زفرد فردوا كابتم عسرت كل هواريات غباتاتهم عسرت كل هواريات هاري مساتهم دما تملالسه سرعات مستر قربان ونار آيو دويكمو قساوس نساهب سم بقدمهم ونعمل كما تزور نزح بس زي ما انتخذكم من حرقة حتى يزوها بسقايوم مونكو بالعيلو هابو آمين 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 ونتأمن نسيم بارخ قدس زي من تخاتكم من حرقة حتيا زفسس دميو وسدو ستيو دما بلو آمين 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 ونغامن فما زنتو ويتو بأمان نعم شعو قويتانا يس كرسوس نسو محقوس تكزات كنسو نفسك سعموات بسيحات تكزت بله بتاليت ديا حزو مسوقح مرحة ايهودن ሊቃነ ካህናትን ምስ ጲላጦስ ምስ መስፍን ኮይኖም ክፈርድዋ መጋበያ ተቐመጡ ከም ሰራቂ ንድሕሪት ኣሰርዎ ንሱ ግና ከም ለዋህ በጊዕ ብፍቕሪ ሰዓቦም ክፈርድዎ ኣብ መጋበያ ተቐመጡ ነቲ ሰራዊት መላእኽቲ ብፍርሃትን ብምንቅጥቃጥን ኣብ ቅድሚኡ ዝቆሙሉ ኣብ ቅድሚኦም ኣቆምዎ
ክፉእ ባርያ ንዑ ከይበደሎስ ገጹ ክጸፍዖ ኢሉ ኣጽንዐ ነቲ ሊቃነ መላእኽቲ ብዓብዪ ድንጋጼ ዝሰግድሉ ከም ዝሰግድሉ ብትዕቢት ድንን በልሉ ነቲ ርእሲ ህይወት ኣኽሊል እሾኽ ደፍኡሉ ክዳኑ ገፊፎም ነቲ ንብርሃን ከም ክዳን ዝውንዘፎ ቀይሕ ሓሪ ኣልበስዎ ናብቲ ዝሰቐልዎ ቀራንዮ ዝበሃል ቦታ ወሰድዎ መስቀሉ ኣጸርዎ ኢየሱስ ብምስካም መስቀሉ ደኸመ ከቢድ ስለ ዝኾነ ከዓ ረሃፀ ምስከተርቲ ቆጸርዎ ከም ትሕጎም ከዓ ምሕረት ብዘይብሉ ኣብ ዕንፀይቲ ኣደይቦም ሰቐልዎ ኣየ እተን ኣዳም ዝፈጠራ ኣዳው ብሽንካር መስቀል ተሸንከራ ኣየ እተን ኣብ ገነት ዝተመላለሳ ኣጋር ብሽንካር መስቀል ተሸንከራ ኣየ እተን ኣዳም ኣብ ገጹ መንፈስ ህይወት ኡፍ ዝበለሉ ኣፍ ምስ ሓሞት ዝተሓወሰ መፂ ጽንከር መንሰተየ ኢየሱስ ብስቓዩ ገዓረ ናብ ኣቡዎ ኣወ ርእሱ ኣድነነ ሽዑ መንፈሱ ወፀት ንዑ ኢሎም ብዝሰርሕዎ ጸሊም ኩናት ጐድኑ ወግእዎ ካብ ዕንፀይቲ ኣውረድዎ ኣብ መቃብር ኣንበርዎ ኣብቲ መቃብሮም ኣየእተውዎን እንታይ ደኣ ካብ ከተማ ወፃኢ 3 እመት ኣብ ዝኾነት መቃብር ስደተኛ ብእምኒ ሓተምዎ ኣብኡ ከሎ ድማ ናብ ባርዩ ኣዳምን ናብ ኩሎም ደቁን ዓዊሉ ከም ዝበለ እግዚአብሔር ምስለ ኩልክሙ አይጎተዎ ለአምላክነ هللو البابكم دينا حبيبي أبيهر أملاكنا ونعدام برايو باريو زمسبلو عدام تحقوسه مسكلهم دقها وصى كم تزتبهل دما ናብ ቅድስቲ ሃገር ኣተወ ከምኡውን ክብሪ ትንሣኤው ምን ትኽርዮ ካብ መለኮትን እሽቶ ብርሃን ብልጭ ኣበለ ነቶም ሓለውቲ መቃብር ከዓ ጸሓበሎም ብሳልሰይቲ መዓልቲ ተንሰ በታ ፍልጥቲ መዓልቲ ደቀ መዛሙርቱ ናብ ዘለዉ ኣትዩ እቲ ዝተወግአ ጎድኑን ዝተሸንከረ ኣእዳውን ኣርኣዮም ብዛዕባ መንግስተ ሰማያት እናምሃሮም ከዓ ምሳታቶም ነበረ በርባዓ መዓልቲ ድማ ናብ ሰማያት ናብቲ ዝለኣኾ ኣብ ዓረገ ካልኣይ ከዓ ክመጽኡ እንተኾነ ብትሕትና ኣይኮነን ዝመጽእ እንታይ ደኣ ብግርማ እቲ ዝወለዶ ብዘፍርህ ስልጣን ምስ ቅዱሳን መላእኽቲ ብደመና ሰማዩ ኑ መተከ እግዚኦ ወትንሣኤከ ቅድስተ ናምን ዕርገተከ ወዳግመ ምጽአትከ ንሴባከ ወንዛምነከ ንሴሰለከ ወናስበኮ ጎይታ ከምቲ በኣኻ ዝኣመናዮ መጠን ምሕረትካ ኣብ ልዕልና ትኹን በከመ ምሕረትካ አምላክነ ወአቁበከ አበሳነ በከመ ምሕረትከ አምላክነ ወአቁበከ አበሳነ በከመ ምሕረትከ አምላክነ
እንድርያስ ከምቲ ጉባኤ ደቀ መዛሙርትኻ ይኹን ናታቶም ፈጣሪ ንስኻ ኢኻ ናትና ፈጣሪ እውን ንስኻ ኢኻ ሽዑ ዝነበርካ ንስኻ ኢኻ ሎሚ ዘለኻ እውን ንስኻ ኢኻ ሰማያት ናትካ እዩ ምድሪ እውን ናትካ እያ ጻድቃን ናትካ እዮም ሓጣን እውን ናትካ እዮም ንምድሓን ምኽንያት ስለ እትደሊ ብዙሓት እያት እትሓድግ ሒደት ተኽሊ ግብሪ ጽድቂ ድማ እተቕውም ንስኻ ኢኻ በኩሉ ልብና አስተብቆ ለእግዚአብሔር አምላክና ህብረተ መንፈስ ቅዱስና ከመ ይጸግወነ ካብኡ ንዝቕበሉ ኩሎም ሓደ ጌርካ ሃቦም ንዝቕበልዎ ንንጽህና ክኾኖም ንዝበልዕዎ ድማ ንሕርየት ክኾኖም ብምርኣዩ እሾኽ ሓጢኣት ይንደድ ኣበሳ ትነቐል ጌጋ ይደምሰስ ነፍሲ ካብ ኣበሳ ፈጺማ ትዕርፍ ኣፍ ደገ ብርሃን ይገለጽ ማዕጾ ብርሃናት ይትከፈት ህያው ዝኾነ መንፈስ ቅዱስ ይፈኖ ካብቲ ንዝተሰወረ ቦታ ህላውዩ ይውረድ ይውፃእ ኣብ ልዕሊ እዚ ሕብስቲ ዘን የንጸባርቕ ስጋ ክርስቶስ ኣምላኽና ኸኣ ይኹን ነዚ ጽዋ ዘን ጣዕሚ ኸኣ ይለወጥ ከም ደም ክርስቶስ ኣምላኽና ድማ ይኹን መሃረነ እግዚኦ መሃገነ ተሃለነ ምስ ኩሉ ፍጹም ማሕበራ ንሓንቲ ቅድስቲ ልዕሊ ኩሉ ዝኾነት ቤተ ክርስቲያን መሓሮምን ይቕረበለሎምን ብፍላይ ከዓ ነቶም ነዚ ምስጢር እዚ ንምግልጋል ትሑትነተይ ዝሓረዩ ንዘለዓለም ዓለም መሓሮምን ይቕረበለሎምን ሃበነ ንይበር በዘዚያከ መንፈስ ወፈወሰነ በዝንቱ በርሰፈራ ከመ በከነ ህያወ ዘለኩሉ ዓለም ለኩሉ ዓለም ወለዓለመ ወለዓለመ ዓለም ብሩክ ስሙ ለእግዚአብሔር ወብሩክ የመጽእ ወብሩክ
በስመ እግዚአብሔር ወይትባረክ ስመ ስብሐቲሁ ለይኩን ብሩከ ለይኩን ብሩከ ለይኩን በኑ ሥጋ መንፈስ ቅዱስ ላዕሌነ መንፈስ ቅዱስ ላዕሌነ ሰላም ለኵልክሙ ደግምና ኩሉ ንዝሓዘ እግዚአብሔር ካብ ሓጢኣቶም ከዓ በጃኒ ዝኾኖም ንልሙን ኣለና እቲ ካብ ቅድስቲ ድንግል ዝወሰድካ ስጋና ከም ዝኾነ ካብ ሰማያት ዘውረድካዮ ከም ዘይኮነ ዘክር እቲ ኣብ ቅድሚ ጲላጦስ ዝቆመ ስጋ ካብ ቅድስቲ ድንግል ዝወሰድካ ስጋ ከም ዝኾነ ዘክር እቲ ስቅያት ማእሰርቲ ዝጾረ ካብ ቅድስቲ ድንግል ዝወሰድካ ስጋ ከም ዝኾነ ዘክር እቲ መከራ ተቐቢሉ ዝሞተ ስጋ ካብ ቅድስቲ ድንግል ዝወሰድካ ከም ዝኾነ ስጋ ከም ዝኾነ ዘክር እቲ ብሳልሳይ መዓልቲ ዝተንሰየ ስጋ ካብ ቅድስቲ ድንግል ዝወሰድካ ስጋ ከም ዝኾነ ዘክር እቲ ናብ ሰማያት ብምስጋና ዝዓረገ ኣብ የማን ኣቦኻ ዝተቐመጠ ስጋ ካብ ቅድስቲ ድንግል ማርያም ዝወሰድካ ስጋ ከም ዝኾነ ዘክር ካልኣይካ እግዚአብሔር ኣምላኽና ምስ መለኮታዊ ሓይሉ በዚ ስጋ እዚ ክመጽዮ እግዚአብሔር ኣምላኽና አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በሲሳየነ ዘለለነ ሀበነ ዮም ህድግ ለነ አበሳነ ወጌጋየነ እምኔነኒ ርግግ አበሰለነ ይታበአነ የውስተ መንዙት አላድነነ ወባልነ ኩሉ ኩሽ መዚአከ ይእቲ መንግሥት ወስብሐት ለዓለመ ዓለም
مازاو بهزبل ጨናዩ ማዙ بهزبل ጨና ምዃኑ ምንቲ ክትፈልጡ እዚ ሕብስ እዚ ናብ ዘለዎ ሕልናኹም ናብ ላዕሊ ምሩ ሰብነትኩም ከአንጹ ካባና ሓደ እኳ ብብዝሒ አበሳን ኃጢአትን አይሕመም እነሆ ሎሚ ኣብዚ መዓዲ እዚ አማኑኤል በጊዕ እግዚአብሔር ምሳና ኣሎ እነሆ ብርሃን ኣብ ምስ ወዱን ምስ መንፈስ ቅዱስን ኣሎ እነሆ ቤተ ክርስቲያን ዝሕሉ መላእኽቲ ብርሃን ኣለው ነብስኹም መርምሩ ሰብነትኩም ከአንጹ ካባና ሓደ እኳ አይሕመም አበሳ ዘለዎ ወይ ኃጢአት ዘለዎ አይንበር ነዚ ምስጢር እዚ ንምቕባል ድልዋት ክንከውን ሕልናና ነንቅሕ ንዘለዓለም ዓለም አሜን። ሰራዊተ መላእክቲሁ ለመድኃኔዓለም ይቀውም ቅድሜሁ ለመድኃኔዓለም ይኬልልዎን መድኃኔዓለም ሥጋሁ ወደሙ ለመድኃኔዓለም ታይ ቅድመ ገጹ ለመድኃኔዓለም በሚእነ ዚአሁ ለክርስቶስ አርኅዉ መኳንንተ ተዝቀውሙ አትቱ ርእሰክሙ በጎይታ ነመስግነካ ኣለና ብፍቅሪ ወድኻ ኢየሱስ ክርስቶስ ኣብ ቅድሚ ዕብየት ልዕልናኻ ስለ ዘቕረብካልና ናኻ ምስጋናን ክብርን ጎይትነትን ይግባእ ንዘለዓለም ዓለም አሜን። እግዚአብሔር በፍርሃት ቅድሜከ እግዚኦ ንሰግድ ወንሴብሐከ
ግዝና ብእዝሊ እዝልና ብግዝ ብዝተቀየረ ቀለም ብዝጎደለ ጊዜ ብዝሓለፈ ስጋ ብዝወደቀ ደም ብዝነጠበ ብዓይኒ ምሕረትካ ነፅረኒ أستوعب ዝተቀደሰ ስጉኡን ደሙን ዝተቀደሱ እዩ ሃብ ቅድስ أحد እግዚአብሔር ምስለ ኩልክሙ ማረነ ክርስቶስ ማረነ ማረነ
ክርስቶስ እግዚኦ መሐረነ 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 እግዚኦ መሐረነ ክርስቶስ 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 መሐረነ መሐረነ ክርስቶስ እግዚኦ መሐረነ ክርስቶስ ለውስተ ንስሐ ሃለውክሙ አትቱ ርእሰክሙ እግዚአብሔር አምላኽና ብንስሓነ ዘለዉ ህዝብካ ተመልከት ከመጠን ዕቤት ተዋሃትካ ይቅረበለሎም ከም ብዝሕ ምሕረትካ ኸ ኣበሶኦም በደሎም ደምስስ ካብ ኩሉ እኩይ ከዓ ሰውሮምን ሓልዎምን ዝቐድም ኣበሶኦም ብሰላም ይቕር ኢልካ ንነብሶም በጃኹኖም ናብ ቅዱስ ቤተ ክርስቲያን ምእታ ቤተ ክርስቲያን ካፀንብሮም ብሓደ ወድኻ ጎይታናን መድሓኒናን ኢየሱስ ክርስቶስ ሞገስ ምሕረትን ምስ መንፈስ ቅዱስ ምስጋና ጽንዓት ዘለካ ለምን ኩሉ ሰዓት ዘለዓለም ዓለም አሜን። ተንሱ ለጥሉ ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ ያሚኖም ካብ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ። እዚ ናይ ብሓቂ ስጋ ጎይታና ናይ ጎይታና መድሓኒናን ኢየሱስ ክርስቶስ ክቡር ደሙ ያሚኖም ካብ ንዝቕበሉ ንህይወትን መድሓኒትን ንስርየት ሓጢኣትን ዝወሃብ እዩ። እዚ ናይ ኣማኑኤል ኣምላኽና ናይ ብሓቂ ስጉኡን ደምን እዩ። አሜን አሜን
بعد حريت الزنفاز زنا قويتنا نملخنا مدحنينا يسوع كريستوس بقول توجن دنگل دخنت كاب قدس مريم دوسه دم ملكوت حادث قبرو دمو سكون دم كم زخنا من بزي متحواسن مدبلاغن بزي مفلاين ملوات مزمن بنتناو بيلاطوس بسناي مسكرنا سمايت زخنا من تانا من تيوت كلنا حلف ذهبوا آمين آمين أمنوين ملكوت وخاب تسبيح قط عن ساعة ويقم قطبة عيني كم زي تفلي أمن كابو بمناد نتقبلوا نهوة مدحانية حرقة حاتيات كخون من تانا حليف هابوم آمين آمين أمن ونزينا يقويتانا نبلغنا مدحانينا ኢየሱስ ክርስቶስ ከስጉን ዶምንዮ ከም ዝኾነ ንዑ ምስጋናን ክብርን ስግደትን ዝግበዩ ምስለ ዋህ ሰማያዊ ብምስማሕ ወይ መንፈስ ቅዱስን ሎምን ኩሉ ሰዓን ንዘለዓለመ ዓለም ኣሜን። ሰላም ለሽን ዘንሰግድ ንብለች ማርያም መነና ሰውቃች ማርቤናዊት በንታና መጀህ ወያጀ ማቦች ድንግል ባረች ገብርኤል ይዛይላል በቅዱስ ስሙ ሳይል ለይፈሩ ገብርኤል ዝሮሙ ጥምላይ አብዮም ለተናዝጎም በረከተሩ ሁሉም ራቆም ለውላ ተቆለ እስራኤል ፍሌሁ ዘከረ ሳይሎ ዘይበለሙ ላይ አብርሃም ይስቀላል ሰላም ሰላም ተመልካሃና ሀወያ ጨንበር ሳነም ጡሉ ዘረድዋ ለማርያም ትማፀና ሰመርኩም በጽንወታ ከረንከ በህደ ማርያም አለ በሰላም መፍቀሬ አምላክ ገብርች ዛወፈች ንግሮ ታግረር ዞሮ ታይታ ትሮነሶ ባበይ እብና ስጋሁ ወነብሱ ናዛዚተነ ማዘን ኃይለ ውርዝትነ ርሳን በማለች ተሰውረ ብሌሟል ህፃን ማርያም ተስፋ ለቅበታ ለይዜ ጸሎት ወዕጣን ወይዜ ነጾ ቁርባን አዘዞትነኔ ዘዝመካን አምላክ ማርያም ተከተሞ በረከታ በጅማዛ ከርቤ ለነዳይ ብእሲ ወምንዳቤስ ይወርድ መንፈስ ቅዱስ መላእክት ለብሱ ወይኑ ሰበዩ ካንጸጋ መንፈስ ቅዱስ በኖ ለዛቲ ቅድስት ቤተ ክርስቲያኑ ይወልጦሙ ከመ ቅጽበት አባላተ ክርስቶስ ይኩን ካኑ እጽብ ወመንክርችኑ ሰላም ለክም ጻድቃን ወሰማዕት ላረኩም በዛቲ ዕለት ወናለም አንቱም በብዙ ተገሳሉ ቅድመ ፈጣሪ በኩሉ ሰዓት
በለንሳችያን ይንሳነ ሰላም ለክም ጻድቃነ ዛቴላት ኩልክም ዳነ ሰባስ ማተከሙ ቅዱሳነ ሰማይ ወምድር ማኅበረ ሥላሴ አንትሙ ዝክሮኖነ በጸሎትክሙ ማርያም እሙ ዮ ከነኔ ካባል ሀገር ወጥልቀ ከነለ ወልደ ሀገር አይተገርያ እቀብ ንግሥታ ዳዊት መሐረነ እግዚኦ መሐረነ ክርስቶስ እንተ ማርያም መሐረነ እንተ ማርያም መሐረነ እንተ ማርያም መሐረነ ክርስቶስ አሌለነ ማርያም ምሕረት ወልደኪ ኃይሎ ይክፈለን ሃይማኖተ አበው ካብ መልእኽቲ ቅዱስ ኤጲፋንዮስ ምዕራፍ 46 ክፍሊ 11 ቁፅሪ 23 ከም ብሓድሽ እዚ ቅዱስ ልዑል መዘከርታን ግኑን ዜናን ዘለዎ ኤጲፋንዮስ ኣብዚ መፈፀምታ እቲ መልህቅ ዝተባህለ መፅሓፉ ከም ዝበለ ኩሉ ዓለም ብዝሓዘን ንኩሉ ብዝፈጠረን ኩሉ ዝረአን ዘይረአን ብዝፈጠረን ብሓደ ኣምላኽ ንኣምን ካብ ኣብ ዝተወልደ ብሓደ ወዲ እግዚኣብሔር ብጎይታና ኢየሱስ ክርስቶስ ንኣምን ቅድሚ ዓለም ካብ ህላዌ ኣብ ተወልደ ብዳሕራይ ዘመን ከዓ ካብ እግዝእትነ ቅድስቲ ድንግል ማርያም ብግብሪ መንፈስ ቅዱስ ተወልደ ነፍስን ስጋን ልብን ኣእምሮን ዘለዎ ብዘይበይነ ሓጢኣት ኩሉ ንሰብ ዘለዎ ኮይኑ ፍጹም ሰብ ኮነ ብዘርኢ ሰብኣይ ዝተወልደ ይኮነን ኣብ ኩሉ ሰብ ከም ዝሓድር እውን ኣይሓደሮን ከመይ ባዕሉ ንዕኡ ንበይኑ ስጋ ወሰደ ብተዋህዶ ከዓ ሓደ ገበሮ ከም ኩሎም ነቢያት ኡፍ ዝበለሎም ኣብኣቶም ሓዲሩ ብኦኦም ዝተዛረበ ኣይኮነን ፍጹም ሰብ ኮነ ቃል ሰብ ኮነ ኣይተለወጠን መለኮቱ እውን ሰብ ናብ ምዃን ኣይተለወጠን ፍጹም ድማ ምስ መለኮቱ ብርሃን ቅድስቲ ተዋህዶ ገበረ ጎይታና ኢየሱስ ክርስቶስ ሓደ እዩ ንሱ ጎይታ እዩ ንሱ ንጉስ እዩ ብስጋ ዝሞተን ዝተንስአን
በዚ ሓደ ኣካል ናብ ሰማያት ዝዓረገን ንሱ እዩ ከም ብሓድሽ በዚ ሓደ ኣካል ክመጽእ እዩ ኣብ ሕጊ ዝተዛረበ ብነቢያት ዝሰበኸ ኣብ ዮርዳኖስ ዝወረደ ኣብ ሃዋርያት ሓዲሩ ዝመሃረ ኣብ ቅዱሳን ዝሓደረ መንፈስ ቅዱስ ንኣምን ህላዊ መንፈስ ቅዱስ ፍጹም ጰራቅሊጦስ ዘይተፈጥረ ካብ ኣብ ዝሰረጸ ካብ ወልዱ እውን ዝወሰደ ብኡ ንኣምን ጉባኤ ሃዋርያት ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ንንስሓን ንሕድገት ሓጢኣትን ብሓንቲ ጥምቀት ንኣምን ናይ ሙታን ትንሣኤ ሓንቲ ከም ዝኾነት ናይ ነፍስን ስጋን ምውሃሃድን መንግስተ ሰማያትን ናይ ዘለኣለም ህይወት ንኣምን ከም ብሓድሽ እዚ ቅዱስ ኤጲስቆጶስ ኤጲፋንዮስ ብዛዕባ 12 ኣማን ኣብ ዝደረሶ ከም ዝበለ ኣብ ቤት ያዕቆብ ከም ዝነበረ ዮሴፍ ሞይቱ ስለ ዝተባህለ ኣቦኡ መሪር ብኽያት ነበረ ንሱ ኣብ ግብፂ ነጊሱ ከሎ ካልኦት ዮሴፍ ሞይቱ እዩ እናበሉ ሞትዮ ዘንትው ነበሩ ኣብቲ ክዳን ዮሴፍ ደም ዝነበረ ደም ዮሴፍ ግና ኣይነበረን እቲ ክዳን ግና ክዳን ዮሴፍ ነበረ ከምኡ ድማ ደቂ እስራኤል ኣብ ልዕሊ መድሓኒና ኣእዳዎም ኣንበሩ ግናኸ ናብ መለኮት ክበጽሑ ይከኣሉን ከመይ ንመለኮት ብስጋ ዝመጾ መከራ ምንም ኣይበጽሖን እዩ እቲ ንክዳን ዮሴፍ ዘርሰሓሉ ደም እሞ ከዓ ብሞት ጎይታና ኢየሱስ ክርስቶስ እዩ ዝምሰል ደጊምና ነዚ ምሳሌ እዚ እንተመሰልናልኩም ከምቲ ዮሴፍ ኣብ ክዳኑ ዝተፈልየ ንመለኮት ሰብ ካብ ሰብነት እንፈልዮ ዘለና ኣይምሰልኩም ከመይ ጎይታና ኢየሱስ ክርስቶስ ካብ መለኮቱ ተፈልዩ መከራ ከም ተቐበለ ንኣምን ኢና ግናኸ ጎይታና ኢየሱስ ክርስቶስ ካብ መለኮቱ ተፈልዩ መከራ ከም ዝተቐበለ ንኣምን ኢና ግናኸ መለኮት ምስኡ ከሎ ብርግጽ መከራ ተቐበለ ማለት ብሰብነቱ ደኣ መከራ ተቐበለ እምበር ብመለኮትሲ መከራ ኣይተቐበለን ብኩሉ ዘመን ነዘን ግብርታት እዚአን ብተዋህዶ ፍጹም ገይሩ ኣጽንዐን ክርስቶስ ብመለኮቱ ዘይኮነ ብስጋ መከራ ከም ተቐበለ ተባህለ ሃዋርያ ጴጥሮስ ከም ዝመስከሮ ድማ መለኮት ካብ ሰብነት ኣይተፈልየን ከመይ መለኮትን ሰብነትን ሓደ ህላዊ ጎይታ ብሓድነት ተዋሂዶም እዮም ሃዋርያ ጳውሎስ እውን ብዛዕባ መለኮትን ትስብእትን ሓደ ገይሩ ንሱ ጎይታ ክብሪ ከም ዝኾነ ክገልጽ ከሎ ፈሊጦምዎ እንተዝኾኑስ ነዚ ጎይታ ክብሪ ኣይምሰቐልዎን በለ በረኸትን ረድኤትን ናይ ቅዱስ ኤጲፋንዮስን ኩሎም ቅዱሳን ኣቦታትናን ምስ ኩላህና ይኹን ንዘለኣለም ዓለም ኣሜን ጸልዩ በእንቲአነ ወበእንተ ኩሎሙ ክርስቲያነ እለ ይቤሉ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ቅዱስ ዘእይትነገር ሀበኒ ከመንሣእ ለሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ ግበር ፍሬ ዘያስረከ ከማስተሪ ለስብሐቲከ ወየወልከ ዘገብር ዘዚአከ ፈቃደ አሜኖ ይትቀደስ እግዚኦ ስምከ በላዕሌነ ዝማየ አንተ እኩት ወዝቡ
ወለከ ስብሐት ለዓለመ ዓለም አንተ እኩት ወስቡሕ ስብሐት ለዓለመ ዓለም እዝመሃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡሕ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም አንተ እኩት ወስቡሕ ወለከ ስብሐት እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል
እኩት ወዝቡህ ወለከ ስብሐት ለዓለመ ዓለም እኩት ወስቡህ እስመ ኃያል አንተ ወለከ ስብሐት ለዓለም ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽና ኃይሉ ሰብሕዎ በክህለቱ ሰብሕዎ በከመ ብዝሃ እበዩ ሰብሕዎ በቃለ ቀርን ሰብሕዎ በመዝሙሩ መሰንቆ ሰብሕዎ በከበሮ ወበትር ሰብሕዎ በአውታር ወበእንዚራ ሰብሕዎ በጸናጽል ዘሰናይ ቃሉ ኩሉ ነፍስ ይሴብሖ ለእግዚአብሔር ስብሐት ለአብ ወወልድ አኩቶ እግዚአብሔር እሳቶ ነሲአነ መለ ሕይወተ ነፍስ ይኩነነ ፈውሰ ዘተመጦን ንስ ወን ተንዘ ንሴብሖ ለእግዚአብሔር አምላክነ ንጉሰይና አምላኸይን ልዕለ ብለካ ኣለኹ ንስምካን ምስጋና ቀርባ ኣለኹ ንዘላለም ዓለም አቡነ ዘበሰማያት ይትባረክ እምስጋሁ ቅዱስ ወእም ደሙ ክቡር ለክርስቶስ ኩሉ መዓልቲ ባርከካ ንስምካውን ምስጋና ቅርብ ንዘላለም ዓለም አቡነ ዘበሰማያት ካፈ ምስጋና እግዚአብሔር ይዛረብ ስጋ ስለበዘ ሁሉ ድማ ንቅዱስም የመስገን ለምን ኩሉ ዛዕ ንዘላለም ዓለም አቡነ ወመንጽህ ነፍሲ ቃል ብቅድሙ ዝነበረ እዩ እቲ ቃል እግዚአብሔር እዩ እቲ ቃል ስጋ ተዋህዶ ኣባና ሓደረ
ክብሩ ድማ ከም ክብሪ ነቡ ሓደ ወዲ ዝኾነ ዝረኸቦ ክብሪ ረኣና እቲ ቃል ናብቶም ናቱ መፀ እቶም ናቱ ግና ኣይተቐበልዎን ዝተቐበልናዮ ንሕና 318 ቁንዓት እምነትን መርዓዊ ባዕሉ እግዚኣብሔር ኣምላኽና ዝኾነ ሕግጋት ቅዱስ ቤተ ክርስቲያን ዝሰርዓና ኢና ብዙሓት ዓይንቲ ዘለዎም ኪሩቤልን 6 ክንፊ ዘለዎም ስራፊኤልን ዝኸቡኻ ኢኻ ኦ ጎይታ ንኣዳም በርኣይኻን ብምሳልካን ዝፈጠርካዮ ንስኻ ኢኻ ኦ ጎይታ ንሓዊ ኣብ ልዕሊ ማይ ዘስፈርካዮ ጎይታ ንጸልማ ዘይጽልምተካ ለይቲ ዘይስወረካ ኣብ ቅድሚ እዚ ምስጢር እዚ ዘቕረብካና ንስኻ ኢኻ ንዓኻ ምስጋናን ክብርን ጎይትነትን ይግባሎም ኩሉ ዘዕንክ ዓለም ዓለም አሜን። ጎይታ ዝተቀበልናዮ ስጋኻን ደምካን ንሕድገት ሓጢኣት ኩነና ከም ቃልካ ምሳኻ ዝግበረልና ብነብስን ብስጋን ፈውሲ ክገብረልና ድማ እግዚአብሔር ኣምላኽና ነቶም ዘይቀረብና ድማ ብዘይኩ ሂወት ከም ዘየለ ፈሊጥና ናባኻ ክንቀርብ እግዚአብሔር ኣምላኽና ሂወት ክንረክብ ድማ መንፈሳዊ ትብዓት ክትዕድለና ንልምነካ ኣለና ናባኻ ዝፈልየና ዘበለ ኣብዚ መኣዲ እዚ ዘርሕቐና ዘበለ ኩሉ ክትቆርፀልና ንልምነካ ኣለና እግዚአብሔር ኣምላኽና እቶም ዝሓመሙ ፈውስቶም ፋሒሎም ዘለዉ ኣክቦም ተጨኒቆም ዘለዉ ድማ ርህወሎም ብኩሉ ዓይነት ማእሰር ተኣሲሮም ዘለዉ ድማ ካውሕትን ሰሎትን በቲኻ ሓራውፃ እዮም እግዚአብሔር ኣምላኽና ንሃገርና ንህዝብና ጎረባብትና ሰላምካን ረድኤትካን ኣውርድ መከራ ኣክል በለና ጎይታ እግዚአብሔር ኣምላኽና ነቶም ቆስሉን ዝደሚን ዘለዉ ድማ ዘንኖም ፈውሶም ልቢ ስጋውያን መንፈሳውያን መራሕቲ ክትንክፍ ናብ ሰላም ናብ ፍቅሪ ናብ ህድኣት ናባኻ ናብ ሂወት ክመርሕና ድማ እግዚአብሔር ኣምላኽና ልቦም ክትንክፍ ንልምነካ ኣለና ኣብ ደገ ቤተ ክርስቲያንካ ብምሕረትን እምነትን ክፈተልና ንሰግድ እግዚአብሔር ኣምላኽና ልብና ተንክፍ እግዚአብሔር ኣምላኽና መዓትካ ናብ ምሕረት ቃዕኻ ናብ ተሰልና ናይ ፈተናና ሰዓት ተሕፀልና እግዚአብሔር ኣምላኽና ነብሳት ኣግብርትከ ዋይማትከ ገብረ ማርያም መሃሪ እግዚ ወልደ ኪሮስ ወለተ መድህን ወለተ ብርሃን ንግስተ ኣዝየ ወለተ ቅዱሳን ጽጌ ወይ ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ጽዋዕካ ኣለና ኣብ ሰማያት ትነብር ኣቦና ኣይቀደስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ይኹን ንዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ሓደገልና ኣብ ኳድሕና እምበራ ፈተና ይተትወና መንግስትን ሓይልን ክብርን ንዘለዓለም ና ቅድስት ማርያም ቅዱስ ገብርኤል መልአክ ሰላምታ ሰላም ለኪ ብሕልና ድንግል ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለኪ ንስኺ ንስብርኽቲ ኢኺ ፍረና ፀንኩም ኦም ልተፀጋ እግዚአብሔር ምሳኺዩ ኦ ፍስቲ ደስ ይበልኪ ሓጢኣትና ንሓገርና ነፍቲ ወደ ኢየሱስ ክርስቶስ ምንታና ምሕረት ዘመንልና ኣሜን حديركم عند حديركم روح فطارينا ኣብ ሰዓት እዚ ብድሓነ ሰላም ዓቂቡ ኣብ ዙርያ መቕደሱ ንቅዱስ ኣምልኾ ንጸሎት ንውዳሴ ምስጋና ንቅዳሴ ንንስሓ ንቅዱስ ቁርባን ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህር ምስጋና ይብጽሓዮ በዚ ሰዓት እዚ ኣብ ዙርያ መቅደሱ መጺኹም ቅዱስ ኣምልኾ ክትፍጽሙ እንዳደለኹም እናደለኽን
በዚ ዘሎ ፀገም ምክንያት ክመፁ ዘይከኣልኩም ተኾነ ኣብዘዝ ዘለኹም ኾንኩም ኣብ ርሑቕን ቀረባን ነዚ ቅዱስ ኣምልኾ ብጥብኣትን ብኣንቃድዎን ካታተልዎ ዘለኹም ቅድስቲ ቤተ ክርስቲያን ሴተ ጻድቃን ኣስበትህታ ንኽፈልኩም ትብል ንኹሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ራህዋ ሰላም ቅሳነት ዕረፍቲ ይሃቦም ኣብ ቤት ማእሰርቲ ዘለዉ ምውፃእ ሓራ ይፍጠረሎም ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም ኣብ መሪር ሓዘን ንዘለኹም ከዓ ደበሳ ቅዱሳን ይደብስኩም ሰብ ካብ ኣፍ እግዚኣብሔር ብዝወፅእ ኩሉ ቃል እምበር ሰብ ብንጌራ ጥራይ ኣይነብርን እዩ ምእንቲ እዚ መግቢ ነፍሲ በረኸት ስጋ ፈውሲ ስጋ ኾነና ቅድስት ቤተ ክርስቲያን ሰሪዓቶ ኣቦታትና ኣብ ቅዳሴ ከም ብብልና ዝፀንሑ ቅዱስ ወንጌል ወንጌላዊ ዮሃንስ ኣብ ዝፀሓፎ ምዕራፍ 10 ካብ 34 ክሳብ መፈፀምታ ጎይታ ኢየሱስ መለሰሎም ኣብ ሕግኹም ኣነ ኣማልኽቲ ኢኹም በልኩ ዝብልዶ ኣይተፃሓፈን እዩ ነቶም ቃል ኣምላኽ ዝመፀሎም ኣማልኽቲ ካብ ዝብሎም ጽሑፍ ክፈርስ ኣይከኣልን እዩ ነቲ ኣቦ ዝቐደሶ ናብ ዓለም እውን ዝለኣኾ ግዳ ወዲ ኣምላኽ የስብለ ዝበልኩኹም ከመይ ኢልኩም ትጻረፍ ኣለኻ ትብሉና ኣለኹም ግብሪ ኣቦይ እንደዘይገበርኩ ኣይትእመኑኒ ተገበርኩ ግና ኣቦ ኣባይ ምህላው ኣነ እውን ኣብ ኣቦ ምህላወይ ምእንቲ ክትፈልጡን ከተስተውዕሉንሲ ንዓይ እኳ እንደዘይኣመንኩምኒ ነቲ ግብረይ እመንዎ መሊሶም ድማ ክሕዝዎ ደለዩ ንስ ግና ካብ ማእከል ኣእዳዎም መለቆ ከም ብሓድሽ ናብታ ዮሃንስ ቀደም የጥምቐላ ዝነበረ ስፍራ ናብ ማዕዶ ዮርዳኖስ ከደ ኣብኣውን ተቐመጠ ብዙሓት ድማ ናብኡ መጺኦም ዮሃንስ ሓንቲ ተኣምራት እኳ ኣይገበረን እቲ ዮሃንስ ብዛዕባኡ ዝተዛረበ ዘበለ ኩሉ ግና ሓቂ ኾነ በሉ ኣብኡ እውን ብዙሓት ብእኡ ኣመኑ ብወልዲ ዝኣምን ናይ ዘለኣለም ህይወት ኣለዎ በለ ጎይታ ንደቀ መዛሙርቱ ኢሉ ኣቦ ኣባይ ምህላው ኣነ እውን ኣብ ኣቦ ምህላወይ ምእንቲ ክትፈልጡን ከተስተውዕሉንሲ ንዓይ እኳ እንደዘይኣመንኩም ነቲ ግብረይ እመኑ ለቃላቱ እግዚአብሔር ዝተመስገነ ይሁን ወንጌል ዮሐንስ ምዕራፍ 10 ቁጥሪ 38 ንዓይ እንደዘይኣመንኩም ነቲ ግብረይ እመኑ ኣቦ ኣባይ ምህላው ኣነ እውን ኣብ ኣቦ ምህላወይ ንዓይ እኳ እንደዘይኣመንኩም ንግብረይ እመኑ ጎይታና ኢየሱስ ክርስቶስ ፍጹም ኣምላኽ ብምዃኑ ኣብ ማእኸልና ኣብ ማእኸሎም ብዙሕ ናይ ኣምላኽነት ስራሕ ሰሪሑ ፍጹም ሰብ ምዃኑ ከዓ ብትሕትና ካብ መብልዕ ማል ምላዱ ጀሚሩ ኣብ ቅድሚኦም ብዙሕ ናይ ትሕትና ብዙሕ ናይ ጽድቂ ብዙሕ ናይ ፍቕሪ ብዙሕ ናይ ቅንዕና ናይ ቅድስና ስራሕ ኣብ ቅድሚኦም ሰሪሑ እዩ ስለዚ እንታይ ኢልዎም ነቲ ግብረይ እመንዎ ንዓይ እኳ እንተዘይኣመንኩም ነቲ ግብረይ እመንዎ ኣብ ኩሉ ንዓና ኣብነት ኮይኑ ብጅካ ሓጢኣት ኩሉ ሕጊ ሰብ ፈጸመ ብፍላይ ከዓ ኣብ ሓሙስ ጽግቦ ኣብ ትሕቲ ደቀ መዛሙርቱ ትሕቲ ፍጡራቱ ተደፊኡ ናይ ግልያነት ዕጣቕ ዓጢቑ ንኹሎም ደቀ መዛሙርቱ እግሮም ዝሓፀበ ጎይታ እዩ ንደቀ መዛሙርቱ ሓሙስ ጽግቦ የጋሮም ክሓጽቦም ከሎ ይሁዳ መሸጥ ጎይትኡ ዕርቡን ተቐቢሉ ነይሩ ንስኻ ከምዚ እንዲኻ ኢሉ ኣይፈለዮን መትሓዝ ጎይትኡ ናይ ዓመፃ ገንዘብ ተቐቢሉ ከሎ ጎይታናን መድሓኒናን ኢየሱስ ክርስቶስ ግን ንይሁዳ ከይተረፈ ተደፊኡ ናይ ግልያነት ዕጣቕ ተዓጢቑ ዓፂብዎ ኣነ ጎይታን መምህርን ክንሰይ ይእጋርኩም ከም ዝሓፀብኩ ንስኻትኩም ከዓ ኣእጋር ሓድሕድኩም ሕፀቡ ኢሉ ከዓ ንዓና ኣምላኻዊ ናይ ትሕትና መምርሒ ሂብና ስለዚ
ناتي قبري إمنوي لذي ناتي قبري مؤمن مالتك كله قرب بفرقو يفلت كل سبكا بقبرو يزفلت كمتي ويني تخربا ويني كفر زي كإل كموخا نسخاتكم ناتي وشتكم صبو نقر ملأمومو صبو كفريو إلو بقبرنا كم نفلت لعلو كلها أما على تحتتا بقبرنا كم نفرد يو ممرحي هونا اتا أبنه نقبروغن ناتي قبري إمانوي يوات كم زهب حق كم زخانة سناي كم زخانة نبرخت كم زخانة ناتي قبري إمانوي أما على تفردخا نفس وكفسب ثبت زقبرو سرح كم زفرد قلت لنا لذي أنا أبو مهلاوي أبوها أباي مهلاو من تختفلتو نعي كوان دزي أمنكمني نتقبري منو كمي اتناي تحت الناس راح كسرح كله نتسبيتو في السمسب مهانو الأزار كبر بعد معلتي كم مقابر الأزار وسع إلو فتنسو خلو نتي سلاسان شمونتن عمد تدني سوزنبرة عرات كالعيلكا كيد كبلو خلو نتا عسر تخلط عمد دمزو حزاز نبرة بزفر كدانو كفوسا خلو نتا ملو عدميو عين سور زنبرة عينتي كهب برهان عيني كهبو خلو نحموش الشيح حزبي بحموش حبستخ مقب كله إذو خلو ني أملاخ سراح مخانو ملوكو تاوي سراح مخانو يريئو سلازنبرو نازي أمنووي نازي انت أمينكم سخاتم كا نبرخت كتكوانيوهم سلازي كم تنسو إزقبرو زنبرة إنها قبر منفس كدوس كنقبر سراح منفس كدوس كنسرح مئنتي أبزنا يلومي ملأختي كدس بيت غرسيان أب إبراويان معرف عسرته وكلته قصري عسرته وكلته مئنتزي نتن زرقا حقا حزب لا أداوكم ولا الزبالة ناخب أبراهكم أقنعون كل جزية سب هل تسعراري منفس لزلوه نسألوت كبقس كلنا نقويم كنبقس كلنا أبرخنا رعرع عبل أقداونا مستزرق حقا أقلتي في دكم لذي نتنزرق حقا حزب لا زلوا أقداوكم ولا الزبالة نابرخكم أصنعوني أنا تقويت أنا يس كريستوس ملو ليتي أبدبر زيتي اللي حدر أنجي هو أبتي مقرب بيت صلوت كا كرم كل سبكا أبتي بيت صلوت ركب بكل سرح أبنت كويني سلازي هاري قدس باولوس اتوما حزاب نقويت يس كريستوس سلازي رأيون تايبلوم نيرو أنا نكريستوس كم زمسلكو فاتكم كا نعي مسولي أسئلو هاري قدس باولوس أبزنا يلوم ملأختو إبراويان معرف عسرته وكلته وزر عسر سلسته اتزي حنكس كحومبر هم مقدم انت خيوز اسي نأقاركم تخزبلا مقدي قباري نأقاركم تخزبلا مقدي اتمقدي تخزبلا ايو نأقاركم تخزبلا مقدي قبارو مقدي صادقان كنعتي آيلو مقدي اكزابيهر كنعيو صادقان يملالسلو رسيان قنا أو يودقوي لذي اتزحنكس كحومبر أما قدي من خي كونسي أب نقدي من خي وزسي نأجاركم تخزبله نقدي جوارو يأجارنا نبصرحنا يأجارنا نجزانا يأجارنا نبيت إجزابير يأجارنا نحمومات مبصح يأجارنا نزتبأسوا معراق يأجارنا نزتشجروا أب محجة زنبر يأجارنا ناب كنتون ناب رخصتن ناب عمسن كسقما يبلنن لذيو بمخر رسيان زي ملالس أما قد حتان بمقد حتان زي ملالس أما نبر ملاقس زي كمت بحق إجزابير زي حقوس نحق إجزابير ليتن زمعلتن زمرام رسب بسيو نسو خمتا أبغنغن وحزما يستتغلت وصلا زي رقف فريق أبب بجزياته بيخون كله تزقبرخا يسلطون أسعيبو بزي قدسنا هذا كان إجزابير أي كريوني مو قدسنا نسلام مس كل سبن أبواني بزي قدسنا
حد كوان إجزابير كريو أي كإلني ስለዚህ ካብ ሕጊ ሙሴ ጀሚሩ እግዚአብሔር ኣነ ቅዱስ እሞ ንስኻትኩም ከዓ ብኩሉ ንብረትኩም ቅዱሳን ገዛና ክረስሕ ኣይንደልዮን መደቀሲና ክረስሕ ኣይንደልዮን መበገቢና ንበልዓሉን ንሰትየሉን ክረስሕ ኣይንደልዮን እግዚአብሔር ከዓ ከምኡ ነዛ ቤት መቅደሱ መሲልዋ ዘሎ ሰብነትና ክትረስሕ ኣይደልያን ተረስሐት ከዓ መሕፀቢ ንስሓ ሂቡና እዩ ምክንያቱ ንስኻትኩም ቤት መቅደስ መንፈስ ቅዱስ ኢኹም እዩ ስለዚ ብዘይ ቅድስና ሓደ እኳና ኣምላኽ ከስምሮ ዝኽእል የልቦን እሞ ንቅድስናን ንሰላም ምስ ኩሉ ሰብ ከዓ ኢሉ ንቅድስናን ንሰላም ምስ ኩሉ ሰብን ተዓብወን ሓደ እኳ ካብ ፀጋ ኣምላኽ ከይጎድል ንብዙሓት ዘርክስ መሪር ስርቦቕ ኢሉ ከየጨንቐኩም ተጠንቀቑ ስለዚ ነቲ ግብረይ እመንዎ ኢሉ ኣብ ኩሉ ነገር ኣብነት ኮይኑ በጃና ክፀርፍዎ ከለዉ በጃና ክሰቕልዎ ከለዉ ሓንቲ እከይውን ኣይመለሰን እዚ ከዓ ንዓና ኣብነት ምእንቲ ኮነና እዩ ስለዚ ንግብረይ እመኑ ንግብረይ እመኑ ምክንያቱ እቶም ኣብቲ ስጋ ዝዘርኡ ነቲ ስጋ ክሕጉስ ኢሎም ኣብቲ ስጋ ዝዘርኡ ኣብቲ ስጋ ሞት ክዓዝዲኦም ተባሂሉ ተጻሒፉ ኣሎ እቶም ንነፍሶም ክሕጉሱ ኣብቲ ነፍሶም ዝዘርኡ ግን ካብቲ ነፍሲ ናይ ዘለኣለም ህይወት ናይ ዘለኣለም ሓጎስ ናይ ዘለኣለም በረኸት ክዓዝዱ እዮም ስለዚ ነቲ ግብረይ እመንዎ እዩ ስለዚ እቲ ዝገበረልና ሐዋርያ ዮሃንስ ኣብዚ ናይ ሎሚ መልእኽቱ ኣብ ቀዳማይ ዮሃንስ ምዕራፍ 4 ቁፅሪ 10 ኣምላኽ ባዕሉ ስለ ዘፍቀረና ብናይ ሓጢኣትና መተዓረቕ ክኸውን ኢሉ ከዓ ወዱ ስለ ዝሰደደልና እምበር ንሕና ንኣምላኽ ስለ ዘፍቀርናዮ ኣይኮነን ፍቕሪ ኣምላኽ ንዓና ከዓ እዚ እዩ ነቲ ሓደ ወዱ ሰዲዱ ስለ ዝተበጀወልና ንሕና ሓጣኣን ኮለና ስለና ስለ ዝሞተ ኣቱም ፍቁራተይ ኣምላኽ ከምዚ ገይሩ ካብ ኣፍቀረናስ ንሕና እውን ንሓድሕድና ክንፋቐር ይግባአና ሓደ ካብቲ ንግብረይ እመንዎ ንግብረይ ምሰልዎ ዝብል ኣነ ንዓኻትኩም ሓጢኣተኛታት ኮለኹም ከም ዘፍቀርክኹም በደለኛታት ኮለኹም ከም ዘፈቀርክኹም እናኸሓድኩምኒ እናሰጎኩምኒ እናሰቐልኩምኒ ከም ዘፍቀርክኹም ንኻትኩም ከዓ ንሕድሕድኩም ተፋቐሩ ነንሕድሕድኩም ፍቕሪ እንተልያትኩም ደቀ መዛሙርተይ ምዃንኩም ኩሉ ሰብ ትፈልጥ ስለዚ ንሱ ባዕሉ ስለ ዘፍቀረና ኣብ ክንዲ ሓጢኣትና ከዓ በጃና ስለ ዝሓለፈ ፍቕሪ ኣምላኽ ንዓና እዚ እዩ ከምቲ ንሱ ንዓና ዘፍቀረና ንሕና ከዓ ነንሕድሕድና ክንፋቐር ይግባአና እቶም ዘፍቅሩ ስለ ዘይተበደሉ ኣይኮነን እቶም ዘፍቅሩ ስለ ዝተኻሕሱ ኣይኮነን እቶም ዘፍቅሩ እግዚአብሔር ከም ዘፍቀሮም ስለ ዝፈልጡ እቶም ዘፍቅሩ እንተተበደሉውን ኣምላኽ ከም ዝኽሕሶም ስለ ዝፈልጡ ኣብ ፍጹም ፍቕሪ እግዚአብሔርን ፍጹም ፍቕሪ ሰብን ይነብሩ ነይሮም እግዚአብሔር ከዓ ሞገስ ሂብዎም ኣብነት ኣብዚ ናይ ሎሚ ንባብና ንሊቀ ነቢያት ሙሴ ኣንፂዎ ኣሎ ኣብ ግብረ ሐዋርያት ምዕራፍ 7:35 ነዚ ሓለቓን ፈራድን ገይሩ መን ሸይሙካ ኢሎም ዝነቐፍዎ ሙሴ ንዕኡ ኣምላኽ ብኢድ እቲ ኣብ ኣሻኽ ቆጥቋጥ እተረኣዮ መልኣኽ ገይሩ ሓለቓን መድሕንን ምእንቲ ክኸውን ለኣኾ እዩ ንሱ ኣብ ግብፅን ኣብ ባሕሪ ኤርትራን ኣብ በረኻን 40 ዓመት ትእምርትን ተኣምራትን እናገበረ ንህዝቡ ካብ ባርነት ኣውፅኦም መን እቲ ሓለቓን ዳኛን ገይሩ ንዓኻ መን ሸይምካ ዝበልዎ ንዕኡ ኣምላኽ ኣብ ልዕሌኹም ሸይሙ ተኣምራት ገይሩ ከም ዘውፃኩም ስልጣንን ሓይልን ሃቦ እዩ ስለዚ ሙሴ ኣሕዋቱ ክገፍዕዎ ከለዉ ፅቡቕ ዝገበረሉ ሰብ ክጠልሞ ከሎ ናብ ኣምላኽ ጥራይ እንዳጠመተ እምበር ሓንቲ ቃል ኣይመለሰሉን ኢሉ ነቲ ፅቡቕ ዝገበረሉ ስለምንታይ ትብድል ዓገብ እንተበሎ መን ዳኛ ገይርካ ወይ ከምቲ ናይ ትማሊ ቀትለኒ ስለ ዝደለኻ ኢሉ እዩ ኣሳጢሕዎ ኢሉ 40 ዓመት ካብ እግዚአብሔር ብበረኸት መና እናዝነመ ካብ ከውሒ ማይ እናፈልፈለ ሃሩር ፀሓይ ከይሃርሞም ደመና እናፅለለ ለይቲ ከይፅልምቶም ብዓምዲ ብርሃን ሓዊ እንዳመርሖም
ሓንቲ መዓልቲ ካብ ምግሩምራም ዓዲ ውዒሎም ኣይፈልጡን እግዚኣብሔር ዘስተውዕሎ እምሮ ይሃበና ስለዚ እቶም ቃል እግዚኣብሔር ዝነገርኩም መራሕትኩም ዘክርዎም ሙሴ ከምዚ ገይሮም ንህዝብኻ ኣይብልና የማርርን እቶም ናይ ሓቂ ናይ እግዚኣብሔር ሰባት ተተበደሉ ኣይቅየሙን ጥራይ ዘይኮነ ከም ዝተበደሉ እውን ኣይቆፅርዎን ምክንያቱ ሰባት ክብድልዎም ከለው ኣምላኽ ዕፅፊ ገይሩ በረኸት ከም ዝህቦም ኣርጊፆም ይፈልጡ የመ ሊቀ ነቢያት ሙሴ እቶም ህዝቢ ንስኻ ካብሎም መዓንቲ ጀሚርካ ኣይትመርሓናን ኢኻ ንግብፂ ኢና ንምለስ ካብ 12 ነገርካ 12 ጡማምንቲ መሪፅና ኣለና ስለዚ ካብሎም መዓንቲ ጀሚርና ንዓኻ ኣውሪድናካ ኣለና ምስ በልዎ እግዚኣብሔር ታይሉ ነዞም ህዝቢ እዚኦም ከጥፍኦም እየ ንዓኻ ግን ኣብ እዙዝ ህዝቢ ክሸመካ እየ ኢሉ ሊቀ ነቢያት ሙሴ ግና ኣብ ዘፀአት 32 ቁፅሪ 32 ነዚ ህዝቢ እዚ ተጥፍኦ እንተ ደኣ ኮንካ ንዓይ ከዓ ካብቲ ፅሒፍካኒ ዘለኻ መፅሓፍ ሂወት ደምስሰ ስለዚ በዲሎሞ እዮም ነቲ እግዚኣብሔር ዝሃቦ ሽመት እዮም ቀንጢጦሞ በኣኻ ኣይንምራሕን ኢኻ ኢሎሞ ብዙሕ ንነብሱ ኣምሪሮማ እዮም ግን ከምዚ በዲሎምኒ ከምዚ ገይሮምኒ ኢሉ ተዛሪቡ ኣይፈልጥ ስለዚ ከዓ ንዓና ደቂ ዓዶም ንቅዱሳን ስድራ ቤቱ ንኣምላኽ ክትኮኑ ምእንቲ ንእጋርኩም ትኽ ዝበለ መገዲ ግበሩ እተን ዘርጋሕጋሕ ዝብላ ኣዳውኩም ወለል ዝበላ ኣብራኽኩምን ኣጽንዕወን ቀጥ በሉ ኢሉ ንጸሎት ንጾም ቀጥ በሉ ኣምላኽ ከዓ ሓይሊ ክህበኩም ስለዚ ነትኸጥፎም ዝሓሰበ ሙሴ ስለመነ እግዚአብሔር ነቲ ኸውሩዶ ዝሓሰበ መዓት ተጣዕሰሉ ነቲ መዓት ኣልዩ ምሕረት ሂቡ ስለዚ ንህዝብኻ መርሓዮምን እለዮምን ነቲ ግብረይ እመንዎ ዮሃንስ 10:38 ነቲ ግብረይ እመንዎ ስለዚ ነዚ ግብሪ እዚ ምስ ኣመና ነቲ ኩሉ ክንገብሮ ዘለና ኣብ መወዳእታ መልእኽቲ ሐዋርያ ቅዱስ ጳውሎስ እንታይ ዝብል ኣብ ቆሎስየ ምዕራፍ 1 ቁፅሪ 10 ብሰናይ ግብሪ ዘበለ ኩሉ ፍረ እናፈረኹምን ብፍልጠት ኣምላኽ እናዓበኹምን ብኩሉ ንእግዚአብሔር ባህ ከተብሉ ንዕኡ ብቑዓት ኮይንኩም ክትመላለሱ እጽሊ ኣለኹ ከም መንፈሳዊ ኣቦ ከም መንፈሳዊ መራሒ ነቶም የእሚኑ ኣጥሚቑ ናብ እግዚአብሔር ዝጸንበሮም ህዝብታት እንታይ ይብሎም ነይሩ ብሰናይ ግብሪ ዘበለ ኩሉ ፍረ እናፈረኹም ብሰናይ ግብሪ ዘበለ ኩሉ ፍረ እናፈረኹም ብፍልጠት ኣምላኽ እናዓበኹም ብኩሉ ንእግዚአብሔር ባህ ከተብሉ ኣብ ቅድሚ እግዚአብሔር ብቑዓት ኮንኩም ክትርከቡ ሓንቲ መዓልትላ ኣብ ቅድሚ እግዚአብሔር ደው ንብለላ ሽምካ ኣብዝየሎን ሽምኪ ኣብዝየሎን ከይንበሃል ንስኻትኩም ናተይ ኣይኮንኩምን ከይንበሃል ንስኻትኩም ናይ ኣቦይ ብሩኻት ኣብ ሒደት እሙናት ኮንኩም ኢኹም እሞ ኣብ ብዙሕ ክሸመኩም እየ ናብ ሓጎስ ጎይታኹም እተው ዝብል ብስራት ክንሰምዕ ምእንቲ ብሰናይ ግብሪ ፍረ እናፈረኹም ብፍልጠት ኣምላኽ እናዓበኹም ንእግዚአብሔር ብኩሉ ባህ ከተብሉ ኣብ ቅድሚኡ ብቑዓት ኮንኩም ክትርከቡ ጽሊ ኣለኹ ኢሉ ኣብ ርእሲ እቲ ዝምህሮምን ዝጓስዮምን ዝነበረ ለይትን መዓልትን ከዓ ስለ ህዝቡ ናብ እግዚአብሔር ባዕላቶም ብቑዓት ክኾኑ ይክእሉን እዮም እሞ እስኻ ብቑዓት ግበሮም እናበለ ይጽሊ ነይሩ ስለዚ ኣብ መዓልቲ ሓተታ ሕተት ኮለና ንኩሉ ከከም ግብሩ ክፈድየ እዩ ዝብል ናይ እግዚአብሔር መምርሒ ሰዓትን ግዜን ይመጽእ ስለ ዘሎ ሎሚ ብፍሪኦም ከተለልይዎም ኢኹም ናይ እግዚአብሔር ተኾይንና ብፍሬና ክንልለ ነቶም ናይ እግዚአብሔር ብፍሪኦም ከነለልዮም ነቶም ናይ እግዚአብሔር ዘይኮኑ ከዓ ብፍሪኦም ኣለሊና ክንጥንቀቕ ነዚ ኩሉ ናይ ሎሚ ቃል ወንጌል ጎይታና ኢየሱስ ክርስቶስ ንግብረይ እመኑ ንዓይ እኳ እንደዘይኣመንኩም ንግብረይ እመኑ ኣነ ኣብ ኣቦ ምህላወይ ኣቦ ከዓ ኣባይ ምህላው ግብሪ መለኮትን ግብሪ ትስብእትን ግብሪ ኣምላኽን ግብሪ ሰብን ኣብ ማእኸልኩም ሰርሕ ስለ ዘለኹ ነዚ ርኢኹም ሰሚዕኹም ኣጽንዕዎን ግበርዎን እሞ ኣብ ምድሪ በረኸት ኣብ ሰማይ ከዓ ህይወት ክትረኽቡ ኢኹም ብለና ኣሎ ሰሚዕና ክንገብር ገርና ክንጸድቕ ናይ እግዚአብሔር ቅዱስ ፈቃድ ይኹነልና ንኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት ኩሉ እግዚአብሔር ይስማዕኹም ጸጋ ጎይታናን መድሓኒትናን ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ
ሕጂ ኣብ ልዕሊ ኩሉና ዓፅፍን ድርብን ኮይኑ ይረድ ስለ ቃላቱ እግዚኣብሔር ዝተመስገነ ይኹን። ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይኹን መድኃኔ ክርስቶስ መድኃኔ ክርስቶስ በስም ቅዱስ ስምከ ንጹሕ ሕሊና ብንጹሕ ሕሊና ኣብ ዙርያ መቕደስካ ንርከባሎና ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍስ ድሕነት ሥጋ ነፍስ ሕጃ ኩሉ ዓለም መስዋዕት ድሕነትና መስዋዕት ድሕነትና ክርስቶስ ቃል አምላክ በጊዕ ፋሲካና በጊዕ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛሕካ ሰማይ ብምድርን ብሰማይ ብምድር ወሃብየ ሕይወት ጸጋ ዘእምጸጋ ጸጋ ዘእምጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ስምዓኒ ኣብ ጸሎተ የቕልብ ስቓይ ትበል ብንብዓተይ ስምዓኒ ናብ ጸሎተ የቕልብ ስቓይ ትበል ብንብዓተይ ስደተኛ تحت ظلالك غشا كم تمضت عتيقلو سدتنيا تحت ظلالك غشا كم تمضت عتيقلو كم تنزل أبيدي مزاني بعيني محرت متني كنتني زكوس أبيدي مزاني بعيني محرت متني انت متليون يسوس مسكنو تدهني خابت قسلو انت تمت كايو يسوس مسكنو تدهني خابت قسلو ቅዱስ ቅዱስ እግዚአብሔር
ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳት ስብሐቲከ ጸባኦት ፍጹም ምሉእ ሰማያት ወምድረ ቅዱሳት ስብሐቲከ ቅዱስ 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 እግዚአብሔር ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳት ስብሐቲከ ጸባኦት ፍጹም ምሉእ ሰማያት ወምድረ ቅዱሳት ስብሐቲከ ቅዱስ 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 እግዚአብሔር ቅዱስ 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 እግዚአብሔር ጸባኦት ምሉእ ሰማያት ወምድረ ቅዱሳት ስብሐቲከ ጸባኦት ፍጹም ምሉእ ሰማያት ወምድረ ቅዱሳት ስብሐቲከ ነፍስህና በአምላክ የማቁባዳዊ የልዕናኻ ከምቕማጠይ ተስዬ ኣብ ቅድሜኻ ተደብዬ ኣምላኽ ኢኻ እሞ ከምልኸካ ንጉስ ኢኻ እሞ መንግሥትካ ነፍሰይ ናብ ኣምላኽ የማቁባዳዊ የልዕናኻ ከምቕማጠይ ተስዬ ኣብ ቅድሜኻ ተደብዬ ኣምላኽ ኢኻ እሞ እምልኸካ ንጉስ ኢኻ እሞ መንግሥትካ ነፍሰይ ናብ ኣምላኽ የማቁባዳዊ የልዕናኻ ከምቕማጠይ ተስዬ ቅድሜኻ ተደብዬ ኣምላኽ ኢኻ እሞ እምልኸካ ንጉስ ኢኻ እሞ መንግሥትካ ከመይ ሓዲርኩም ከመይ ቀኒኹም ከመይ ኣለኹም እግዚአብሔር ኣምላኽና ተመስገነ ይኹን ምስቶም ኣብዚ ዘለኹም እንኳዕ ከምዚ ገይሩ ገፀ ገፀ ኣረኣየና ምስቶም እትርእና ዘለኹም ንሕና ግን ዘይንሪአኩም ካ እግዚአብሔር ኣምላኽና እዚ ዘሎ ኩነታትና ቀይሩ ከም ቀደምና ብሓባር ኣብዚ ቅዱስ ቦትኡ ሓቢርና እነምልኾን እነመስግኖን ግዜ እግዚአብሔር ኣምላኽና ቀረባ ይግበረልና ቀረባ ከዓ ክኸውን እዩ ኣበይ ቀሽስ እንታይ ይሕሹ ክብለኒ ፀኒሑ
كتابة يوهب الله حجي ብዙሓት ካብ ሓቂ ዝረሓቐ ሓበሬታታት ብዛዕባ እቲ ክታበት ክህቡ ንእሽተይ እኳ ዝተምህሮ ሓበሬታ ሂብና ነርና ግን ብፍላይ ብእምነት ዝምልከት ዘይኮነ ሓበሬታ ይህቡ ኣለዉ እዚ ምስ ኣብቲ ራእይ ዮሃንስ ዘሎ ምልክት ናይ ሰይጣን ተባሂሉ ዝቁፀር 666 ምስኡ ዝተሓሓዝ እዩ እዚ ክታበት እዚ ከምኡ እዮም ዝኸትቡካ ዘለዉ ንሰይጣን ምእንቲ ክትግዛእ ካልእ ግብሪ ምእንቲ ክትገብር ከምኡ እዩ ዝውጋእ ዘሎ ሕጂ ከይትውግኡ ወይሎም ብፍላይ መንፈሳውያን መራሕቲ ዝመስሉ ጉጉይ ዝኾነ ሓበሬታ ይህቡ ኣለዉ እዚ ከምቲ ኩሉ ዝሓለፈ ክታበት እናተኸተብናዮ ናይ ንፍዮ ናይ ሰዓል ናይ ፍሮማይ ተባሂሉ ብህፃውንትና ኣብ ዓድና ከይተረፈ ንክተቦ ዝነበርና ክታበት ልክዕ ከምኡ እዩ ከምዚ ናይ ሰዓል ዓመት ንክተቦ ከምኡ ማለት እዩ እዚ ክታበት ንሰይጣን ምእንቲ ክትከውን ዝግበር ዘሎ እዩ እንተተባሂሉ ንሰይጣን ብፍታውና ኢና ንግዝኦ ብፍታውና ኸ እምቢ ንብሎ እምበር ብግዲ ብምስጢር ኣይከውንን እዩ ኣብ ኣምላኽን ወይ ንኣምላኽ ክንግዛእ ወይ ንሰይጣን ክንግዛእ ብፍታውና እያ ምርጫ እያ ሰይጣን ኣያገድደና እግዚኣብሔር እውን ኣያገድደና ነቲ ፈጣሪ ኩሉ ዓለም ብፍታውና ክንመፁ እዩ እንሆ ፀልማትን ብርሃንን ሞትን ህይወትን ተዳልዩሎ እሞ ምርጫኻ ባዕልኻ ግበር ናይቲ ምርጫና ውፅኢት ወይ ሳዕብን ተሰከምቲ ድማ ንሕና ንኸውን ማለት እዩ ሕጂ እዚ ፈፂሙ ካብ ሓቂ ዝረሓቐ እዩ እንደገና እቲ ዝወሃብ ገሊኦም ክቆፃፀሩካ ደልዮም ቺፕስ ዝበሃል ኣሎ ናይ ኮምፒተር እሱ ከምኡ ኣለዎ ፈሳሲ ይኮነን ቺፕስ እንድሕር ኮይኑ ክትጥባሕ ኣለካ እዚኣ ግን መርፊያ ትውጋእ ዘላ ስለዚ እዚ ዕድል እንተጋጢምና እንተረኺብናዮ ነቶም ኣብ ከባቢና ክመፅእ እንከሎ ክታበት ድሕር ከይንብል ክንወስድ ዋላ ሓንቲ ፀገም የብሉን ሓሶት እዩ ዝኾነ ይኹን ሊቅ መፅኡ ናይ ብእምነት ኣይፍቀድኒ ዝብል እንተልዩ ከርኤና ይኽእል የለን ከምኡ ዝበሃል የለን ጌጋ ዝኾነ ትምህርቲ ይምህሩ ኣለዉ ኣብ ጌጋ ኣይትመርኮሱ ንዓና ድማ ኩሉ ግዜ ክትረኽቡና ትኽእሉ ኢኹም ክትድውልልና ትኽእሉ ኢኹም እቲ ዝሃብናዮ ዝተምህሮ እውን ኣብቲ ቫይበር ግሩፕ ናይ ቤተክርስትያንና ወይ በዝንታ ሽሙ ክንዝርግሖ ይህሉ ኸውን እዩ ግን ጌጋ እዩ እግዚኣብሔር ኣምላኽ ገሊፁሎም ንዓና ነዚ ዘሎ መዓት ምህድእ እንተኮይኑ ፈውሲ ይግበረልና ኢና ንብል ንሱ እዩ ፈውሲ ዝገብራ ከዓ ተኸቲብካ ይኮነ ዘይተኸተብካ ይኮነ መድሃኒት ይኹን እንተይልዎ ንሱ መድሃኒት ክኸውን ኣብ ትሕቲ እግዚኣብሔር ኣምላኽ ኣሚንና ኢና ንገብሮ እምበር ንዑ ጥራይ ኣሚንና ድማ ይኮንና ንኸይድ እምነትና መን ይልዕሉ ኩሉ እግዚኣብሔር እዩ እግዚአብሔር እንድሕር ተኸቲብናዮ ንኣምላኽ እንተ ተኸቲብናዮ ከዓኒ ሰይጣን መእተው የብሉን ንሕና ድሮ ብማሕተም መንፈስ ቅዱስ እቲ 666 ዝበሃል ኣባና ክኣቱ ኣይክእልኒ ብማሕተም መንፈስ ቅዱስ ሕቱማት ኢና ማሕተምና እቲ ቦታ ተወሲዱ እዩ ጥራያ እንተልያ ግን ብክታበት ኣይኮነን ዝኣቱ ሰይጣን ባዕልና ኣዳሊና ኣሉና ማለት እዩ ካብ እግዚኣብሔር ሪሓቕና እንተሊና ሰይጣን ከግዛአና እዚ ኣጋጣሚ ንረኣዮ እሞ ንሰይጣን ምእንቲ ክትግዝኦ ከምዚኦም ዝገብሩካ ዘለዉ እዩ ዓለምና ሎም እኮ ብዘይ ክታበት ንሰይጣን ትግዝኦ እያ ዘላ ናይ እግዚኣብሔር ስራሕ ርኢና ንፈልጥ ኣብ ዙርያና ኣሎ ናይ እግዚኣብሔር ስራሕ ኣብ ዓድና ኣሎ ናይ እግዚኣብሔር ስራሕ ኣብ ከባቢና ኣብ ጎረባብትና ኣሎ ናይ እግዚኣብሔር ስራሕ ንሪኦ ዘለና እሞ ከይተኸተብናስ ኣይ ስራሕ ሰይጣን እንዲና ንሰርሕ ዘለና ከይተኸተብና እውን ኩናቱ ኢና ንሰርሕ ዘለና ስለዚ ሓደራ ብፍላይ ነቶም ዘይኮነ ሓበሬታ ካብ መራሕቲ ሃይማኖት ዝመስሉ እናሰማዕኹም ትዳናገሩ ዘለኹም ኣይኮነን ክትድውሉልና ትኽእሉ ኢኹም ወይ ንእግዚኣብሔር ወይ ንሰይጣን ንግዝኦ ብፍታውና እዩ ብምርጫና እያ እዚኣ ንፍለጣ ብክታበት ኣታሊልካ ኣይከውን የለን ከምኡ ምትላል ዝበሃል የለና ፈቲና ኣብ እግዚኣብሔር ሪሓቕና ክንግዛእ ተኮይና ብምርጫና ሰይጣን ሄዋን ከስሕታ እንከሎ ኮኒ እንጢቡ እውን ኣይሃባን ሓበሬታ ሂብዋ ነቲ ሓበሬታ ካብ ባዕላ ገይራቶ ፈፂማ እዚኣ ድማ ልክዕ ከመይ እያ እንድሕር ንሰይጣን ክንግዛእ ኮይና ኣየተሃልለናኒ ብክታበት ኣይኣትወና ብገለ ኣይኣትወና እንዳረኣየ እንዳፈተና ባዕልና ልዒልና ኢና ንወስዶ ስለዚ ሓደራኹም እቲ ናይ ክታበት ዕድል ንዘጋጠመና ኩሉ ክንወስዶ መድሃኒት ይግበረልና እግዚኣብሔር ፅቡቕ እዩ ዋላ ሓንቲ ፀገም የብሉን ከምዚ ክንመሃሮ ዝፀናሕና እግዚኣብሔር ኣምላኽ ኣብ ልብና ይሕድሮ ሓበሬታ ሃልዎ ኸውን ሰለሞን ብግብሪ በቲ ግብረይ እሞነኒ ንዓይ እንተዘይኣመንኩምኒ በቲ ነጊረኩም እንተዘይሰማዕኹም በቲ ዝገብሮ ዘለኹ ርኢኹም እመኑ ኢሉ ክርስቶስ ንሕና ድማ ሎሚ ፍረ ክንፈሪ ብግብርና እንፍለጥ ሰባት ክንከውን ምክንያቱ ክርስቶስ
بسرحو يزفلت بتحتنو بتبجاونتو برهراهيو بفقرو يزفلت نحنا دما دقو ناتو خم مخانا نفلطلو منقد انت يالنا كبر كريستوس كنقبر سرح كريستوس كنسرح نكلنا ازي كابتي محتم سيطان زرحقنا امبر ندحر زقبر كريستوس زي بلنا حتم سيطان كعلبنا ايو قبر كريستوس انت اللي ناقن نسيطان بوتا يبلون نحنا ناي كريستوس مخانا درو اوجنا لنا بعبيو دما نحنا دق صقا منفس قدسينا ما حتم سيطان ابانا ياتوني ازي كي تخول زمص نجر سلازغونه بزي خينتالل قبر كريستوس نسرح دقو مخانا بفرينا نفلط امبر بافنا انا توحد انا ارثوذكس انا كريستيان اندابلنا ابكال اندحر نوعل نقبرنا لينا خوينا انا كريستوس ايكونان ما حتم نايتي ديابلوس درو مسانا الله مالتي ስለዚ እግዚአብሔር አምላክ بقبرنا نفلط ابتي معالت فرد دما نعونا يبوي بروخات اميه زبلعكمني صميه زستخمني غاشا خوينه زحدركمني تاثير زبصحكمني لو مؤسر رينا نبل زلنا امبر فتحيو ينبلنا يكنبصح سغدفوم اسروم بلوم تغوغوم طراينا نبل زلنا كابز خمز እግዚአብሔር يرحقنا بمحرت يتعارقنا مني بروخ بعل سنبت يقبرلنا زمص زلو ثلاثه معالت دما صوم ننويو اسكه مچم صوم يمص صوم يحلف معتنا دما نخفئ يمص زلو نخفدي يمص زلو مني كله قديفنا تهلو لو سني هب እግዚአብሔር نطمت طفاتنا لعلي راسنا بصحو ግን كسمعنا يكالن اي تفلطنان موتنا كم همما كم طانطو كم صنصيا خوينو تقصيرو اي تفلطنان مكرانا بزيحو لاقصي بهوتنان بهوت زمنان بزيحو كنا يتفلطنان انتي كنقبر يزقبانا نبت كله كقبر زخل هب እግዚአብሔር نقرب نحنا بفقر نفلط بحدነት نفلط سبات نخون ابيتو مصينا ابيت ويتا تعرقنا يقرب لنا نبلو كلنا بدلنا اينامو يقرب لنا نبلو እግዚአብሔር አምላክ بمحرته يتعرقنا برخ بعل سنبت يقبرلنا كله بتاعتين كتبوا لهم بكريدت كارد انتي قبل 3% يوصدي كل غزي اجنت 3% ن ابتاسيانا معلان انت خوعلسي انتي حاسبنا زيل بانك اكاونت زلكم تليفون زيناتنا ايميل ادرس مداني علم 250@gmail.com يلكم تتطعمكم اتي سيرفيس في ناي كريدت كارد افويد نقبرو مالتي اي نخافلون اجي ميتس ذهب شحن ذهب سب 33 قرشي سيف نقبر مالتي نمدانيال موزيا كم حانتي لوا كابزم اكاونتان زمصتني امو او خلو خزخاخري لي حدا حونا نحاجز بتاسيانيلو دونيشن 25 قرشي انت حفتنا حاجز بتاسياني لا 25 قرشي حانت حفتنا ناي ابالنتن ناي مورجيج ناي كلتشن 21 الى 130 قرشي انت حفتنا حد حونا سوري ناي مورجيج ناي كلتشن 21 الى 100 قرشي حانت حفتنا ناي عشر كلتا 240 قرشي انتي ادنا الشريلن 240 حدن سوس قرشن 6 سنتيمن حدا حونا ناي مورجيج ناي
ናይ ሓገዝ ንቤተክርስትያን ንኢሉ ዶኔሽ ሞባይሉ 125 ቅርሺ ሓደ ስድራ ቤት መድሃኒ ዓለም 600 ቅርሺ ናይ ኣባልነት 400 ቅርሺ ናይ ሞባእ ጠቅላላ 1000 ቅርሺ ብዜል ኣቢሉ ዝመፀና ማለት እዩ ኣብ ዝሓለፈ ሰንበት ሓደ ሓውና ናይ ወርሓዊ ዕሽሩ 370 ቅርሺ ሓደ ስድራ ቤት ነፍስሄር ወይዘሮ ኣብርሃፅን ሃብቱ ሞባይሎም 200 ቅርሺ ብመንገዲ ፖስታ ዝመፀና ሓደ ስድራ ቤት 300 ቅርሺ ናይ ኣባልነት 100 ቅርሺ ሞባይሎም ጠቅላላ 400 ቅርሺ ሓንቲ ኣደ ብጸሎት ዘክርዎ እንዳበላ ብሽም ሓሚሙ ዘሎ ዘርሰናይ ሞባይለን 100 ቅርሺ ናይ ማሕበር ኣዴታት መድሃኒ ዓለም ኢለን 60 ቅርሺ ከምኡን 50 ቅርሺ ሞባእ ጠቅላላ 210 ቅርሺ ካብዞም ሎም ዝቕበላ ሓንቲ ኣደ ሞባይለን 100 ቅርሺ ሓደ ስድራ ቤት 50 ቅርሺ ናይ ኣባልነት 25 ቅርሺ ሞባእ ናይ ኣብና ኣነረጋዊ ጠቅላላ 75 ቅርሺ ካብዞም ሎም ዝተቐበሉ ሓንቲ ሓፍትና 120 ቅርሺ ናይ ማሕበር ተስፋ 100 ቅርሺ ናይ ኣባልነት 300 ቅርሺ ሞባእ ጠቅላላ 520 ቅርሺ ሓደ ሓውና ዝሓለፈ ሰንበት መኪና እንዳዘወርኩ በቲ ዝነበረ ኣይስ ሸርተት ኢለ መድሃኒ ዓለም ብድሓን ስለ ደውፃኒ ኢሉ ተመስገን እንዳበልኩ 100 ቅርሺ ንሞባእ መድሃኒ ዓለም ሂቦም ኣሎ ኣብሄር ይቀኒልና ኣስበኹም ሃብኩም ንኩሉ ሓገዝ ትገብሩልና ዘለኹም ብኩሉ መዳያት እዚ ቤተክርስትያን ሕግዙ ዘለኹም እጁን ደጋጊምና ብሽም ቤተክርስትያንን ብሽም ኣባላት ሰባኻ ጉባኤን ደጋጊምና ነመስግነኩም ይቀኒለይ ሰናይ ሰንበት حري أبو أرش حجاز كيلومني ناي أنت عدنا قال مداني علم ناي فتحاتي لن 100 قرشي راي زين ثلاثة معلتي صمنا نويا دما مشت كب ساعة 5 جمرنا مهلا خلولنا يمو أبز زلهم مهنكم أنا أبز ممسع رزقال كوينهم قدم كنا أبز زلهم مهنكم كم تين قبل كل جزية بس تعيش متخاتلو حبيرنا دوي لنا نصلي كب ساعة شدشته كب ساعة شدشته خنجمرينا ساعة شدشته كب ساعة شو ما انتظرلو قلت بحبار أبيت نبل نجزابير نتدي سمع عملاخ نسوي عيوسك أرنينو أرشتكمو قدم እግዚአብሔር አምላክነ የገብሩ ካህን ከመይባርክ አሜን እግዚአብሔር ይባርከን ويسهلن وقيتا حزبك دحن رزقك ومبارك حسابنا زلالم قاسيوم العلا باللومن وقيتا حزبك دحن رزقك ومبارك حسابنا زلالم قاسيوم العلا باللومن وقيتا حزبك دحن رزقك ومبارك حسابنا زلالم قاسيوم العلا باللومن بخبر دم حدا ودخا قيتانا ناملخنا مدحنينا يسوع كريستوس ترخيان بجازخون كان بتخرسيان كحلوان نقصات المكان نخانات ايمانان القدوس حزبن نصح زبن المعقب وتكون توعها بيت كريستيان كحلوها بقدس بيت كريستيان زياده متاكم من زتاكبكم من زقومكم من زصلوكم من قدس سوق زبلعكم كبر مخاصتكم فلتت من فلتت حاتيات تكبركم من تسوق سقا ملكوت من تدمو دم حق سرعات يسوع كريستوس ود እግዚአብሔር ጸሎት ود مريم ድንግል በድንግልና ሐልና ንጽሕት በድንግልና ስጋ ሐተም ትብዝሐለፈ ይምሐርኩም ብዝመጽኻ ይሐለኹም በአብን መንፈስ ቅዱስ ካማ ሰርሐት ያትፍታሕኩም እግዚኦ መሐረና ክርስቶስ ንበልዓሰት ተውክልት እግዚኦ መሐረና ክርስቶስ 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 እግዚኦ መሐረና ክርስቶስ
بزحلف يمحركم بزمسخ يحلكم بافن منفس قدوس كما سر حتى تفتحكم من تقدتنا مريم محرنا كرسوس نبل عصر توكلته بين تقدتنا مريم محرنا كرسوس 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 يا بهر يا هالو مثل كل كمو زمن فازك امين እግዚአብሔር ንባረቱ ይባርኸና تقبلنا يسجد دمن حلقة عادي أدخلنا كل حيل سلام منفس نرك سلطان هبنا محرز ملأت بركة قدسيتك نعقلنا نسبلنا كاب كل مقبران حقنا نب كل مقبر سنايك أسمرنا قدوس كون كبر دم ذهبنا برغيو نساينا وتركنا بايل مسكنو ليسوس كريستوس سياك اكزيونا نسيانا تكاد منس كدوس በሰላም ምእታውና ናብ ቅዱስ ቦታ ካብ ሰላም ዝገበርካ ጎይታና ናብ ቤትና ምእታውና ድማ ብሰላም ግበረልና ኣብ ኩሉ ጉዕዘና ሂወትና ድማ ከተሰንየና ንልምነካ ኣለና ኣብ ጥላልካ ክንዓርፍ እግዚኣብሔር ኣምላኽና ይትፈለየና ካብ ፍቃድካ ወፂና ብፍቃድና ዝኸድና የኩሉ ይቅረታካ ሃበና ብዘይካኻ ካልእ ንፈልጠብልና ንሞ ጥሪትካ ግበረና እግዚኣብሔር ኣምላኽና ነቶም ኩሎም ዝሓመሙ ኢድካ ኢድ ምሕረት ዘርግሕ እቶም ተጨኒቆም ዘለዉ ረወሎም ሒሎም ዘለዉ ኣክቦም ጠሚኦም ዘለዉ ኢድካ በረኸት ኣፍስሰሎም እግዚኣብሔር ኣምላኽና ብዘይካኻ ክረዳእ ኣላ ዘይትከኣላ ሰዓት ዘይከኣሎ ቦታ ንስኻ ግና ይከኣለካ እሞ ናባኻ ነማዕቅቦም ኣለና ነቶም ዝቆሰሉን ኣብ ስቃይን ዘለውን ድማ ቁስሎም ክትዝንን ስብራቶም ክትዝንን ቁስሎም ክትፍውስ ንልምነካ ኣለና ልቢ ስጋውያን መንፈሳውያን መራሕቲ ክትንክፍ ናብ ሰላም ናብ ፍቅሪ ናብ ህድኣት ክመልሱና እግዚኣብሔር ኣምላኽና ንሶም እውን ናብ ንስሓ ክምለሱ ንልምነካ ኣለና ልቦም ክትንክፍ ቅዱስ እግዚኣብሔር ኣምላኽና ዝሓመመ ባርያኻ ዘርእሰናይ ዓይኒ ምሕረትካ ጠምተን ኩሎም ዝሓመሙ ኣብዘ ዘለዎ ፈውሰ ምሕረትካ ክዓወሎም ንዓለም ምብለታ ድማ ፈውሰ ምሕረትካ ክዓወላ ንሃገርና ንህዝብና ንጎረባብትና ሰላምካ ዝሓለፈ መከራ ኣክል በለና እግዚኣብሔር ኣምላኽና ወጎይታ ንኩሎም ባሮትካ ብዙሕን ውሕድን ሕቡእን ጉህድን ካብዘ ዘለዎ ኮይኖም ካብቲ ንስኻ ንዝሃብካዮም በረኸት ናብ ቤትካ መብኦምን ሃቦም ምፅዋቶምን ዕሽሮምን ንዝሰደዱ ድማ እግዚኣብሔር ኣምላኽና በረኸትካ ኣፍስሰሎም እዚ ሕልና እዚ ኣብኦም ስለ ዝሕደርካ ድማ ነመስግነካ ኣለና ኣብ ልቢ ኩልና ድማ ካብቲ ዝሃብካና ምስ ንህብ ንበረኸት ከም ዝኾነና ክንፈልጥ እዚ ምስጢርካን ጥበብካን ክትገልፀልና ንልምነካ ኣለና ኦ ጎይታ ዝወሃባ ይትኽልኣና ንስኻ ምሳና እንተሊኻ ኩሉ ክንገብር ንኽእል ኢና እሞ ንስኻ ምሳና ክትከውን ብግብሮም ዝፍለጡ ስራሕና ከም ስራሕኻ ከም ግብርኻ ሰናይ ፍረ ክኸውን እግዚኣብሔር ኣምላኽና ንዑናይ ኣቦይ ብሩኻት እምየ ዘብላዕኹምኒ ኣሲረ ዝበፃሕኹምኒ ጋሻ ኮይነ ዝሕደርኩምኒ ዓሪቐ ዝኸደንኩምኒ ዝብል ድምፂ ብስራት ዝሰምዑ ኮይንና ክንርከብ ድማ ኣይትግደፈና እግዚኣብሔር ኣምላኽና ስለ ኩሉ ተመስገን ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዘለና በሰና ንሕደገልና ካብ ክፋል ሕነና እምበር ኣብ ፈተና ይተትወና ክርስተን ሓይልን ክብርን ንዘለኣለም ናትካ እሞ ኣሜን ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ክድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኻ በንስ ብርክቲ ኢኺ ፍረ ማሕፀንኩም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበል ሓጢኣትና ንሓድገልና ናፍት ወድኽ ኢየሱስ ክርስቶስ ምንታና ምሕረት ለምንልና ኣሜን መስየ ደውል ኣብነት
ገንዘብ